ንሱ ኣመስጊኑ ስጋዩ እዚ ናይ ሓድሽ ኪዳን ካ መስዋዕት ኢሉ ማለት እዩ ደሞ ኣልዒሉ ፅዋዕ ኣልዒሉ ኻኒ እዚ ምንቲ ብዙሓት ዝፈስ ናይ ሓድሽ ኪዳን ደመ ኢሉ ስለዚ ሓድሽ ኪዳን ዝቆመ ብናይ ክርስቶስ ስግኡ ቅዱስ ስጋን ክቡር ደሙን እዩ ማለት ስለዚ መስዋዕቱ ናይ ሓድሽ መሰረቲ ወይ ከዓኒ መስዋዕቱ ናይ ሓድሽ ኪዳን ማእከል እዩ ማለት እዩ ስለዚ መስዋዕቲ ዘይብላ ቤተክርስትያን ያው ቤተክርስትያን ኣይኮነትን ዝበልና ክርስቶስ ዘይትስዎ ቤተክርስትያን ጀመር ቤተክርስትያን ተባሂላ ይፅዋዕና ማለት እዩ ሐዋርያ ቅዱስ ጳውሎስ ዕብራውያን ምዕራፍ 13 እንተሪኢኹም እንታይ ዝብል መሰውኢ ኣለና ይብል ማለት እዩ መሰውኢ ኣለና ንሕዳ መሰውኢ ኣለዎም ካ ናይ ግዲ መስዋዕቲ ክህልዎም ኣለዎ ማለት እዩ ስለዚ እዛ ናይ ሓድሽ ኪዳን ቤተክርስትያን መስዋዕቲ ዘለዋ መሰውኢ ከዓ ዘለዋ ለምሳሌ መሰውኢ ብተፈላለየ ሽም ተፀዊዑ ኣሎ ለምሳሌ ኣልታር ተባሂሉ ተፀዊዑ ኣሎ ሆሊ ቴብል ቅዱስ ዝኾነ ጠረጴዛ ተባሂሉ ተፀዊዑ ኣሎ ታቦት ተባሂሉ ተፀዊዑ ኣሎ ታቦት ሓደ ትርጉሙ መሰውኢ እዩ ማለት እዩ ስለዚ መሰውኢ ዘይብላ ቤተክርስትያን ያው ቤተክርስትያን ኣይትበሃልና መስዋዕትኻ ክርስቶስ እዩ ማለት ስለዚ ካብዚ ኣንፃር ርኢና ነርና ማለት ስለዚ መስዋዕቲ ሃሊካ መሰውኢ ሃልዩ ግን ዝስውእ ከዓ ካህን የድልየካ ኦቶሪቲቭ ዝኾነ ወይ ከዓ ቫሊድ ክህነት ዘለዎ ስልጣነ ክህነት ዘለዎ ማለት እዩ ካህኑን ስለ ዘድልየካ ነዚ ኩሉ ምስጢራት ክፍፅም ዝኽእል ወይ ከዓ መስዋዕቲ ክስውእ ዝኽእል ምስጢራት ክፍፅም ዝኽእል ስልጣን ዘለዎ ወይ ከዓ ካብ ሃዋርያት ተቐባበለ ስልጣን ዘለዎ ናይ ክህነት ተዋረድ ወይ ከዓ ናይ ክህነት መሳልል ሒዙ ዝመፀ ወይ ከዓ ብናይ ክህነት መንገዲ ዝመፅእ ከዓ ካህን የድሊ ማለት እዩ እዚ ከዓኒ ልክዕ ምስቲ ኣብ ግብረ ሃዋርያት ምዕራፍ 20 ቁፅሪ 28 ዘሎ ማለት እዩ ነታ ናይ እግዚኣብሔር ወይ ከዓ ነታ እግዚኣብሔር ብደሙ ዘጥርያ ቤተክርስትያን ክትሕልው መንፈስ ቅዱስ ኤጲስቆጶሳት ወይ ከዓ ካህናት ወይ ከዓ ጳጳሳት ገይሩ ሸመኩም መጓሰ ንክትሕልው ተጠንቀቁ ይብል ማለት ስለዚ ናይ እግዚኣብሔር ቤተክርስትያን ኣላ ብደም ክርስቶስ ተመሰረተት ማለት እዩ ብናይ እግዚኣብሔር ደም ተመሰረተት ናይ እግዚኣብሔር ቤተክርስትያን ኣላ ንዓኣ ንምሕላው ወይ ከዓ ንዓኣ ንምግልጋል ነቲ መጓሰቲ ከዓ ንምግልጋል ከዓኒ መንፈስ ቅዱስ ሸሞም ጳጳሳት ኣለዎ ማለት ስለዚ ሓንቲ ቤተክርስትያን ያው ጳጳስ ክህልው ኣሎ ብዘይ ጳጳስ ቤተክርስትያን ክትበሃል ኣይትኽእልን እያ ስለዚ እዛ ዓይነት ቅብብል ወይ ከዓኒ ናይ ሃዋርያት ቅብብል ወይ ከዓ ናይ ክህነት ቅብብል ዘይብላ ቤተክርስትያን ወይ ከዓ ናይ ክህነት ሰንሰለት ዘይብላ መስዋዕቲ ዘይትስውእ ቤተክርስትያን ያው ቤተክርስትያን ተባሂላ ክትፅዋዕ ኣይትኽእልን እያ ማለት እዩ ክህነት ሃሊዋ ወይ ከዓ ሃዋርያዊ ቅብብል ሃሊዋ ከዓኒ ሃዋርያዊ ዝኾነ ትምህርቲ ከዓ ክህልው ኣሎ ሓንቲ ቤተክርስትያን ካብቲ ሃዋርያዊ ትምህርቲ ዝበሃል ሓደ ጥምቀትን ቁርባን እዩ ማለት እዩ ምስ ምስጢራት ዝተኣሰር ወይ ከዓ ምስ ድሕነት ዝተኣሰር ኮይኑ ጥምቀትን ቁርባንን ከዓ ዘይብላ ቤተክርስትያን ድሕር ኮይና ናይ ሃዋርያት ትምህርቲ ስለ ዝኾነ ንሱ ጥምቀትን ቁርባን ማለት እዩ ወይ ከዓ ብኡ ዘይተኣምን ድሕር ዳ ኮይና ከዓ ቤተክርስትያን ተባሂላ ክትፅዋዕ ኣይትኽእልን እያ ኢልና ክንፈቅድ ኣምላኽ ርኢና ነርና ምናልባት ሎማዓንቲ ያው ሃይላይቱ እየ ዝነግረኩም ዘለኹ ሎማዓንቲ ግን ውሽጢ እትው ኢልና ጥምቀት እንታይ እዩ ብብሉይ ኪዳን ተጀመርና ምፅቡቅ እዩ ምክንያቱ መሰረቱ ካብ ብሉይ ኪዳን ስለ ዝኾነ ጎይታዊ ንባዕ እንታይ ኢልዋ ያዕሬታ ጳውሎስ ኣብ ኤፌሶን ምዕራፍ 2 ቁፅሪ 20 ኣብ መሰረት ሃዋርያትን ነቢያትን ዝተሃነፅኩም ደቂ ዓዶም ንቅዱሳን ስድራ ቤቱን ኣምላኽ ይብል ሓቀይ እዚ ቤተክርስትያን መሰረታ ነቢያትን ሃዋርያትን ክሳዕ ዝኾኑ ብነቢያት ሓሳባት ከመይ ከም ዝነበረ ስለ ጥምቀት ስለ ቁርባን ርኢና ክንፈቅድ ኣምላኽ ብሃዋርያት እውን ዝነበረ ንእሽተይ ሓሳብ ርኢና ያው ኩሉ ግዜ ስለ ዝንገር ሓድሽ ኣይኮነን ኢለ ዝያዳ ናብቲ ዋና ርእስና ሽዑ ብሃዋርያውያን ኣበ ወይ ከዓኒ ድሕሪ ሃዋርያት ብዝመፁ ኣቦታት ከዓ ስለ ጥምቀት እንታይ ዓይነት ኣረዳድኣ ነይርዎም ስለ ቁርባን እንታይ ዓይነት ርድኢት ነይርዎም ከዓኒ ክንፈቅድ ኣምላኽ ክንርኢ ምናልባት ንዓይ መእተዊ ስለ ዝሃብካኒ ተዕድል እዩ ሓሳባት ንምጅማር ወይ ከዓ ሓሳብኩም ንምፍሳስ ከም መበገስ ዝኾነኩም ኢለ ስለ ዝሓሰብኬ ዝያዳ ኣሕዋት ስለ ዘለው ናብኦም ኣበላ ኣባሓወይ ተመሊሰ ክዛረብ ኣነ እና እንኳ ኣብ ሰላም መፃኹም ልዩ ሓፍትናም ዜና ገብርኤል ዲያቆን ኣቤል ወለስላሴ ሓውናም ያው ጎልልያስ ዓቢ ያው ኣብ ታሕቲ ኣብ ላዕሊ ዘለኹም ኣሕዋት ብድጋሚ ናይ ክርስቶስ ሰላምን ፀጋን ይብዛሓልኩም እንኳ ኣብ ሰላም መፃኹም እሺ ሕራይ እንኳ ሰላም መፃኹም ንኩላትኩም በቃ ሞ ዲያቆን ኣቤል ተኽኢልኩም ጥዕመኩም ተኮይኑ ናባኹም እስከ ዋላ ባኩልኩም ቀፅልዋ ድሓን በታ ናይ ጥምቀት ሞ ዶ ክንቅፅል ያ እሺ እሺ ሰላም እግዚአብሔር ምስ ኩላኹም ይኹም ኣሕዋት ከመይ ቀኒኹም ሰላም ከመይ ኣለና እግዚአብሔር ይመስገን ዲያቆን ኳላ መፃኹም ዋላ ሓንፀንሑ ኩላኹም ኣሕዋት ከመይ ሓት ኣነ ክሰምዕ ዶ ንእሸ ኣባሕወ ንእሸ ክሰምዕ
إيشي كمل لكم دياقون ميرن نعاكم كهبوكم يلي مثلاني عبي ما كيسة دغوي هادل دينا قبري لالنش حانسا إلساني نيو حبو إيشي كالي والدي يسوس تخولوا تخولكم تعمكم تخولوا باخلهم نعم سلامات يا ريت أنا سأجربكم نشتي حساباتك كور دي قاطعمي سب سلسلة عمو قاريزة سلسلة مزاخية مالتي إيشي كي تزارو كخير ردمتان كساكي مسلكو مناروش كال سب زارب تليقن مناروش كساكي قبرو نودحان جمرو سخن بغي إيش حالك قلتي في متان كخير سب زاربخي مستيرة بزعا مستيرة دمكاتي عرستي بمسألة ميران حاونا دياكون ميران حاونا زنقرنا حجان انتاي كم أتو انتاي حسابات كبيرة اللي كابتي قالوا انتا نجمر تشبوكو يسمعني تمكات زبلسي انتاي ترغمو بمسألة مصحف قدس وأي بمسألة قانقا نايوتي كريستيان بتي تنتاو تصحفو بتي قانقا غريخ انتاي مالتي تمكات نعوذ مساسات قالات كام مصحف قدس انتاي علو تعقال سنتي أتربما كابدو انت نبقس صبو امخنيات بزح جيزي تمكات كبهالم كله تسب ترجم خيتردو نابكال أقلال سحسن زخير مالتي بزعوات مكان تي ناي قالاو ترجم خيفلتسي نافتي منفساو ترجم خير مالتي وون نتي قالاو ترجم خيتردو نتي منفساو ترجم بزي مسلو هبلصو يدلمو شعون هبز كوصو زيكل هوتتاعتو مالتي سلازي اتا ጥምቀት ትብል ቃል ታ ባፕቲዝማ እንብላ ካብታ ባፕቶ ትብል ምስታ ባፕቶ ትብል ቃል ዝወፀት እያ ሕጂ እታ ባፕቲዝማ ማለት ቃል በኋላ ምጥላቅ ማለት እያ ምጥላቅ ወይ ምዝፍዛፍ ወይ ምእላኽ ማለት እዩ ወይ ምጥልቃይ ማለት እዩ ስለዚ እዚ ቃል እዚ መብዛሕትኡ ግዜ ኣበይ ክረኽቦ ንኽእል ነዚ ዝመሳሰል ቃል እንድሕር ኢና ኣብ ወንጌለ ሉቃስ ምዕራፍ 16 ፍቕዲ 24 ዘላ ቃል እንድሕር ኢኹማ እንታይ ትብሉ ይመስለኩም ናልባሽ ኣብ ጭኹማ ዘለኹም ኣብ ታሕቲ እውን ክሰድዋ ትኽእሉ ኢኹም ኩሉ ሰብ መታን ከንብባ ከምዚ ትብል ማለት እዩ بزعبا أبراهام العزار تي بيعاد حتى سبعين بزعبا العزار نزجر لسقال عندي تي تحسوا مالتي انتهي بلعبو أبسيول أبسقاي كونو عين واحد تقبل كاب حقنا أبراهام على العزارون على حقفور عيو سوي إخاء أو أبوي أبراهام بزهرال تازي الساقع لهم راح لي بجافة أبعو أماي عليه لساني كزحل الليبل هجي أما عليه أما يتأميعو انتبليها نع العزار سلد اللي ولو حجي ذا قال زي على تأميعو عليه تبالقال تابابتو تبالقال يا مالتي حجي قال وقالوا اندحر دارينا كومون أب ونجل يوحنس عسى سلسة فادي إسران شدشن اندحر داريناهم تي ناي درار نفاسي كاقوي تاسا يقبر كله يهودا زارو كلوتي مساي يدو عب صحلي زطلق زلو يزلو حجي زي اتا زطلق زبل زلا قال نحدا وسينا تا بابتو تبل قالينا نرخوا مالتي سلازي ጥምቀት ማለት ቃሉ ክትርጎም እንከሎ ምጥላቅ ምዝፍዛፍ ምጥማዕ ወይ ከዓ ኣማይ ምእታው ማለት ቃል በኋላ ማለት ስለዚ ጥምቀትን ማይን ክትፈላለዩ ኣይትኽእልን ማለት እዩ በቲ ቃል እንድሕር ኢናዮ እቲ ጥምቀት ዝብል ቃል ምጥላቅ ምዝፍዛፍ ዝብል ትርጉም ስለ ዘለዎ ኩሉ ሻዕ ጥምቀት ምስ ማይ ዝተተሓሓዘ እዩ ማለት እዩ በቲ ቃሉ እንድሕር ወሲድና ማለት እዩ ስለምንታይ ጥምቀት ኣድልዩ ጥምቀት ኣብ ክርስትና ጥራይ ኣይኮነን
ቅድሚ ክርስትና አይሁዳውያን ምንጻሕ ዝፍጽሙ ዝነበሩ ብማይ እዩ ሓደ ሰብ እንድሕር ኣብ ኦሪት ዘዳግም ኣሎ ኣብ ሌዋውያን ኣሎ እንድሕር ንኣብነት ዘርኢ ፈሲሱ ወዲ ተባዕታይ ወይ ጓል ኣንስተይቲ እንድሕር ንሃዴታት ኣመፂዋ ቅድሚ ዝኾነ ነገር እንታይ እዮም ዝገብሩ ማይ እዮም ዝሕፀቡ ድሓር ናብቲ ማሕበር ዝሕወሱ ማለት ወይ ከዓ ናብቲ ሕብረተሰብ ዝሕወሱ ማለት እዩ እዚ ሕጂ ካብ ኦሪት ጀሚሩ ዝፀንሐ እዩ እዚ ሕጂ ቃል በቲ ተግባራዊ ኣካይዳ ንሪኦ ዘለና ማለት ከምዚ ዓይነት ልምድታት ኣብ ኦሪት እውን ፀኒሑ እዩ ሕጂ ካብ ኦሪት ወፃእ ካብ አይሁዳውያን ወፃእ እውን ካልኦት እውን ሴክትስ ብዙሓት ክሳይ ብጥምቀት ዝጥቀሙ እውን ነይሮም እዮም አይሁዳውያን ኮይኖም እውን ኣብ ቁምራን ዝነበሩ ሕብረተሰብ ናይ አይሁድ ዓቀባውያን ዝበሃሉ ዝነበሩ ኩሉ ሻዕ ኣብ ስራሕ ፀኒሖም ድሃ ዝተረሂፆም ዝኾነ ነገር ብማይ ይሕፀቡ እሞ ድሕሪ ናብቲ ማሕበር ኣምላኽ ይሕወሱ ነይሮም ስለዚ እቲ ጥምቀት ኪኖ ክርስትና ዝነበረ እዩ እቲ ተግባር ማለት እዩ እቲ ኣገባብ እቲ ኣካይዳ እቲ ስራሕ እቲ ልምዲ ዝነበረ እዩ ማለት እዩ ኣብ አይሁዳውያን እንድሕር መፂና እውን ንኣብነት ዮሃንስ መጥምቅ እንድሕር ሪእናዮ ነቶም ደቂ እስራኤል ወይ ከዓ አይሁዳውያን ናይ ንስሓ ጥምቀት የጠምዖም ከም ዝነበረ ኣብ መፅሓፍ ቅዱስ ተፃሒፉና ኣብ ወንጌል ማርቆስ ከም ተፃሒፎም ዘሎ ኣቶም ውሉዳት ማን ካብቲ ቁጣዕ ክታልሙ መነገረኩም እናበለ ንስሓ ክንስሑ ከም ዘለዎ መንግስቲ ኣምላኽ ቀሪባ ከም ዘላ ብንስሓ ክሕፀቡ ከም ዘለዎም ይገልጽ ማለት ሕጂ ዮሃንስ ንምንታይ ዝገብር ዝነበረ እንድሕር ኢልና ናይ ክርስቶስ ፀራግ መገዲ ስለ ዝነበረ ማለት እቲ ሓቀኛ መሲሕ ፀራግ መገዲ ስለ ዝነበረ ንክርስቶስ ይዘዳለዎም ነይሩ ማለት እዩ ጎይታና ኣምላኽና መድሓኒና ኢየሱስ ክርስቶስ ባዕሉ ሆይዱ ኣብ ማይ ዮርዳኖስ ባዕሉ ብተግባር ተጠሚቑ እዩ ማለት ተጠሚቑ ክንብል ከለና ብማይ ተጠሚቑ ማለት እዩ ሕጂ ከምቲ ገለገለ ንሱ ድሓን ካልእ መዓልቲ ክሳይ ክነብሮ ሰብ ብቃል ገለገለ ዝብልዎ እቲ ተግባራት ናይ ጥምቀት ብማይ እዩ ዝፍፀም ነይሩ ማለት እዩ ካልእ ኣብቲ ናይ ክርስትና እንድሕር ኣቲና ሰባት ንምንታይ ይጥመቑ ንምንታይ ኢና ንሕና ንጥመቕ ንምንታይ ጥምቀት ኣድልየና ዝብል መሰረታዊ ሕቶ ክንምልስ እዩ ዘለና ማለት እዩ ከምቲ ኣብ ወንጌል ሉቃስ ተፃሒፉ ዘሎ ወለዶ ናይ ጌታና መድሓኒና ኢየሱስ ክርስቶስ ኣብቲ ምዕራፍ 3 ፍቅዲ 23 ተፃሒፉ ዘሎ ንክርስቶስ ወዲ ሴት ወዲ ሄኖክ ወዲ ሴት ወዲ ኣዳም ወዲ አብርሃም ወዲ እግዚአብሔር ይመስሎም ነበረ ይብል ሓቀዩ ሕጂ እዚ እቲ ስጋዊ ወለዶ እዩ ዝገልጽ ዘሎ ማለት እዩ ሕጂ ብስጋ ንሕና ንውለደሉ ሓረገ ትውልድ ኣለና ኣነ ወዲ ብመንፈስ ከዓ ክንውለድ ስለ ዘለና እዩ ሕጂ ብመንፈስ ክንውለድ ዘለና ምክንያት እንታይ እዩ ድሕር ኢልና ኣዳም ምስ ተፈጥረ እግዚአብሔር ኣምላኽ ኣብ ምድሪ ዝፈጠሮ ድሓር ኣብ ገነት እትዮ ኦኬ ሕጂ ካብ ኩሉ ፍጥረታት ናይ መወዳእታ ዝተፈጠረ ፍጡር ኣዳም እዚ ከዓ ንምንታይ ተፈጢሩ መወዳእታ እንድሕር ኢልና ኣዳም ካብ ኩሉ ፍጥረታት ዝበለፀን ዝኸበረን ስለ ዝነበረ ማለት እዩ ሓደ ትእዛዝ ግን ተዋሂብዎ ነይሩ ካብ ኩሉ ፍጥረታት ናይ ገነት ክበልዕ ካብታ ሕማቅን ፅቡቅን ተፈለጦም በለስ ግና ንከይበልዕ ተዓዚዙ ነይሩ ኣዳም ነዛ ትእዛዝ እዚኣ ምስ ጥሓሳ እንታይ ኮይኑ ሞይቱ ሞት ቅድምኡ ምስ ኣዳም ዘይሰማዕ ነገር እዩ ነይሩ ወይ ከዓ ምስ ባህሪ ኣዳም ዘይሰማዕ ነይሩ ምክንያቱ ካብ ትንፋስ እግዚአብሔር ካብ ብኢድ እግዚአብሔር ተፈጥረ ፍጡር ስለ ዝነበረ ህያው እዩ ነይሩ ምክንያቱ ህይወት ካብ እግዚአብሔር ዝተቐበላ ስለ ዝነበረቱ ትእዛዝ ምስ ጥሓሰ ግና ሞይቱ ማለት እዩ ስለዚ እዛ ሞት እዚኣ ካብቲ ረኺብዎ ዝነበረ ውልድነት ወይ ካብቲ ረኺብዎ ዝነበረ ናይ እግዚአብሔር ፀጋ ፈሊያቶ በዚ ምክንያት እዚ ከዓ ሞዋቱ ኮይኑ ማሳኑ ኮይኑ ማለት እዩ እዚ ሞት እዚ ከዓ ምስ እግዚአብሔር ፈሊዎ ማለት እዩ ስለዚ እዛ ሞት እዚኣ ካብታ ካብ እግዚአብሔር ዝረኸባ ቀዳመይቲ ውልድነት ወይ ቀዳመይቲ ፀጋ ታዛ ዓብየ ፀጋ ንዓዓ ኣስኢናቶ ማለት እዩ ስለዚ ኣዳም ካልኣይ ግዜ ክውለድ ኣለዎ ማለት እዩ
ካልኣይ ግዜ ክውለድ እንድሕር ኮይኑ ከዓ እንታይ ክኾን ኣለዎ እዩ ዘሎ ሕጂ ክርስቶስ መፅኡ ንኣዳም ካልኣይ ግዜ ንክውለድ ዕድል ሂብዎ ማለት እዩ እሱ ከዓ እንታይ እዩ ካብ ማይን ካብ መንፈስ ቅዱስን ንክውለድ ማለት እዩ ከምቲ ኣብ ወንጌል ዮሃንስ ምዕራፍ 3 ተገሊፁ ዘሎ ካብ ማይን ካብ መንፈስ ቅዱስን እንድሕር ዘይተወሊዱ መንግስቲ ኣምላክ ክኣቱ ዝኽእል የልቦን ይብል ሕጂ ካብ ማይን ካብ መንፈስን ምውላድ ሓደ መሰረታዊ ነገር እዩ ማለት እዩ ምክንያቱ በቲ ብማይን ብመንፈስን ኣቢልና እንፍፅሞ ሓድነት ብኡይ ናቲ ውልድነት ወይ ከዓ እቲ ናይ ፀጋ ውልድነት ንረክብ ሕጂ ክልተ ዓይነት ውልድነት እዩ ዘሎ ናይ ባህሪ ውልድነት ናይ ፀጋ ውልድነት ሕጂ ናይ ባህሪ ውልድነት ናይ እግዚኣብሔር ወልድ ጥራይ እዩ እቲ ናይ ፀጋ ውልድነት ግና ንዓና ዝተዋሃበና እዩ ማለት እዩ ከምቲ ኣብ ቲቶስ 3:5 ኢልዎ ዘሎ በቲ ናይ ምሕፃብ ናይ ገይሩ እግዚኣብሔር ዳግም ከም ዝወለደና ኣብ ቲቶስ 3:5 ይገልጾ እዩ ምናልባት ኣብ ታሕቲ ልሕዳ ሰዲድኩማ ቀልጢፍና ከነብባ ንኽእል ኢና ሰለስተ 5 ድሕር ኢና እንታይ እያ ትብል ንሕና ብዝገበርናዮ ግብሪ ፅድቂ ዘይኮነስ ብምሕረቱ ማለት በቲ ካልኣይ ልደት ምሕፃብን ብመንፈስ ቅዱስን ብምሕዳስን ኣድሓነና ይብል ሕጂ እቲ ኣገዳስነት ጥምቀት ኣብ ድሕነት ኣብዚ እዩ ዝመፅእ ማለት እዩ ጥምቀት ንዓና ኣብ ሂወትና ኣገዳሲ ንድሕነት ከም ምዃኑ በዚ ሕጂ እቲ ናይ ግብሪ ድሕነት ንሕና ዝፈፀምናዮ ኣይኮነን ክርስቶስ ኣብ መስቀል ዝፈፀሞ እዩ እቲ ክርስቶስ ኣብ መስቀል ዝፈፀሞ እዩ ንሕና ናብኡ ክንሳተፍ እንድሕር ኮይና ግና እንታይ እዩ ማይን መንፈስን የድልየና ማለት እዩ ስለዚ እቲ ማይን እቲ መንፈስን ናብ ምንታይ ዝወልደና ወይ ካብ ምንታይ ዝወልደና እንድሕር ኢልናዮ ካብቲ ክርስቶስ ዝገበሮ ናይ መስቀል ስራሕ ካብ ኢና ንውለድ ዘለና ካብ ክርስቶስ ንውለድ እንታይ ይገብረና ኣሎ ዕድል ይበና ኣሎ ማለት እዩ ከዓ ከም ንውለድ ይገብረና ኣሎ ማለት እዩ ሕጂ ንሕና ብዝሰራሕና ኣይኮነን እቲ ናይ መስቀል ስራሕ ክርስቶስ ዝሰርሖ ስራሕ እዩ ንሕና ግን ኣብቲ ናይ መስቀል ስራሕ ንክንሳተፍ ብምንታይ ኣቢልና ኢና ንሳተፎ እንድሕር ኢልና ብጥምቀት ኣቢልና ኢና ከምቲ ኣብ ሮሜ 6 ገሊፁ ኣሎ ማለት እዩ እቲ ጥምቀት ማለት ምስ ክርስቶስ መይትካ ምትሳእ እዩ ዝብሎ ማለት እዩ ስለዚ መንፈስ ቅዱስ ንሕና ካብ ማይን ብማይን ብመንፈስን ኣቢሉ ካብ እግዚኣብሔር ከም ንውለድ ይገብረና ማለት እዩ እዚ ዓይነት ውልድነት እዚ ወይ ከዓ እዚ ዓይነት እዩ እዚ ኣባና ይሰርሕ ማለት እዩ እዚ ከዓ ኣብ ድሕነትና ወሳኒ እዩ ምክንያቱ ከምቲ ክርስቶስ ዝበሎ ሓንቲ ወንጌል ነይረ ሰብ ካብ ማይን ካብ መንፈስ ቅዱስ እንድሕር ዘይተወሊዱ መንግስቲ ኣምላክ ክኣቱ ዝኽእል የልቦን ይብል ማለት እዩ ስለዚ እዚ ማይን መንፈስን ዝብል ቃላት ክልተ ኣገደስቲ ቃላት እዮም እግዚኣብሔር ኣምላኽ ንዓለም ክፈጥራ እንከሎ ብማይን ብመንፈስን እዩ ንኣብነት ኣብ ኦሪት ዘፍጥረት 1:2 እንድሕር ኢናዮ እንታይ ዝብለና ኣምላኽ ብመጀመርታ ሰማይን ምድርን ፈጠረ ምድሪ ቅርፂ ዘይብላ ባዶ ነበረት ፀልማት ከዓ ኣብ ልዕሊ እቲ ብማዕበል ዘናውጥ ባሕሪ ሰፊኑ ነበረ መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ ይብል ሕጂ እግዚኣብሔር ኣምላኽ ንምድሪ ክፈጥራ እንከሎ በቲ መንፈሱ ኣብ ልዕሊ ማያት ዝንቢ ዝነበረ እዩ እዚ ሕጂ ቀጥታዊ ምሳሌ ናይ ጥምቀት እዩ እዚ ቀጥታዊ ምሳሌ ናይ ጥምቀት እዩ ማለት እዩ ቅዱስ ቀለሜንጦስ ናይ እስክንድርያ እንታይ እዩ ዝብል ከምቲ እግዚኣብሔር ኣብቲ መጀመርታ ፍጥረት ክፈጥሩ እንከሎ ብማይን ብመንፈስን ዝፈጠሮ ይብል ሕጂ ማለት እዩ ከምቲ ማያት ኣብ ልዕሊ ክሳይ ዝንቢ ዝነበረ ባይሉ ከምቲ መንፈስ ኣምላኽ ኣብ ልዕሊ ማያት ዝንቢ ዝነበረ ልክዕ ከዓ ከምኡ ንዓና ብማይን ብመንፈስን ኣቢሉ ሓድሽቲ ፍጥረት ከም ንኸውን ይገብረና ይብል ሕጂ እዚ እንታይ እዩ እቲ ማይን መንፈስን ዝብል ቀጥታዊ ምትሓዝ ጥምቀት ከም ዘለዎ ማለት እዩ ካልእ እውን እንድሕር ዳኣሪና እንታይ እዩ ናይ ኖህ መርከብ እንድሕር ዳኣ ከም ኣብነት ወሲድና ናይ ኖህ መርከብ ንኖህ
ካብቲ ዝነበረ ማይሂ ኣድሒናቱ ሓገር እቲ ማይ ግን ንኖህ ካብ ምንታይ ይድሒንዎ እንድሕር ኢልና ካብቲ ሓጢኣተኛ ዓለም ይድሒንዎ ምክንያቱ እታ ኣብ ዙርኡ ዝነበረት ዓለም ብምልእታ ብሓጢኣት ተጫማልኣ ነይራ እቲ ማይ ምስ ወረደ ኖህ ናብታ መርከብ ምስ ኣተወ ነታ ሓጢኣተኛ ዓለም እግዚኣብሄር ኣምላክ ከጥፍኣ እንከሎ ንኖህ ከዓ ካብቲ ሓጢኣተኛ ዓለም ብማይ ገይሩ ኣድሒንዎ ማለት እዩ ስለዚ ብመሰረት እዩ ኣብ ቀዳማይ ጴጥሮስ 3:18 እንታይ ይብል ምናልባት እቲ ኣርእስቲ ስኢለ ጥዕምጥዕም የብሎ ክህሉ ንዓኹም እቲ ፕሮግራም ዝሓዝኩሞ የርብሸልኩም ክህሉ ያስተናተይ ሓሳባት ክህብ ስለ ዝደለኸ ግን ንስኹም ኢንዲቴል ኣብኡ ኣትኹም ክትዘራርብሎ ትኽእሉ ኢኹም ማለት እዩ ኣብቲ እንታይ ዝብል 1:18 እንድሕር ኣሊና ክርስቶስ ሓንሳእ ንሓበሩ ምእንቲ ሓጢኣት ሞተ ናብ ኣምላኽ ምእንቲ ክቐርበና ጻድቅ ከሎ ምእንትቶም ሓጢኣት ሞተ ብስጋ ሞተ ብመንፈስ ግና ሕያው ኮነ በዚ መንፈስ እቶም እንታይ ይብል በዚ መንፈስ እዚ ከይዱ ነቶም ኣብ ቤት ማእሰርቲ ዝነበሩ ነፍሳት ድሕነት ሰበኽሎም እዚኣቶም እቶም ቀደም ብዘበነ ኖህ እታ መርከብ ክትስራሕ እንከላ እግዚኣብሄር ብትዕግስቲ እናተፀበዮም ከሎ ምእዛዝ ዝኣበይዎ እዮም ኣብታ መርከብ ሒደት ማለት 8 ነፍሲ ብማይ ድሓና ይብል ሕጂ ብማይ ድሓና ከመይ ኢለን እንዲሒነን ካብ ምንታይ እንዲሒነን ዝብል ሕቶ ሰብ ክሓተ ትኽእል እዩ ኖህሲ ከመይ ኢሉ ብማይ ድሒኑ ንኣብነት እንድሕር ኣድሒናቶ ክትከውን ኮይናስ ካብቲ ማይ ዓይህሲ እታ መርከብ ብመርከብ ድሒኑ ክብላ ክእል ነይሩ ሓቀምሽ ከምቲ ኣገላልፃናትና ማለት እዩ ብማይ ድሒኑ ዝብሎ ዘሎ ግን ብምንታይ እዩ ድሕር ኢልና ካብቲ ሓጢኣተኛ ዓለም ዝነበረት እዩ ኖህ ዝድሕን ዘሎ ምክንያቱ እቲ ሓጢኣተኛ ዓለም ተጠፊኣ ኖህ ግና ምስተን ዝተረፋ ነብሳት ማለት እዩ ድሒኑ ማለት እዩ ሕጂ ካብቲ ሓጢኣተኛ ዓለም ኣድሒኑ ንዓና ከዓ ልክዕ ከምኡ ማይ ምሳሌ ናይ ኣብ ዘበነ ኖህ ዝነበረ ማይ ዓይሂ ኮይኑ ካብቲ ሓጢኣተኛ ዓለም ካብቲ ሙስናን ካብቲ ሞትን ካብቲ ውድቀትን እዩ ዘድሕነና ዘሎ እዚ ማለት ከዓ እንታይ እዩ ናይ ፀጋ ውሉድ ኣምላኽ ንክንከውን ስለ ዘብቃዓና ዘሎ ማለት እዩ ምክንያቱ ብኣዳም ሞት ነርና ብክርስቶስ ከዓ ህያዋን ኮይና ንክንውለድ ወይ ከዓ ውሉድ ኣምላኽ ብኣዳም ውሉድነትና ተሓዲጉ ብክርስቶስ ከዓ ውሉድ ኣምላኽ ኮይና ንክንትስእ ወይ ከዓ ንክንመላለስ ብቕዓትን ሓይልን ማሕተምን ስለ ዝህበና እዩ ማለት እዩ ካልኡ ብዙሕ ኣሎ ንኣብነት ደቂ እስራኤል ነቲ ባሕሪ ኤርትራ ዝተሳገሩ እውን ሓደ ናቱ ምሳሌ እዩ ማለት እዩ ብኦሪት እንዲሕር ዳዕሪና ማለት እዩ ስለዚ ከምኡውን ምስጋር ናይ ሩባይ ኣብራኖስ እውን ከምኡ ሓደ ምሳሌ ኮይኑ ይቐርብ እዩ ማለት ስለዚ ብዙሕ ምሳሌታት ኣለና ኣብ ኦሪት ናይ ጥምቀት ምሳሌ ኮይኑ ክግለጽ ዝኽእል ማለት እዩ ሕጂ ከዓ መጽሓፍ ቅዱስ ዝጠቕሶ ዘሎ እዩ ማለት እዩ ወይ ከዓ መጽሓፍ ቅዱስ ከም መወከስ ገይሩ ዝቐርቦ ዘሎ ሃዋርያት ዝመሃርዎ ኢና ከም መወከስ ጌርና ቤተክርስትያንና እትመረሉ ማለት ስለዚ ምናልባሽ ከም መእተው ክኾነኩም ኢለ ሓደ ሓሳባት ጥቕስታት ዝሓፍኮ ነይረ ብሰንክሳይ ገብረልኩም ደለ ካልእ መዓልቲ ከዓ ድሓን ፅባሕ ኣጋጣሚ ይጥዕመኒ ስለ ዝኾነ ኣትየ ብሰፊሕ ብናይ ትምህርቲ ኣቦታትን ክንሪኦ ንኽእል ኢና ስለዚ ቀንዲለይ ስለ ዝሃብኩም ዕድል ነውሒዝኩም ትንኪ كلمة تسمعنا قصل بحوي قصلوا غرميكم كنا زاروا يدلنا قصل لي وين نزل ما يكون ايش بك عيت زاري بندي انا يهاب حبهم عدل الموت مليسا خصاي جبري ماشي على هو تسمعنا زينا جبريل ثانك يو تعمل كاين حزك الامر ويتتخيلوا ويكالوا تباركم حوات افتا نا يوحنس ونجل معرف 3 كمان كم منفس انت بلسي كم تتفضوا ناي كارلو تابعت بترسن حوات ابزي حد غزي تزارب خلوسي كم منفس قدسن تي اذا ماي منفس قدسن كلت عينت تمقت كم زخنا غير من زقربوان ويزارب له
ዜና ገብርኤል ከሆት ነገር እናፀኒሕካ ኢኻ ክልቲኡ ሓደ ተጣማራይ ከም ዝኾነ ክልቲኡ ብሓንሳብ ዝኸይድ ነገር ከም ዝኾነ እምበር ዝተፈላለየ ነገር ከም ዘይኮነ ንኣብነት እታ ናይ ዮሃንስ ናይ ወንጌል ማርቆስ 16 ዘሎ እሱ ናይ መንፈስ ጥምቀት እምበር ናይ ማይ ጥምቀት ኣይኮነን ገለ እንዳበልካሲ ይፈላለዩ የመሓዳደ ግዜ እሞ ወልድነትን ጥምቀትን ሲ ከመይ ኢና ክንተሓሓዞ ንኽእል ወይ ከዓ ከመይ ክንሪኦ ንኽእል ማለት ከምዚ ሕጂ ባፕቲዝ ዝብል ሲ ምጥላቕ ምኾነ ሲ ኣብ መንፈስ ከመይ ጌርና ኢና ክንጠልቕ ኣብ ማይ ሲ ሕራይ ሰብ ይጠልቕ ይኣቱ ካብ ማይን ካብ መንፈስ እንተዘይወሊድኩም ዝብል ዘሎ ሓሳብ ናይ ጎይታና ዝሃበ ዝተዛረበሎ ሲ ሕጂ ነታ ትውልዲ ዘላ ሲ ናብ ጥምቀት ዝወስድዋ ሰባት ኣለዉ ማለት ናብ ምጥላቕ ገይሮም ዝትርጉምዋ ሰባት ኣለዉ ሕጂ እዚኣስ ከመይ ክንተሓሕዘባ ንኽእል ኣባ ከለኹም መልሲ ክትኮነና ማለት እዩ በቃ ዜና ገብርኤል ቅድሚ ምውፅኡ ከሎ በቃ መዚያ ሓሳብ መሊስካ ኸይድ በቃ ዲቁ ብቐዳማይ ኣጋጣሚ ተዘራሪብና ኣላ ነርና ሕጂ መብዛሕትኡ ግዜ እታ ብቃል ዝብልዋ ዘለው ሰብሲ በቃ ምስ ኣመነ እዩ ሽዑ ትድሕነት ዝመፅእ እዮም ዝብሉ ሕጂ ኣገዳስነት ጥምቀት ንድሕነት ኣገዳስነት የብሉን እዮም ዝብሉ ጥምቀት ሲ ኣብ ድሕነትና ዘምፆ ነገር የለን በቃ ቃል ኣምላኽ ሰሚዕካ ምስ ኣመንካሲ ብድሕሪኡ በቃ ዲሕንካ ኢኻ ዝብል እዩ እቲ ናቶም ስነ ምጉት ዝመፅእ ማለት እዩ ሕጂ መብዛሕትኡ ግዜ እንታይ እዮም ዝገብሩ እታ ቃልን እታ ማይን ከዋሳስብዎን እዮም ዝፍትኑ ማለት ሲ እቲ ማይ ዝብሎ ዘሎ ሲ ንቃል እዩ ሕጂ ብዙሕ ግዜ ከምዚ ንኣብነት እታ ናይ ሳምራዊት ሰበይቲ ኣሎ ካልእ እውን ጥቕስታት ኣምፂኦም እንታይ እዮም ዝብሉ ዘሎ እቲ ማይ ሂወት ዝብል ዘሎ ሕጂ ማይ ምባሉ ሲ እቲ ፊገር ኦፍ ስፒች ምሻሎ ምሳሌዊ ኢዳ እምበር ነቲ ሊትራሊ ማይ ኣይኮነን ስለዚ ሰብ ካብ ማይን ካብ መንፈስን ክብል ከሎ ከዓ ቃል በቃሉ ሲ ንማይ ኣይኮነን ዝገልፅ ዘሎ ንቃል እዩ ዝገልፅ ዘሎ ዝብል ስነ ሞጎት እዮም ዘልዕሉ ማለት እዩ ሕጂ እዚ ኣይ ከምኡ ይኮነን ሕጂ ከምኡ ዘይምኾኑ እዩ ምክንያት እንታይ ኣሎ መሲልኩም ክልተ ኣብነታት ንውሰድ ሓደ እቲ ፊልጶስ ዘጠመቆ ስሉብ ኢትዮጵያ ኣሎ ፊልጶስ ዘጠመቆ ስሉብ ኢትዮጵያዊ ሲ ብዛዕባ ትንቢት ኢሳያስ 53 ምስ ነገሮ ኣብ መወዳእታ እንታይ ኢሉ ማለት ሲ ኣብዚስ ማይ እንሀ ኢልዎ ማይ እንሀ ንኸይጥመቕ ከዝኽልክለኒ ሲ እንታይ ኣሎ ኢሉ ሽዑ እንታይ ኣሚንካስ ብልቢ ይኹነልካ ኢሉ ከዓ ኣጠሚቕዎ ማለት እዩ ስለዚ ንምንታይ እዩ ማይ ክጥመቕ ኣድልዮ መሰረታዊ ሕቶ ዝመፅእ ማለት ማሲ ኣሚኑ እንድዩ ብድሕሪኡ ስኢሉ ዘይቅፅል መገዱ ዘይቅፅል ስለምንታይ ኣብ ማይ ሲ ክጥመቕ ግድነት ኮኖ ሓደ መሰረታዊ ክንፈልጦ ዘለና ማለት እዩ እቲ ካልኣይ ናይ ጳውሎስ ማለት እዩ ሳውል ናብ ደማስቆስ እንዳኸደ ነቶም ሃዋርያት ከሳርዶም ወይ ነቶም ክርስቲያናት ከሳርዶም እንዳለለየ ክርስቶስ ኣብቲ መገዲ ናይ ኣፍ ደገ ናይ ደማስቆ ምስ ተገለፀሉ መን ኢኻ ምስ በሎ ትስዓተ ሳደን ዘለካ ክርስቶስ እየ ሞጌታ እንታይ ክገብር ከተማ እቶ መን እዩ ዝብሎ ኣናንያ ድዩ ዝብሎ ኣናንያ ዝመስለኒ ምናልባት ስለዘይረሲዐ ክትረክብ ኢኻ ኩሉ እትገብሮ ነገር ከዓ ክነግረካ ኢሉ ሓቂ ሽዑ ኣናንያ እንታይ ኢልዎ በቃ ተጠመቕ ሕድገት ሓጢኣት ክትረክብ ኢኻ ኢልዎ ሓቂ እቲ ሊትራሊ እቲ ቃል ኣምላኽ ከምኡ እዩ ዝብል ሕጂ ንምንታይ ኣልዮ ጳውሎስ ኣሚኑ እንዲ ነይሩ ክርስቶስ ብዓብዩ ክርስቶስ ረኪብዎ እንዲ እቲ መገዲ ሕጂ ካብ ክርስቶስ ዝዓቢ የለን ሓካዮስ ክርስቶስ እንድሕራ ብራእይ ተራእይዎ ተገሊፅሉ ዕንድሁና ዓቢሮ ከም ዝነበረ መሪሖም ከም ዘእተውዎ እዩ ዝገልፀልና ሓቂ ሕጂ እንድሕሪ ቃል ጥራይ ኮይኑ ወይ ከዓ እምነት ጥራይ እንተኮይኑ ብድሕሪ ኣየድልዮን እዩ ነይሩ ኣብ ግብረሃብያት ምሕዳር ኢና ግን ክጥመቕ ከም ዘለዎ እዩ ዝገልፅ ዘሎ ማለት እዩ ሕጂ ኣገዳስነት ናይ ቃል እንታይ እዩ ምክንያቱ ሓደ ሰብ ቃል ከይተነግሮ ከይተሰብኮ ክኣምን ኣይክእልን
ስለዚ መሰረታዊ ነገር እዩ ማለት እዩ ማለት ከይተሰብ ከሎም ወይ ኣብ ሮሜ ዝፅሓፎ ለሃርያ ጳውሎስ ኣይ ቲንክ ምዕራፍ 6 ይመስለኒ ምናልባት እንድሕሪ እንታ ትቕስላትኩም ናይ ጥምቀት ማለት እዩ او بزعبات معرفون بزح بزعبات مقت تقلص عندك بزعبات كساون تقلص يعني زعانا كي تسوي كلهم كخلنا جون كامنو قلنا تقلص سال مالوش بقرا هذا حكم مسارات اللي هم كسيت تجي هذا أقدر أسمع ناي قال أبي زمان قال ناي حادث ناي كتنهرو كلها خصوصا كلها أخذوا منو كلها عم جمرته كقال كريستوس يعاد نعود ስለዚህ ሓደ ሰብ ቃል ክርስቶስ ኣሚኑ ተረዲኡ ሰሚዑ ንዑ ምስ ዓመኑ እዩ ድሕሩ ናብ ጥምቀት ዝመፅእ ቤተክርስትያን ሲላ ምፅያ ኣይተጠመቐካን መጀመርታ ንእሰ ክርስቲያን ኣትብለካ ምጥማዓ ንእሰ ክርስቲያን ማለት ዝኣመነ ግን ዘይተጠመቐ ማለት እዩ ሕጂ ክትመሃር ኣለካ ኩሉ እቲ ናይ ነገረ ድሕነት እቲ ካቴኮሜን ዝበሃል ናይ ንእሰ ክርስቲያን ትምህርቲ ኣብ ቤተክርስትያን ክትፈልጦ ዘለካ ነገር ንድሕነትካ ኣገደስቲ ዝኾኑ ነገራት ትምህርትታት ካብ መፅሓፍ ቅዱስ እናምፀት ትምህረካ እያ ብድሕሩ እያ ቤተክርስትያን ተጠምቐካ ማለት እዩ ስለዚ ኣገዳስነት ናይ ቃል እዚ ኣብ እዩ ዝመፅእ ማለት እዩ ስለዚ ከይኣመን ሓደ ሰብ ክጥምቕ ኣይክእልን ብኡ መሰረት እዩ ኣገዳስነት ናይ ቃል ዝመፅእ ኣብዚ ኣገዳስነት ናይ ቃል ኣለዎ ምክንያቱ ቃል ኣምላኽ ከይመሓርካ ሓደ ሰብ ከተጠምቆ ስለዘይ ትኽእል ማለት እዩ ሕጂ ነዚ ነገራት እዚኦም ብጌጋ ተረዲኦም ዘለዎም ማለት እዩ እዞም ፕሮቴስታንት ኣሕዋትና ቃልን ጥምቀትን ክሓውሶ ዝፍትኑ ካብዚ ነገራት እዚ ብምብጋስ እዩ ማለት እዩ ሮሜ 10:14 ዘላ جاء عاوي تي أقدس نزمت زمان سلي نزي مثلا احتري بجاه زعرف قالوا تكحات كوايت فولتو مهران سلزلهم جاء بعضي كتزارعوا اللي تهول لهم زيادات وبقيركم ما تشوفون كتكل شو تهول لهم ايش تبوق عليه وتسمعنا دياقون كاين حزاك أخا نخالق زي أخوان الناس مثل ايش اي أنا مبركم ما أعرف بعنني يروحوا فيه لكن أقعد أمي تليفون كساي كاين لهم كورد تحت كنا تيجن تحت وين اسامي اخ مالي ايش غنى لك عليه وتسمع لنا دياقون ابل ودياقون ميرون ولا يسوس نواهمي እታና የመንፈስ ቅዱስ ተኸይልኩም ኣባህሎም ካብ ጥምቀት ክልተ ዝፈላለየ ጥምቀት ነገራት ደንስ ከባህሎም ካውን ኣብርህልና ይኹም ትምህርቲ ኮነና ንኩሉ ሰብ ማለት እዩ ምክንያቱ ካብ ናይ ፕሮቴስታንት ኣሕዋትና እታ ጥምቀት ታማይን እታ መንፈስ ቅዱስ ንፈላለዮም ስለ ዘቕርቦ ሓደ ግዜ ክልቲኡ ሓድነት ከም ዝኾነ ሓበራዊ ከም ዝኾነ ሲ ኣባህሎም ኣቐሚጥ ክስታይ ንበርና اوكي كونكشن عبيات الله مثلا ممهر دياكون ميرا دياكون ناويل كتلو سهم الشيخ سمعي لنيره مهاري لنيره نحن كتلو نحن يقوم دلنا هنا اسمع والله بس يا غير املاخنا قالوه الناجر لبنا زولد زي كونه قالو زبلوه نزارف منفس قدوس حجزنا نخلنا أنا ثم سمع خاني منفس قدوس اللي هو منفس قدوس من هذا آمين آمين دياقون زينا جبريل حونا بقيروه قلت لنا أن حمد عباتهم كسب الحسابات أفتتم كسب القانقا أنا من تأي وسيدنا نيرون أفتت قريخ وسيدو ምንጭ ትርጉሙ ከነግረና ጀሚር ጽብገር ነገርና ጸኒሕ ማለት ያፍታ ጥምቀት ዝብል ቃል ግን ካብቲ ግዕዝ ቃልን ኣብዚ ሰማው ቋንቋን ጥቀምለን እንደለው ቋንቋታት እንታይ እንደለው
أطمق إلوخا طمقت زبلو بجز طمقتيو بتغرنياون كم زلو طمقت إلي وسيدو أمارنياون كم إلهم يم طمقت إلهم يم زوسدو جيت أطمق تقانقا قال ترجمة يم تعلناني نفت جز نفت تغرنيان كنمرالسون كلنا كندز ليكون زنا جبريل حونا هنا جرنا هم زنا حين تأيت ناب جريخ وسيدنا نفت قانقو خنريه خلنا يت مطلع مرحاس مزفاق زبل حسابات زردانا مالتي كمزي بغير خردانا تنحو نغا كدغمل يدلني كريستيان نمنتاي تصويع زبل حساب نمنتاي يو كريستيان كوينو سباب زبل تلاعيلنا مسا انت نابا خمت دس يبلنش قدامي بيتروس قدامي ملخت بيتروس معرف كلتا 21 زلو انتاي زبلنا سبب انت زنتو تطوايكم اسم كريستوسني بانتياكم هم يهدق لكم ما ايتو كما تتلو عسر زيئه يبلن هاري بالو انتاي نمنتايكم تصواعكم نز نغريكم تتصواعكم كريستوس من انتهم يو زحامم من انتهم مكراس تقبله نمنتاي مكراس تقبله نعكم كانتاي غريفلكم عسرو تكتلوا انت ارعيا غريفلكم من انت هنغبر من انت الدحري من تان كنكتل انتاي غريفلنا عسرو غريفلنا مالتي عسر مالت انتاي مالتي ارعيا الدحري نخدلو انابابرا اكايدا مالتي منقدي ترينا حج انتاي اسر زلونا اجري رقاق زلو منقد لي ابزنا حمد منقد ترينا مالتي حجي بتسب زحرفلو ريخ حجي منقد انتاي انداخون يخيد فلوط منقد اسر زلو ناي سب اجري رقاق زلو خوين خيد تاي اسر زي اخول كلو الدحري مدان كتليلنا نزينا تطوعنا زلنا كريستيان زبلس تطوع على مهنيات نزيو حجي أو شعو ناي كريستوس أسر حزنا نمجمار انتاي نزت انكتزي من جمير لنا عيلنا انا هند كنري كريستوس بعلو اب وانجيل ماتيوس 13:16 كومون يوحنس 3:30 كلتن زلو انتاي لنا غويتنا مشان يسوع كريستوس ابرو يردنس كطم كلو نريو مستاناي منفس قدوس كانت تحزا خلنا خاشعو بونو بودما منفس قدوس بامثال رغبيت ورده ابل عليو ورده يلو منفس قدوس حرط امقت مطماقو خمز ورده ينغرنا مالتي تماي بماي مطماقون منفس قدوس مرادون شعون شعين يرو تراو بماي مستطما منفس قدوس كورد كلو اينا نري او ناي دحري شعو بزن تايرينا لنا عسر ناي كريستوس كمين يرو سريحو زرعينا زي ينيرو مالتي بقالو زاززنا خاني ما يوحنس وانجيل يوحنس معراف 3:5 زلو كامين منفسن زي تولدنا منغست املاح كاتيك نيزبل كاني اذا خاني ناي قالو تازازي مالتي بقالو غيرو خان عزيزنالو بدحريو خا اب غبر حواريات ترينا خا معراف كلته زلو خا حواريات كاني بتستقبلو تازاز مسرت بماي غيرهم كطمو خلو نتم مؤمنا نتم ناب كريستنا زنبر ما يغيرم كطمو خلو دحر مطمعهم كاني منفس قدوس وريدو قبلو خلو بستفليخا اب غبر حواريت معراف 10 تزلو خان بزعبا نايتي حلقه 100 زنبر ناي قرنليوس تاريخ يمطلناي كابا حزا وغن زنبر دحراي ناب مؤمنا مسمصه مسامنه منفس قدوس وردموني دحريو خاشعو ماي كيطمقو خنتاي خلكلوم يلو حواريا باولوس كا بماي غير خطمقوم كلو خا نري مالت حجي ات حواريات ولا غويتانا مدحنا يسوع كريستوس زر اينا انتاي نيرو بماي تطميق منفس قدوس كا وريدو دحراي كان بقالو خنغرنا خلو كاب ماين كاب منفس قدوس نيلو خاني عزيزونالو مالتي دحراي كا بز تزاز مسرت كا حواريات كاني كمتاناي نتي ኢትዮጵያ وسلوب باكوس كون انت اجرو رينا نيرنا ما يكتم فيليبوس ما يكتم خلو اينا نري لك دمو زي خاني نتوم حزب نمتبع قد منفس قدوس كورد كلو دحراشعو منفس قدوس دوردم كاب زخونه دام ما يكتم خنتاي خلكلوم بنبالكا هاريا بيتروس كتمقام كلو اينا نري مالت حجي لك حواريا استردون
ዝገብርዎን ዝነበሩ እንታይ ነይሩ ነቶም ኣሕዛብ ናብ ክርስትና ክመፁ ከለዉ ብማይ የጥምቕዎም ነይሮም ሽዑ ዳሕራይ ከዓ ባንብሮቶ ኢድ ከዓኒ መንፈስ ቅዱስ ይሕድርሎም ነይሮም እሶም ኢዶም ዘንበርሎም እንታይ ይሓድር ነይሩ መንፈስ ቅዱስ ከዓኒ ኣብኦም ይሓድር ነይሩ ብዛዕባ ዝማይ እዚ ከዓ እስቲ ንእሽተይ ብዛዕባ ዝማይ እዚ ኣብ ትምህርተ ህወኣት እንታይ እዩ ናይ ቤተክርስትያንና ትምህርቲ ኮይኑ ጎይታና መድሓኒትና ኢየሱስ ክርስቶስ ኣብ ግዜ ትንሳኤኡ ስጋዕ ዕርገቱ ዘሎ ንሃዋርያት ዘምሃሮም እዩ እንታይ ልዩ ዘምፅኦ ትርጉሙ ነዚ መፅሓፍ እዚ መን ፅሒፍዎ እንተበልና ቤርዜሊ በርዜላ ሜርቴላ ዝበሃሉ ካብተን 36 ቅዱሳት ኣንስት እስኻ ምስ ከድካስ ብምንታይ ክንተሓዳደር ኢና ብምንታይ ቤተክርስትያን ክትምርሓ ይብልዎ እሞ ነዚ ክምህሮም ይጅምር ኢሉ ብዛዕባ እቶም ምስጢራት ዘለዎ ማለት እዩ ንሕና ቤተክርስትያንና ምስጢራት ኢልና ንጥቀመሎም ምስጢራት ቤተክርስትያን ኢልና ንጥቀመሎም ክምህሮም ይጅምር ኢሉ የምፅኦ ቅዱስ ዮሃንስ ከምኡውን አንድ ሚሉ ቅዱስ ዮሃንስ እስኻ ምስ ከድካ ብምንታይ ክንተሓዳደር ኢና ይብሎ እሞ ነዚ ክምህሮም ይጅምር ኢሉ ብዛዕባ ትምህርቲ ሕወሓት የምፅኦ አንድ ሚሉ እውን ሳልሳይ ንቤተክርስትያን መንበሪኣ መተሓዳደሪኣ ከም ዝኸውን ፈሊጡ ብዛዕባ ትምህርቲ ህወሓት ክምህሮም ይጅምር ይብል ሽዑ ትምህርቲ ህወሓት ኢሉ በእንተ ትምህርቲ ህወሓት ቅድመ ዘትነገር እምጵሮስፎራ ለምእመናን ህወኣን ኢሉ ቃሉ ይጅምር እሞኒ ኣብኡ ሽዑ ብዛዕባ ጥምቀት ከምፅእ ከሎ ነታ ናይ ጥምቀት ከነምፅእ ኢለ ምስጢረ ጥምቀት ንምስጢረ ጥምቀት እንታይ ኢልዎ ሕቡእ ኢልዎ እንታይ እዩ ንምንታይ ሕቡእ ንሓደ ሰብ ማይ ነይሩ ብፀሎት እቲ ካህን ብፀሎት እቲ ዘጥምቕ ዘሎ ጳጳስ ሊቀ ጳጳስ ዘሎ በቲ ካህን ፀሎት እንታይ ይኸውን ድሕርቲ ፀሎት ናብ ምንታይ ናብቲ ናይ ዕለተ ዓርቢ ካብ ጎይታናን መድሓኒናን ኢየሱስ ክርስቶስ ዝወፀ ማየ ገቦ ይልወጥ እቲ ማይ ኢልካ ትነግሮ እሞ ነዚ ንምቕባል እፁብ ይኾኖ ሕቡእ ይኾኖ ምክንያቱ እቲ ናይ መንፈስ ቅዱስ ስራሕ ካብቲ ዝነበሮ ናፍቲ ካብዚ ተራ ማይ ዝነበረ ናብ ማየ ገቦ ናይ ጎይታና መድሓኒና ኢየሱስ ክርስቶስ ካብ ጎኒ ጎይታና ዝወፀ ማይ ይልወጥ ኢልካ ትነግሮ እሞ ንኣእምሮ ንምስካም ስጋዊ እምሮ ንምርዳእ ይከብዶ በዚ ድሞ ምእመናን ህቡኣን እዩ ዝነገር ንምንታይ ነቶም ኣሚኖም ብናይ እምነት ጎደና ዝኸዱ ኢኻ ነጊርካ ዝርድኦ እምበር ብስጋዊ ጎደና ወይ ከዓ ብስጋዊ ህሊና ብስጋዊ ሓሳብ ንዝጓዓዝ ሰብ ከምዚ ኢልካ ትነግሮ እሞ ነዚ እንታይ ዝኾኖ እፁብ ነገር እዩ ዝኾኖ ይዕፅቆ ማለት ዕፁብ ነገር እዩ ዝኾኖ ብምባል ብዛዕባ ምስጢረ ጥምቀት ናይ ሃዋርያት ትምህርቲ እውን ጎይታና መድሓኒና ኢየሱስ ክርስቶስ ዝመሃሮ እውን ከምዚ እዩ ነይሩ ብምባል የምፃልና ከየብዝሕ ከዓኒ ናፍታ ቀጥተኛ ሕቶ ናብ በዓል ዲያቆን ሜሮን ሳዊሮስ ዓውና እውን ኣሎ ናብ ካልኦት መምህራን ክሕልፈከ ኣባኹ እስቲ ናባኹም ከዓ ንእሽተይ እሺ ሕራይ ፅቡቅ ቃል ህይወት ተስማዓና ናባኹም ዲያቆናት ወይ ዲያቆን ሜሮን ወይ ሳዊሮስ አሌክስ ሰላም ብለና እንጂ ሜራ ወይ እስኻ ክትቀድም እንዴት ፅበይካ ዘለኹ ሰላም ኣሕዋት ከመይ ዶንጌ ምእታዊ ሜራ ወይ ቀፅል ኣብ መንጎ ስለዝኣተኹ ተሓሳብ መጠን ኣብ መንጎ ከይቆርፆ ቀፅል ሞስኻ ብድሕሪኻ ዝኾነ እንተሎ ሓረሽ እሻሪ ኣንቲ ሓሳብ ክብ ሓሲበ ነይሩ ያው ቃል ህይወት ይስማዓልና ሓውና ዜና ገብርኤል ዲያቆን ኣብኤልም ምናልባት ኔትወርክ ተኣብየን ስለዘላ ቀልጥፍ ኢለ ሓሳበይ ክሳይ ገብር እሞ ዜና ኣሕዋት ስለዘለዉ ናብኦም ከብለኩም ማለት እዩ ምናልባት ምስታ ናይ ጥምቀት ተታሒዛ ተተሓተተት ሕቶ ነይራ ካብ ማይን ካብ መንፈስ ቅዱስን ዘይተወልድ ናብ መንግስቲ ኣምላኽ ይኣቱን እዩ ዝብል ሓሳብ ናይ ዮሃንስ ወንጌል ምዕራፍ 3:5 ዜና ሓውና ተንኪፍልና ነይሩ ወይ ከዓ ይሄርና ነይሩ ማለት እዩ ናብ ብዙሕ ግዜ በተለይ ካብ ክርስትና ወፃኢ ዘለው ሰባት
ነዚ ቃል ናይ መፅሓፍ ቅዱስ ያው ከምቲ ናቶም ዕላማ ክቀይር ወይ ከዓ ክጠውይዎ ከለዉ ኢና ንርኢ ማለት እዩ። እዚ ከዓኒ ሕጂ ዝጀመረ ዘይኮነስ ያው ብታሪክ ብዙሕ ግዜ ናይ መናፍቃን ባህሪ ወይ ከዓኒ ናይ መናፍቃን ሓሳብ ማለት እዩ። ኩላትና ከም ትፈልጦ ናይ ኣርዮስ ኣበጋግሱ ወይ ከዓ ናይ ኣርዮስ ሓሳቡ እንድሕር ኢኹሞ ናይ መፅሓፍ ቅዱስ ሓሳብ ጥቕሲ ሒዙ ተበጊሱ ነገር ግን ናይ መፅሓፍ ቅዱስ ጥቕሲ ናብ ገዛእ ጥቕሙ ወይ ከዓ ነቶ ዕላማ ንኸገልግለሉ እዩ ተጠቂሙሉ ማለት እዩ። ለምሳሌ ምሳሌ 8:22 ዘሎ ማለት ብየ ጥበብ ፈጠረተኒ ቅድመ ኩሉ ተግባራት ዝብል ሓሳብ ማለት እዩ። ጥበብ ቅድሚ ኩሉ ግብራ ወይ ከዓ ቅድሚ ኩሉ ስራሓ ፈጢራትኒ ዝብል ሓሳብ ማለት እዩ። ስለዚ ጥበብ ዝተባሃለ ወልዲ ኢየሱስ ክርስቶስ እዩ። ፈጠርኒ ዝተባሃለ ከዓ ኣብ እዩ። ስለዚ ኣብ ናይ መጀመርያ ፍጥረት ገይሩ ንወልዲ ፈጢርዎ ስለዚ ወልዲ ፍጡር እዩ ዝብል ሓሳብ ዝወሰዱ ካብ መፅሓፍ ቅዱስ እዩ ማለት። ስለዚ መናፍቃን ብዙሕ ግዜ ያው ንምንፍቅና ሓሳቦም ወይ ከዓ ናይ ምንፍቅና ትምህርቶም መሰረት ገይሮም ዘምፅዎ መፅሓፍ ቅዱስ እዩ እንጂ ካብ ካልእ ኣይጠቕሱን እዮም ማለት እዩ። ምክንያቱ ነቲ ሰብ ከጋግዮ ዝኽእል ወይ ከዓኒ ማንም ዘይፀንዐ ክርስቲያን ወይ ከዓኒ ትርጉም ክርዳእ ዘይከኣለ ክርስቲያን ያው ናይ መፅሓፍ ቅዱስ ጥቕሲ ኢሉ ብቐሊሉ ክቐበሎም ስለ ዝኽእል ማለት እዩ። ስለዚ ነዛ ጥቕሲ እውን ብጣዕሚ እዮም ኣቕኒኖም ወይ ከዓኒ ነቲ ናቶም ዕላማ ዝኸውን ገይሮም እዮም ዝርድዋ ማለት እዩ። እና ግን ከም ፈቃድ ኣምላኽ እስከ ንርአዮ ማለት እዩ ሬታ ከም ፈቃድ ኣምላኽ እንድሕር ኢናዮ ኮይና በተለይ ስለ ጥምቀት ተኣሳሲሩ ብዙሕ ተዛሪቡ ሓቂ ለምሳሌ ጥምቀት እንታይ ምዃኑ ካብ ትርጉሙ ጀሚሮም ነጊሮም ንኣሕዋት ባፕቲዝማል ወይ ከዓ ባብቶ ዝብል ምጥላቕ ምጥሓል ምዃኑ ወይ ከዓ ምዝፋቕ ምዃኑ ነጊሮምና ማለት እዩ። እዚ ነገራት ዝክፍፀም ዝኽእል ከዓኒ ብማይ ምዃኑ ናይ ሰዋሰዋዊ ወይ ከዓ ናይ እንታይ ይበሃል ናይ ቃላት ወይ ከዓ ናይ መዝገበ ቃላት ትርጉም እንድሕር ኢናዮ ያው ብማይ ምዃኑ ግልፂ ይገብረልና። ብዓብይኻ ናይ መፅሓፍ ቅዱስ ትርጉም ማለት እዩ። ለምሳሌ ጥምቀት ኣብ ብሉይ ኪዳን ብምንታይ ይፈፀም ነይሩ ተልና ንጥምቀት ምሳሌ ክኾኑ ዝኽእል ብምሎም እንተሪኢኹሞ ምስ ማይ ተኣሳሰሪ ማለት እዩ። ሕዝቅኤል ንባዕሉ 36 እንተሪኢኹሞ እንታይ ዝብል ፅሩይ ማይ ክነፅገልኩም እሞ ክትነፅሁ ኢኹም ይብል ማለት እዩ። ስለዚ እቲ ናይ ምንፃህ ስርዓት በተለይ ብኣይሁድ ናይ ምንፃህ ስርዓት ዝፍፀም ዝነበረ ብማይ ማለት እዩ። ዘደባብያን እንተሪኢኹሞ ዝበዝሐት ናይ ምንፃህ ስርዓት ዝፍፅምዎ ዝነብሩ ብማይ ማለት እዩ። ሓደ ሰብ ክረክስ ከሎ ወይ ከዓኒ ሕልመ ሌሊት ከጋጥሞ ከሎ ወይ ከዓ ሓንቲ ጓል ኣንስተይቲ ናይ ወርሓዊ ኣበባ ክመፃ ከሎ ወይ ዝተፈላለዩ ዓይነት ሓጢኣት ተሰሪሖም ክረክሱ ከለዉ ሰውነቶም ብማይ ይሕፀቡ ነበሩ ማለት እዩ። ስለዚ ነቲ ግዝያዊ ነገር ብማይ ተሓፂቦም ካብ ርክሰቶም ይነፅሁ ነይሮም ማለት እዩ። ግዝያዊ ዕርቂ ወይ ከዓ ግዝያዊ መንፃህ ይረኽቡ ነይሮም። ስለዚ ብበዝሒ ምንፃህ ዝፍፀም ዝነበረ ብማይ ማለት እዩ። ስለዚ ማይ ምንፃህን ብጣዕሚ ምትእስሳር ነይሮም ሪሌሽን ነይርዎም ማለት እዩ። ካልእ ናይ ኖህ ዘመን ተጠቂሱ ማለት እዩ። ሓጢኣት ዓለም ብሓጢኣት ኣዝያ ረኺሳትሉ ዝነበረት ግዜ እግዚኣብሔር እኳ ሰብ ብምፍጣሩ ተጣዓሰ ተባሂሉ ክሳዕ ዝንገረሉ ማለት እዩ። ያው እግዚኣብሔር ዝጣዓስ ኮይኑ ዘይኮነ ነገር ግን ንሰናይ ነገር ዝፈጠሮ እግዚኣብሔር ንሰብ ንሰናይ ዕላማ ዝፈጠሩ ናብ ሕማቕ ነገር ከይዱ ክሪኦ ከሎ ብሕማቕ መንገዱ እግዚኣብሔር ኣምላኽ እንታይ ኮይኑሉ ማለት እዩ ሓዚኑሉ ማለት እዩ። ልክዕ ከምቲ ኣቦ ብውላዱ ሕማቕ መንገዲ ብምኻዱ ዝሓዝነሉ ዝጉህየሉ እግዚኣብሔር ኣምላኽ ጉህዩሉ ሓዚዩሉ ንምባል እግዚኣብሔር ተጣዓሰ ክሳዕ ምባል ተፃሓፈሉ ሓሳብ እንድሕር ኢናይ ኮይና መሬት ወይ ከዓ ዓለም ብናይ ሰብ ሓጢኣት ኣዝያ ረኺሳ ስለ ዝነበረት እዩ ማለት እዩ። ስለዚ እግዚኣብሔር ኣምላኽ ንዓለም ንምንፃህ ወይ ከዓ ነዛ መሬት እዚኣ ንምንፃህ ተጠቀመሉ ዓይነት ነገራት ወይ ከዓ ተጠቀመሉ ማተርያል ማይ ነይሩ ማለት እዩ። ስለዚ ካብ መጀመርያ ማይ ንመንፅኢ ተፈጢሩ ማለት እዩ። እና ማይ እንተሪኢኹሞ ብዙሕ ግዜ ምስ ናይ ቅድስና ወይ መንፈስ ቅዱስ ምትእስሳር ኣለዎ። ኦሪት ዘፍጥረት ምዕራፍ 1 ዓንቱ ተጠቂሱ ነይሩ። በቀዳሚ ገብረ እግዚኣብሔር ሰማየ ወምድረ ዝበሉ ሓሳብ ማለት እዩ። ብመጀመርያ እግዚኣብሔር ሰማይ ምድርን ፈጠረ መሬት ካብ ወላሓንቲ ዘይብላ ባዶ ነበረት ይብል ማለት እዩ። ማዓሙኡ ከዓኒ ኣብቲ ፀልማት ካብ ልዕሊ ማዓሙኡ ሰፊን ነበረ ኢሉ ክዘ መንፈስ እግዚኣብሔር ድማ ብልዕሊ ማያት ይፅልል ነበረ ኢሉ ማለት እዩ። ወይ ከዓ ይንሳፍፍ ነበረ ይብል ማለት እዩ። ስለዚ መንፈስ እግዚኣብሔር ኣብ ማያት ነይሩ ማለት እዩ። እና መንፈስ እግዚኣብሔር ኣብ ልዕሊ ማያት ስለ ዝነበረ መቸም ማይ ሂወት የብሉን፣ ግን መንፈስ እግዚኣብሔር ኣብ ልዕሊ እዩ ነይሩ ይብለና ማለት እዩ። ማይ እስትንፋስ ኣለዎ ሂወት ግን የብሉን። እንዲያም ናይ ማይ ሂወቱ ንፋስ ይብል ማለት እዩ። እስመ ነፋሳት ነፍሳት ይሆሙ ለማያት ይብል ማለት እዩ። ነፋስ ናይ ማይ ሂወት ይብል። ስለዚ እስትንፋስ ኣለዎ ማይ እንድሕር ኢናዮ ኮይና ግን ሂወት የብሉን። ሂወት ዘይብሉ ማይ ግን ሂወት ዘለዎም ፍጥረታት ከም ዝርከቡ ገይሩ ማለት እዩ። ለታውፅእ ባሕሪ ሓቀይ ባሕሪ ድማ ሂወት ዘለዎም እንስሳታት ተውፅእ ኢሉ እግዚኣብሔር ኣምላኽ ምስ ኣዘዛ መበል 5 መዓልቲ ዜጋጊ ሓቂ ሓሙስ ማለት እዩ። መበል 5 መዓልቲ ካብ ሰንበት ማለት እዩ ቆፂርና መበል 5 መዓልቲ ሂወት ዘለዎም ፍጡራት ተውፅእ ምስ በለ እግዚኣብሔር ምስ ኣዘዛ ሂወት ዘለዎም ፍጡራት ኣውፅያ ማለት እዩ። ሂወት ዘይብላ ማይ ግን ሂወት ዘለዎም ፍጡራት ክተውፅእ ዝኽኣለት መንፈስ ቅዱስ ወይ ከዓ መንፈስ እግዚኣብሔር ኣብ ልዕሊኣ ስለ ዝነበረ እዩ ማለት እዩ። እናንታይ ክብል ብሓፈሻ ብንሆ ዘመን ክመልሰኩም ማለት እዩ። ብንሆ ዘመን መሬት
بحاتيات تشكي ويكا بحاتيات تبالاشات الأبز نبرت جزء እግዚአብሔር እንታይ ገይሩ ወአንጽሐ ለምድር በማይ አይሂብ ልቦታት ማለት እዩ እግዚአብሔር ንመሬት ዘንጽሐ በማይ ገይሩ ማለት እዩ ሓጺቧ ወልቢሏ አንጽሂዋ ማለት እዩ ምናልባት ማይ ብዙሕ ግዜ ናይ ጥፋኣት መግለጽ ኮይኑ ይግለጽ ማለት እዩ ግን ናይ ኖህ ዘመን ናይ ጥፋኣት ማይ አይኮነን እንታይ ዳ ናይ መንጽሂ ናይ መጽረይ ናይ መውለወሊ ማይ ወሪዱ ማለት እዩ ምክንያቱ ብሓጢኣት ተባላሻ ብሓጢኣት ረኺሳ ንዝነበረት ዓለም በማይ ገይሩ እንታይ ገይሩዋ አንጽሂዋ ሓጺቧ ቀዲስዋ ማለት እዩ ወልቢሉ ንጹህ ገይሩዋ ማለት እዩ እና ጥፋኣት ዝኸውን እቶም ሓጢኣን ማለት ብዙሕ ግዜ ብሓጢኣን ስለንኸይድ እምበር ወይ ከዓ ብኦም ምሳሌ ስለንወስድ እምበር ንቅዱሳን እኮ ማይ ናይ ድሕነት መንገዲ ናይ ልዕልና ናይ ዕቤት ምሳሌ ኮይኑ ይቀርቡ ማለት እዩ መርከብ ንህኩ ሓፍ ክትብል ገይርዋ ማለት እዩ በተለይ ዮሃንስ አፈወርቅ ነዚ ነገር እዚ እንታይ ይገብር ቤተ ክርስቲያን እግዚአብሔር ማዕርኽ እንደይ ከም ዘኽበራ ወይ ከዓ ማዕርኽ እንደይ ልዕል ከም ዘበላ ረኣዩ ሓደ ማዕርግ ኣይኮነን ብል ክልተ ኣይኮነን ሰለስተ ኣርባዕተ ሓሙሽተ ሽዱሽተ ሸውዓተ ማዕርግ ኣይኮነን ካብኡ ብዝበልፅ እንታይ ገይርዋ እዩ ቤተ ክርስቲያን ሓፍ ኣቢልዋ ይብል ማለት እዩ እግዚአብሔር አኽቢርዋ ንቤተ ክርስቲያን እና ንቤተ ክርስቲያን ሓፍ ከብላ ልዕል ከብላ ዝኽኣለ እግዚአብሔር ብጥምቀት እዩ ማለት እዩ እንድሕሪኢኹም ኮንኩም ናይ ኖህ መርከብ ኣብ መሬት እያ ነይራ ማይ ኣሂ ምስ መፀ ግን ንላዕሊ እንተኮይና ማለት እዩ ሓፍ ኢላ ማለት እዩ እቲ ናይ ሓጢኣት ነገር ንታሕቲ ክወርድ ከሎ ወይ ከዓ ንታሕቲ ክሰጥም ከሎ እቲ ናይ ቅድስና ነገር ግን ንላዕሊ ሓፍ ኢሉ ማለት እዩ ናይ ኖህ መርከብ ክሳዕ ገነት ተፀጊዐም ዝብሉ ቦታት ማለት እዩ ማዕረ ክንደይ ንላዕሊ ከም ዝወፀት ረኣይዎ ማለት እዩ እናንታይ ክብል ኢለ እግዚአብሔር ዘንጽሐሉ ንመሬት በማይ ዘንጽሐሉ ዘመን ማለት እዩ ሓጣን ልክ ኣምታ አንቱ ናይ ቀዳማይ ጴጥሮስ ምዕራፍ 3 ቁጥሪ 20 ዝተነበበ ማለት እዩ እዚ ናይ ሕጂ ጥምቀት ናይ ዝብል ሓሳብ ዝነበሮ ማለት እዩ እና ድሕነት ተፈጺሙ ማለት እዩ ኖ ምስ ቤተሰቡ ዝደሓኑ በመርከብ እዮም ማለት እዩ እና በመርከብ ገይሮም ዝደሓኑ ካብ ምንታይ ካብቲ ናይ ጥፋኣት ማለት እዩ ስለዚ ካብ በማይ እዮም ድሒኖም ማለት እዩ ኖህ ምስ ቤተሰቡ በማይ ክድሕኑ ከለዉ እቶም ዝተረፉ ከዓ በማይ ጠፊኦም ማለት እዩ ስለዚ ንናይ ኖህ ታሪክ ዘመን ድሕሪኢኹም ኮንኩም ናይ መንጻህ ናይ ምቅዳስ ዘመን ከም ዝነበረ ክንርኢ ንኽእል እዚ ማይ እንታይ ኮይኑ ቀሪቡ ዘሎ መንጽሂ መቀደሲ ወይ ከዓ መጽረይ ኮይኑ ቀሪቡሎ ማለት እዩ ካል ናይ ሌዋውያን ባህል ገሊጽና ነርና ማለት እዩ ምናልባት ከዓኒ ምስኡ ተኣሳሲሩ ቀዳማይ ቆሮንጦስን ከም ሓሳብ ክንወስድ ንኽእልና ማለት እዩ ምናልባት ግዜ ከይወስድ ካልኦት ኣሕዋት ከይተዛረቡ ምናልባት ናቶም ዕድል ክሳይ ከይገብር እምበረ ቀዳማይ ቆሮንጦስ ምዕራፍ 11 ንሕሪኢኹም ኮንኩም ምዕራፍ 10 ያሬታ ሐዋርያ ቅዱስ ጳውሎስ ብንጽጽር ዘምጽኦ ሓሳብ ኣሎ ማለት እዩ ምናልባት ከውጭ ኢሉ ያሬታ ቀዳማይ ቆሮንጦስ ምዕራፍ 10 ዝኸፈተ ሰብ ኣሎ ዲ ድምፂ ስማዓኒ ኣሎ እሺ እንግዲህ ኣብዲኻ ሚት ገይረዋ ኣሎ ሕጂ ቀፅል ሄና ሓወይ ሚት ገይረዋ ቀፅል ዲያ እሺ ሕዋት እና ሐዋርያ ቅዱስ ጳውሎስ እሺ ሐዋርያ ቅዱስ ጳውሎስ ጥምቀት ብኸመይ መንገዲ ከም ዝገለጾ ማለት እዩ ወይ ከዓኒ ነቲ ዝነበረ ናይ እስራኤላውያን ታሪክ ማለት እዩ እስራኤላውያን ብመሪሕነት ሙሴ ካብ ግብፂ ወፂኦም ባሕሪ ኤርትራ ክሳገሩ ከለዉ ዝነበሩ ታሪክ ወይ ከዓ ዝነበረ ኣጋጣሚ ብምንታይ ከም ዝገለጾ ምስ ሓድሽ ኪዳን ኣመሳፂሩ ማለት እዩ ብምስጢር ከመይ ገይሩ ከም ዘተኣሳሰሩ ክንርኢ ንኽእልና ቀዳማይ ቆሮንጦስ ምዕራፍ 11 ያሬታ ምዕራፍ 10 ካብ ሓደ ጀሚርና ተንቢብና እንታይ ዝብል ኣሕዋቴ ይብል ማለት እዩ ኣሕዋቴ ኩላቶም ኣቦታትና ትሕቲ ደመና ከም ዝነበሩ ኩላቶም ባሕሪ ከም ተሳገሩ ዘይትፈልጡ ክትኮኑ ኣይፈቱን ይብል ማለት እዩ እዚና ልካ ናይ ሙሴ ታሪክ ማለት እዩ ኣሕዋቴ ኣቦታትና ኩላቶም ትሕቲ ደመና ከም ዝነበሩ ኩላቶም ካብ ባሕሪ ከም ተሳገሩ ዘይትፈልጡ ክትኮኑ ኣይፈቱን እዮም ኩላቶም ብደመናን ብባሕርን ናብ ሙሴ ተጠመቁ ይብል ማለት እዩ ኩላቶም በተለይ ኣምሓርኛ እንታይ ዝብል ንምትሕብባር ይብል ማለት እዩ ሙሴ ንኽተሓባበሩ ክብሉ ኩላቶም ብምንታይ ተጠሚቆም ኣለና ብደመናን ብባሕርን ከም ዝተጠመቁ ብጣዕሚ ዝገርም ዘፀኣት ከድኩም ድሕሪኢኹሞ ብባሕርን ብደመናን ተጠመቁ ዝብል ሓሳብ የብሉን መን ይኸም ኢሉ ዝትርጉም ዘሎ ሐዋርያ ቅዱስ ጳውሎስ እዩ ማለት እዩ ብመንፈስ ወይ ከዓ ብምስጢር ተራእይቑ ጥምቀት ኢሉ ፀዊዕዎ ማለት እዩ ሙሴ ጥምቀት ኣይብሎን እዩ ብባሕሪ ከም ተሻገሩ ጥራሕ ዝገልጽ እምበር ጥምቀት ኢሉ ኣይገለጾን ማለት እዩ ሙሴ ማለት እዩ ጳውሎስ ግን እንታይ ይብለና ኣሎ ብደመናን ብባሕሪ ምስጋሮም እንታይ ነበረ ኩላቶም ምስ ሙሴ ንኽተሓባበሩ ወይ ከዓ ምስ ሙሴ ሓደ ንኽኾኑ ብደመና ተጠመቁ ምክንያቱ ሓሳብ ናይ ሙሴ ክህልዎም ሓሳብ ናይ እግዚኣብሔር ክህልዎም ድሕር ኮይኑ ኩላቶም ብባሕሪ ኤርትራ ክሓልፉ ኣለዎም ማለት እዩ ባሕሪ ፈሪሖም ድሕሪ ተመሊሶም ድሕሪኦም ፀላእ ኣሎ ማለት እዩ ስኻ ፈርዖን እዩ ማለት እዩ ናይ ዲያብሎስ ምሳሌ ዝኾነ ፈርዖን ኣሎ ስለዚ ኩላቶም ምስ መን ክተሓባበሩ ኣለዎም ምስ ሙሴ ክተሓባበሩ ኣለዎም ምስ ሙሴ ምትሕብባር ማለት ካብ ምስ እግዚኣብሔር ምትሕብባር እዩ ስለዚ ኩላቶም ብደመናን ብባሕርን ተጠሚቆም ምስ መን ተሓባቢሮም ኢልና ምስ ሙሴ ተሓባቢሮም ኢለና ማለት እዩ ምስ እግዚኣብሔር ተሓባቢሮም ሓሳቡ ናይ እግዚኣብሔር ስለዝኾነ ማለት እዩ ኩላቶምን እቲ ሓደ መንፈሳዊ መግቢ በልዑ ኣለና ማለት እዩ ኩላቶም ዝበልዕዎ ዝነበሩ ሓደ መንፈሳዊ መግቢ እዚ እውን ስጋዊ ደሙ ምሳሌ ዝኸውን እዩ ማለት እዩ
ኩላቶም ሓደ ዓይነት መንፈሳዊ መግቢ ወይ ከዓ ሓደ ዓይነት መንፈሳዊ መጠጥ ወይ ከዓ መስተ ይሰትዩ ነይሮም ማለት እዩ። ስለዚ እዚ ኩሉ ዝገብርዎ ዝነበሩ ምስ መን ንምትሕብባር እዩ? ምስ ሙሴ ንምትሕብባር ማለት እዩ። ቀዳማይ ቆሮንቶስ ምዕራፍ 10 ወዲና 16 እንተሪእናዮ እንታይ ዝብለና እቲ ንቆርሶ እንጌራ ምስ ክርስቶስ ስጋ ሕብረት ዘለዎ ዶ ይኮነን እቲ እነፍስሶ ደም ወይ ከዓ እቲ እንባርኾ ፅዋዕኸ ምስ ናይ ክርስቶስ ደም ሕብረት ዘለዎ ዶ ይኮነን እንዳበለ ሕብረት ከም ዘለዎ ንቆርሶ ስጋን እንጌራ ምስ ናይ ክርስቶስ ስጋን ደምን ሕብረት ከም ዘለዎ ጳውሎስ ይነግረና ማለት ይውርድ ኢሉ ሽዑ ኩላቶም እንታይ ይብለና ኩላቶም እቲ ሓደ መንፈስ ኩላቶም እቲ ሓደ መንፈሳዊ መስተ ሰተዩ ካብቲ ዝስዕብ ዝነበረ መንፈሳዊ ከውሒ ከዓ ሰትየም እሞ እቲ ከውሒ ከዓ ክርስቶስ ነበረ እና ብጣዕሚ ዝገርም እዚ እዩ ማለት እዩ። ኩላቶም ሓደ መንፈሳዊ መግቢ በሊዖም ኩላቶም ምስ ሙሴ ንምትሕብባር ባሕሪ ኤርትራ ሓሊፎም ወይ ከዓ ብባሕሪ ኤርትራ ተጠሚቆም ይብለና ማለት እዩ። ኩላቶም ከዓ እቲ ሓደ መንፈሳዊ መስተ ሰተዩ ይብለና ማለት ካብቲ ካብ ከውሒ ዝፈስስ ዝነበረ ሓደ መንፈሳዊ መስተ ሰተዩ ኢልና ማለት መንፈሳዊ መስተ ዝብሎ ዘሎ ጳውሎስ እዩ። ሙሴ መንፈሳዊ መስተ ይበሎም ማለት እዩ። ጳውሎስ ግን ሓድሽ ኪዳን ይትርጉም ስለ ዘሎ ነቲ ማይ መንፈሳዊ መስተ ኢልዎ ማለት እዩ። ኩላቶም ከዓኒ ካብቲ መንፈሳዊ መስተ ሰተዩ ካብቲ ዝኽተሎም ዝነበረ ከውሒ ካብኡ ማይ ሰትዩ ስለ ዝነበሩ ኩሉ ካብቲ መንፈሳዊ መስተ ሰተዩ ይብለና ማለት እዩ። እቲ ከውሒ ከዓኒ መን ነበረ ይብል ክርስቶስ ነበረ ይብል ማለት እዩ። ብጣዕሚ ዝገርም ማለት እዩ። እቲ ማይ ዝፈልቀሉ ዝነበረ ከውሒ ከዓ ክርስቶስ ከም ዝነበረ ገልፅ ማለት እዩ። ካብኣቶም እቶም ዝበዝሑ ግን ንኣምላኽ ባህ የበልዎን ስለዚ ኣብ በረኻ ተወዲኡ ይብለና ማለት እዩ። ነገር ግን እዚ ኩሉ ነገር ተገይሩሎም ባሕሪ ኤርትራ ተኸፊሉሎም ሙሴ ብባሕሪ ብደመና ኣጥሚቕዎም ሙሴ ካብቲ ካብ ሰማያ ዝወርድ ነበረ መንፈሳዊ መግቢ ኣብሊዕዎም ሙሴ ካብቲ ካብ ከውሒ ዝፈስስ ዝነበረ መንፈሳዊ ማይ ኣስትዎም ክነሱ ግን ኩላቶም ወይ ከዓ ብዝበዝሑ እግዚኣብሔር ግን ደስ ኣይብሉን። ምክንያቱ እዚ ኩሉ መንፈሳዊ ፀጋ ተቐቢሎም ናብ ምንታይ የዘነብሉ ነይሮም ማለት ናብ ሓጢአት የዘንብሉ ነይሮም። ስለዚ በዚ እግዚኣብሔር ደስ ስለ ዘይበሎ ኣብ በረኻታት እንታይ ኮይኖም ንክሞቱ ምክንያት ኮይኖም ማለት እዩ። ብሰሪ ትረት ልቦም ወይ ከዓ ብሰንኪ ክፍኣቶም ክሞቱ ኮይኖም ማለት እዩ። እዚ ከዓ ከምቲ ንሳቶም እተመነይዎ ንሕና እቲ እከይ ምእንቲ ከይንኣምን መለበሚ ኮነልና ማለት እዩ። እዚ ግዜ ትረኸልኩም ዘለኹ ግን እስራኤላውያን ከምዚ ኮይኖም ብከምዚ ሞይቶም ንምባል ወይ ስለ ታሪክ ኣይኮንኩን ትረኸልኩም ዘለኹ እንታይ ደኣኒ እዚ ነገር ዝተፃሓፈ ንዓና ንመለበሚ እዩ ወይ ካብ ናቶም ሂወት ክንመሃር ስለ ዘለና ከምቲ ሶም ዝገበሮ ከይንገብር እዩ ማለት እዩ። ኩላትና ካብ መንፈሳዊ መስተ ሰቲና ኢና ኩላትና ካብ መንፈሳዊ መግቢ በሊዕና ኢና ናይ ሓድሽ ኪዳን ቅዱስ ስጉን ክቡር ደሙ ማለት እዩ። ኩላትና ከዓ ብደመናን ብማይ እንታይ ኮይና ኢና ተጠሚቕና ኢና ደመና ማይ ማለት ጥምቀት ማለት እዩ። ኩላትና እውን ካብቲ መንፈሳዊ ፀጋ ተቐቢልና ኢና። ስለዚ ከምቲ ሶም ዘይእዙዛዝ ዝነበሩ ብዘይ ምእዛዝና እግዚኣብሔር ክነጉ ወይ ከዓ ንእግዚኣብሔር ክንሕዝን የብልናን። ከምቲ ንሶም ዝጠፉ ንሕና እውን ክንጠፊና እዩ ካብ ዕላሙ ካልእ ዕላማ የብሉ ማለት ንሶም ብዘይ ምእዛዞም ከም ዝጠፉ ንሕና እውን ምእንቲ ከይንጠፍ እዚ ታሪክ ዝተፃሒፉ ንዓና እንታይ ኮይኑ ማለት እዩ መለበሚ ኮይኑና ማለት እዩ። እምበኣርከ እቲ ህዝቢ ክበልዕን ክሰትን ተቐመጠ ክስሕቅ እውን ተንስ ብዓብይ ተኣምራት ካብ ምንታይ ያውፅኡ ማለት እዩ ካብ ምድሪ ንቐፅል እንታይ ገይሮም ንኣሮን ጣዖት ዝስርሓልና ካብ ግብፂ ዘውፁና ጣዖት ኣማልክቲ ዝስርሓልና ንዖም ክነምልኽ ኢና ኢሎም ንእግዚኣብሔር ገዲፎም ናብ ጣዖት ከይዶም ማለት እዩ። ስለዚ ጣዖት ሰሪሖም ተክገብሩ ጀሚሮም ክስዕስዑ ክደርፉ ክበልዑ ክሰትዩ ክዝምዉ ጀሚሮም ማለት እዩ። በዚ ከዓ ንእግዚኣብሔር እንታይ የበልዎን ደስ የበልዎም ማለት እዩ። እምበኣር ከቲ ህዝቢ ክበልዕን ክሰትን ተቐመጠ ክስሕቁን ተንስእ ዝብል ከም ተፃሓፈ ኩላቶም ገሊኣ ኣይነ መንዝር እዚ ሓጢኣቶም እንታይ ነይሩ ሓደ ኣምልኾ ጣዖት ነይሩ ተኻልኻ ምንዝርና ነይሩ ማለት እዩ። ብምንዝርና ወዲቖም ማለት እዩ። ከምቲ ገሊኣቶም ዝፈተንዎም እሞ ብተመን ዝጠፉ ንክርስቶስ ኣይትፈትንዎ ከምቲ ገሊኣቶም ዘዕዘምዘሙ እሞ እቲ መጥፊእ ዘጥፎም ኣይንዕዘም ዝብለና ማለት እዩ። ሓጢኣት ብምግባሮም ወይ ከዓኒ ብክፍኣት ብምግባሮም እንታይ ገይሮም ኣብ ልዕሊ እግዚኣብሔር ይዕዘምዚሞም። ስለዚ ንሕና እውን ክንዕዘምዝም የብልና። ጳውሎስ ልክዕ ታሪኮም ኣምፂኡ ምሳና ልክዕ ስብከታዊ ዝኾነ ትምህርቲ ዝበና ዘሎ ማለት እዩ። ምስ ሂወቶም ናትና ሂወት ናቶም ሂወት እንዳነፃፀረ ከምቲ ከምዚ ዝገብሩ ንሕና ከምዚ ከይንገብር ዝሙት ከም ዝወደቑ ብዝሙት ኣይንውደቕ ኣምልኾ ጣዖት ከም ዝነበሩ ብኣምልኾ ጣዖት እንታይ ንግበር ንእግዚኣብሔር ኣይንፈታተኖ ከምቲ ንሶም መዕዘምዘምቲ ዝነበሩ ንሕና እውን እንታይ ንኹን መዕዘምዘምቲ ኣይንኹን ይብለና ማለት ስለዚ ኩሉ መለበሚ ክኸውን እዩ ዝበፅሖም ንዓና እቲ መወዳእታ ዘመናት ንዝረኸበና እውን ንተግሳፅና ክኾነና እዩ ተፃሕፈ። ስለዚ እቲ ደው ኢሉ ዘሎ ዝመስሎ ከይወደቕ ይጠንቀቕ ብለና ማለት እዩ። ስለ ቃላት ናይ እግዚኣብሔር ኣምላኽ ስም ዝኸበረን ዝተመስገነን ይኹን። እናንተ ተሓሳቡ ብሓፈሻ ጥምቀት ክንታይ ዓይነት ኣረዳድኣ ነይርዎ ማለት ኣብ ብሉይ ኪዳን ጥምቀት ክበሃል ከሎ ኩሉ ግዜ ምስ ማይ ተተሓሓዘ እዩ እንጂ ካብ ማይ ዝወፅእ ሓሳብ የብሉ ናይ ጥምቀት ማለት እዩ።
ካብ ማይ ዝወፅ ሓሳብ የብሉ ማለት ስለዚ ብከምዚ ክንሪኦ ንኽእልና ማለት እዩ ምናልባት ናብታ ዮሃንስ 3:5 ድሕር ክምለስ ኮይና ያው ብዛዕባ ኒቆዲሞስ ታሪክ ዝገልፅ እዩ ማለት እዩ እንታይ ዝብል ካብ ፈሪሳውያን ኒቆዲሞስ ሰብኣይ ሓለቃ አይሁድ ነበረ ንሱ ብለይቲ ናብ ኢየሱስ መፀ ረቢ ወይ ከዓ መምህር ብጀካታ ኣምላኽ ምስኡ ዝኾነ ሰብ ነዚ ንስኻ ትገብሮ ዘለካ ተኣምራት ገብሮ ዝኽእል የልቦን እሞ ንስኻ መምህር ኮይንካ ካብ ኣምላኽ ከም ዝመፀኻ ንፈልጥ ኣለና በሎ ኢየሱስ ድማ ካብ ላዕሊ እንተዘይተወልደ ንመንግስቲ ኣምላኽ ክሪኣ ዝኽእል ከም ዘልቦ ብሓቂ ብለካ ኣለኹ ይብል ማለት እዩ እና ካብ ኣይሁድ ወገን ካብ ፈሪሳውያን ወገን ዝኾነ ሓለቃን መምህርን በዓል ሃብትን ዝኾነ ኒቆዲሞስ ስሙ ሰብኣይ ብለይቲ ናብ ጎይታ ከም ዝመፀ ንሱ ድማ ከም ዝመስከረ ማለት እዩ ብጀካቲ እግዚኣብሔር ወይ ከዓ ኣምላኽ ምስኡ ዝኾነ ሰብ እዚ ንስኻ ትገብሮ ዘለካ ተኣምራት ገብሮ ዝኽእል ማንም የለን ኢሉ ያው ንክርስቶስ ለክዕ ከም ሓደ ነቢያት ርዩ ወይ ከዓ ካብ ነቢያት ዝበለፀ ነቢይ ገይሩ ርዩ እግዚኣብሔር ምስኡ ከም ዘሎ ብእግዚኣብሔር ሓይሊ ተኣምራት ትገብር ከም ዘሎ ንዕኡ ንምምስጋን ሓሳቡ ንምግላፅ መፂ ጎይታ ግን ሓሳቡ ቀይር ኣቢሉ ሽዑ እንታይ ኢልዎ ኢየሱስ ድማ በለ ካብ ላዕሊ እንተዘይተወልደ ንመንግስቲ ኣምላኽ ክሪኣ ዝኽእል ከቶ ከም ዘየልበ ኢሉ ስለ ልደት ወይ ከዓ ስለ መንፈሳዊ ዝኾነ ልደት ክዛረቦ ጀሚሩ ማለት እዩ ሽዑ ኒቆዲሞስ ከዓ ንሰብ ኣሪጉ ክውለድ ከመይ ኢሉ ይከኣሎ መሊሱ ኸ ናብ ከርሲ ኣድዩ ኣትዩስ ክውለድ ይከኣሎ ድዩ ይብል ማለት እዩ ስለዚ ዳግም ክውለድ ኣለዎ ንመንግስቲ ኣምላኽ ክኣቱ ተኮይኑ ዳግም ክውለድ ኣለዎ ዝብል ሓሳብ ንኒቆዲሞስ ሓሳቡ ስለ ዝረቐቆ ወይ ከዓ ስለ ዝኸበዶ እንታይ ኢልዎ ሰብ ከመይ ገይሩ ናብ ኣዲኡ ማህፀን ተመሊሱ ካልኣይ ግዜ ክውለድ ይኽእል ምክንያቱ ኒቆዲሞስ ዝሓስቦ ዝነበረ ልደት ግዙፍ ልደት ወይ ከዓ ናይ ስጋ ልደት እዩ ማለት እዩ ክርስቶስ ዝነገሮ ዝነበረ ግን እንታይ እዩ ረቂቕ ዝኾነ ልደት እዩ ማለት እዩ በተለይ ኣረጋዊ መንፈሳዊ ነዚ ሓሳብ እዚ ገሊፅዎ ኣሎ ማለት እዩ እንታይ ዝብል ተወልደ ብኣምሳሊከ ከመይ ይለድከ ብኣምሳሊሁ ይብል ማለት እዩ ክርስቶስ ይብል ማለት እዩ ክርስቶስ ብናቱ ምሳሌ ወይ ከዓ ብናቱ ልደት ምእንቲ ክወልደካ ብናትካ ልደት ተወልደ ይብል ማለት እዩ ንክርስቶስ ግዙፍ ልደት ወይ ከዓኒ ብግዙፍ ልደት ምውላድ ኣይሰማዖን እዩ ናቱ ልደት ረቂቕ ስለ ዝኾነ ማለት እዩ ንዓና ከዓኒ ብረቂቕ ልደት ምውላድ ኣይሰማዓናኒ ምክንያቱ ንውለዶ ብገዙፍ ልደት ወይ ከዓ ብስጋ ስለ ዝኾነ ማለት እዩ ስለዚ ክርስቶስ እንታይ ገይሩ ናትና ልደት ወሲዱ ናቱ ልደት ንዓና ሂብና ማለት እዩ ምክንያቱ ብረቂቕ ምውላድ ንዓና ይሰማዓና ነይሩ ግን ንሱ እንታይ ገይሩ ብግዙፍ ተወሊዱ ማለት እዩ ብስጋ ካብ ድንግል ማርያም ተወሊዱ ንዑ ዘይሰማዕ ልደት ማለት እዩ ንዑ ዘይሰማዕ ልደት ተወሊዱ ከዓ ንዓና ዘይሰማዓና ልደት ሂብና ማለት እዩ ስኻ ረቂቕ ልደት ማለት እዩ ልክዕ ካብ ዮርዳኖስ ክንውለድ ከለና ብረቂቕ ልደት ኢና ንውለድ ማለት እዩ ካብ ማይን ካብ መንፈስ ቅዱስን ዝተባሃለ ሓሳቡ ንሱ እዩ ማለት እዩ ብቸም ሰብ ናብ ማይ ክኣቱ ከሎ ክወፅእ ከሎ ይረአ እዩ ግን ዝቕበሎ ናይ እግዚኣብሔር ፀጋ ዝቕበሎ መንፈስ ቅዱስ ግን ክንሪኦ ይንኽእልና ወይ ከዓ ክነስተውዕሎ ይንኽእልና ረቂቕ ዘበሎ ንሱ እዩ ማለት እዩ ብዝረአ ነገር ግን ዘይረአ ፀጋ እግዚኣብሔር እንታይ ጌርና ከም ንቐበል ጌርና ማለት እዩ ልክዕ ሙሴ ጳውሎስ ዓንተይ ናይ ሙሴ ሓሳብ ገልፅ ከሎ ብደመናን ብምንታይ ተጠሚቖም ብባሕርን ተጠሚቖም ኢሉ ማለት እዩ ባሕሪ ይሓልፉ ኣለዉ እምበር ብደመናን ብባሕሪ ይጥመቑ ምህላዎም ከስተውዕልዎ ይከኣሉን እስራኤላውያን ኣብቲ ግዜት ማለት እዩ መሊሱ ካብ ጳውሎስ እንታይ ትብል ወተጠምቃ ገሪሆሙ ለካህናት ይብል ማለት እዩ ናይ ካህናት እግሮም ከዓ እንታይ ገበራ ተጠምቃ ብል ማለት እዩ ዮርዳኖስ ክሓልፉ ከሎ ብመሪሕነት እያሱ ማለት እዩ ግን ዮርዳኖስ ማይ ረጊፆም ሓልፉ ከም ዘለዎ እምበር ጥምቀት ምዃኑ ግን ኣይተረድኡን ንሶም ማለት እዩ ስለዚ እንታይ ክብል ኢለ ዝረአ ነገር እዩ ሰብ ኣብ ማይ ኣትዩ ክወፅእ ከሎ ዝረአ እዩ ግን ዝቕበሎ ፀጋ ግን እንታይ ኣይኮነን ከስተውዕሎ ዝኽእል ወይ ከዓኒ ክፍለጥ ኣይክእልኒ ማለት እዩ ረቂቕ ልደት ስለ ዝኾነ ሽዑ እንታይ ዝብል ካብ ቀፂሉ ጎይታ ኢየሱስ መለሰ ብሓቂ ብለካ ኣለኹ ሰብ ካብ ማይን ካብ መንፈስ ቅዱስ እንተዘይተወልደ ኣብ መንግስቲ ኣምላኽ ክኣቱ ዝኽእል የልቦን ብለና ማለት እዩ ዋና ቁልፊ ሓሳብ እዚ ማለት መጀመርያ ክውለድ ከም ዘለዎ ይነጊርዎ ብምንታይ ከም ዝውለድ ኣይነገሮ ነይሩ ሕጂ ግን ብምንታይ ከም ዝውለድ መውለዲኡን ባዕሉ መንገዱ ነጊርዎ ማለት እዩ ሰብ ክውለድ ስለ ዝበልኩ ከዓ ይግረምካ እትውለደሉ ብምንታይ ይብለሎ ካብ ማይን ካብ መንፈስ ቅዱስን በተለይ ኣብ ናይ ግሪክ ካይ ትብል ቃል ኣላ ማለት እዩ ካይ ማለት ኤንድ ማለት ወይ ከዓኒ ማይን ንትብል ሓሳብ ማለት እዩ ማይን መንፈስ ቅዱስ ሰብ ካብ ማይን ካብ መንፈስ ቅዱስን ካብ ማይ ወይ ከዓ ካብ መንፈስ ቅዱስ ኣይበለ ካብ ማይ ወይ ካብ መንፈስ ቅዱስ ኣይበለ እንታይ ዳ ካብ ማይን ካብ መንፈስ ቅዱስ ኤንድ ብትብል ሓሳብ ወይ ከዓኒ ብዝብል ናይ ትግርኛ ሓሳብ እዩ ኣቀሚጡ ኣምሓርኛ ከዓ እና ዝብል ማለት እዩ ማይ ወሃና መንፈስ ዝብል ማለት እዩ ኣብ ትግርኛ ንትብል ሓሳብ ካብ ማይን ካብ መንፈስ ቅዱስን ኢሉ ብፕሪፖዚሽን ወይ ከዓኒ ብመስተፃምር ገይሩ ኣቕሪቦ ማለት እዩ ንክልቲኡ ብሓደ ገይሩ ኤንድ ወይ ከዓ ብዝብል ሓሳብ እዩ ኣምፂዎ ዘሎ ማለት ስለዚ ካብ ማይን ካብ መንፈስ ቅዱስ እንተዘይተወሊዱ ሰብ ናብ መንግስቲ ኣምላኽ ክኣቱ ይክእልኒ ስለዚ ማይ ዝብል ማይ እዩ መንፈስ ዝብል ከዓ መንፈስ እዩ ማለት እዩ ብዙሕ ግዜ መናፍቃን እንተሪኢኹሞም ሽግሮም እዚ ሓደ ግራመር ወይ ከዓ ሓደ ሙሉእ ሓሳባት እዩ እናንተ እዮም ዝገብሩ ግን እታ ማይ ትብል ይትርጉምዋ መንፈስ ዝብል ግን ኣይትርጉምዎን እዮም ማለት እዩ ግን ከምዚ ዓይነት ሕጊ የለን ናይ ግራመር ሕጊ ማለት እዩ ክትርጎም እንተኮይኑ ወይ ከዓ ሲምቦሊክ እንድሕር ዳ ኮይኑ ብሙሉእ ክትርገም ዘሎ ንሶም ግን እታ ማይ ጥራሕ ዝብል ተርጊሞም መንፈስ ዝብል መንፈስ እዩ መንግስቲ ኣምላኽ ዝብል መንግስቲ ኣምላኽ ይብሉና ማለት እዩ ግን እዚ ዓይነት ሕጊ ሰዋሰዋዊ ወይ ከዓ ናይ ግራመር ሕጊ ኣይፈቅድኒ ማለት እዩ
ንብትብል ተታሒዘሉ ነገር ማይን መንፈስ ቅዱስን ወይ ከዓኒ ኤንድ ብዝብል ተተሓሓዘ ነገር ነቲ ሓንቲ ጥራሕ ክትርጉማ ነቲ ሓንቲ ኣይትርጉማን እየ ዝብል ናይ ግራመር ሕጊ የለን ኣይፍቅደልናን እዩ ማለት እዩ ወይ ክትርጎም ተኮይኑ ብምሉእ ክትርጎም ኣለዎ ማይን መንፈስን ዝብል ልክዕ ማይ ቃሉ እንድሕር ኢሎሞ መንፈስ ከዓ ክትርጉሞ ኣለዎ ማለት እዩ ድሕር ዳ ሲምቦሊክ ወይ ከዓኒ ምሳሌያዊ እንድሕር ዳ ኮይኑ ማለት እዩ ግን እዚ ሊትራሊ ማለት እዩ ምክንያቱ መንግስቲ ኣምላኽ ንኣትዎ ብኣካል ዳ እምበር መቸም ብምሳሌ ኮና ንኣትዎ ካብ ማይን ካብ መንፈስ ቅዱስን ዘይተወለደ ናብ መንግስቲ ኣምላኽ ኣይኣቱን እዩ ዝብል ዘሎ ስለዚ መንግስቲ ኣምላኽ ንኣትዎ ብኣካል ወይ ከዓ ሊትራሊ ክሳዕ ዝኾነ ስለዚ ቃሉም ሊትራሊ ኢልና ክንወስዶ ዝግባአና ምትርጓም ኣለዎ ዝብል ሓሳብ እንተሎ ግን ብምሉእ ክትርጎም ዘለዎ ማለት ግን መናፍቃን ብዙሕ ግዜ ከምታ እንተይ ዝበልኩም ንዕኦም ሰማዕ ሓሳብ ናይ ምውሳድ መፅሓፍ ቅዱስ ከይተረፈ እዮም ዘጣምዎ ማለት ምስናቶም ሓሳብ ንኸሳምዕዎ ማለት ስለዚ ማይ ዝብል ቃል እዩ ስለዚ ካብ ቃሉን ካብ መንፈሱን ዘይተወልደ ዝብል ምንም ናይ ግራመር ሕጊ ዘይብሉ ማለት እዩ ከም ዝበልናዮ ማይ ጥራይ ንበይና እዮም ዝትርጉማ ማለት እዩ መንፈስ ዝብል ኣይትርጉሞን እዮም መንግስቲ ኣምላኽ ዝብል ኣይትርጉሞን እዮም ማለት እዩ እዚ ከዓ ኣይፈቅድን እዩ ሕጊ ኣይፈቅድን በዓል ናይ ግራመር ሕጊ ኣይፈቅደልናን ማለት እዩ ስለዚ ኣይትርጎምኒ ማለት እዩ ማዩ ከም ዘለዎ ኢና ንወስዶ መንፈስ ዝብል ከም ዘለዎ ኢና ንወስዶ መንግስቲ ሰማይ ዝብል ከዓ ከም ዘለዎ ኢና ንወስዶ ማለት እዩ ግን ብጣዕሚ ዝገርም ሓደ መናፍቅ ኣብ ናይ ቲክቶክ ሓሳብ ሰማዕኹ እንታይ ነይሩ እሺ ማይ ዝብል ዘሎስ ከም ማይ ዘሎ ንወሰዶ ግን እቲ ማይ ከ ብምጥማቕ ምዃኑስ ብኸመይ ይፈሊጥኩም ኢልና ማለት እዩ ምናልባት ብምስታይ ተኾነ ዝብል ሓሳብ ኣምፅኡ ማለት እዩ ብጣዕሚ ዝገርም ማለት ራእይስካ ኣብ ብሉይ ኪዳን ማይ ተባሂሉ ግን ብምስታይ ዝተፈፀመ ዓይነት ናይ ምንፃህ ስርዓት ኣሎ ወይ ከዓ ናይ ጥምቀት ስርዓት ኣሎ ኩሉ ዝዓንቶ እዩ ዝበልና ናይ ኖህ ዘመን ተሪእናዮ ብሙሴ ዘመን ንባዕሉ ቅድሚ ክርስቶስ ዝመፀ መሲሕ እንድሕር ዳ ርኢና ዮሃንስ ንባዕሉ እንታይ እዩ ዝገብር ነይሩ የጥምቕ ነበር ሓቂ ኢሉና ከጥምቕ ከሎ ግን ያው ጥምቀቱ ብምስታይ ኣይኮነን ዝፍፀም ነይሩ ጥምቀቱ ብምጥማቕ ወይ ከዓ ብምሕፃብ ዝካየድ ዝነበረ እምበር መዓስ እንተኾነ ጥምቀት ብምስታይ ኮይኑ ይፈልጥኒ ማለት እዩ እና ዓቕሉ ምስ ፀበቦ ማለት እዩ እሺ ማይ ዝብል ዘሎ ከም ዘለዎ ንውሰዶ እሞኒ ግን እቲ ማይ ዝበሎስ ብምስታይ ተኾነ ኸኢሉ ማለት እዩ እና ኣነ ብጣዕሚ ግዜ ሽዑ ሰዓብቲ ስሒቐኒ ነይሩ ማለት እዩ እና ሕሰቡ ማዕረ ክንደይ ጥምቀት ንዘይ ምቕባል ዝኸድዎ መንገድም ማለት እዩ ማይ ዝብል ኣይተርጉም ስለዝተባሃለ ወይ ከዓ ሕጉ ኣይፈቅድኒ ስለዝተባሃለ ሽግር የለ ማይ ከም ዘለዎ ማይ ኢልና ንውሰዶ ግን ብምስታይ ተኾነ ኸኢሉ ማለት እዩ ዝተረዲኹም ብምስታይ ተኾነ ኸኢሉ ማለት እዩ እና ብምስታይ ክኸውን ከም ዘይክእልካ ያው ናይ መፅሓፍ ቅዱስ ሓሳብ ይገልፀና ማለት እዩ እስኬል ዓንቶ እንታይ ኢልና ፅሩይ ማይ ክነፅገልኩም እዩ ዝብል እምበር ፅሩይ ማይ ከስትየኩም ይበለ ማለት እዩ ዮሃንስ ንባዕሉ ጥምቀቱ ዝፍፅም ዝነበረ ብምሕፃብ እዩ ሰውነትካ ብምጥላቕ ዳ እምበር ብምስታይ ኣይኮነ ማለት ስለዚ ጥምቀት ዝምፍፀም ብምሕፃብ እዩ ማለት ምክንያቱ መንፅሂ እዩ ስለዝበልናዮ ማለት እዩ ስለዚ ካብዚ ንፃር ክንርድኦ ንኽእልና ምናልባት ብዙሕ ግዜ ዘምፅኡ ሓሳብ እንታይ ታሕቲ ወሪዶም ዮሃንስ ወንጌል 3:5 ክንብበልኩም ፀኒሐ ማለት እዩ 3:16 ውርዱ ማለት እዩ እንታይ ሽዑ ዝብሉ ኣምላኽ በቲ ሓደ ወዲ ዝኣመነ ኩሉ ናይ ዘለኣለም ሂወት ምእንቲ ክረክብ ከይጠፍእ ንወዲ በጃ ክሳዕ ዝብ ክሳዕ ክንድዚ ንዓለም ኣፍቀራ በቲ ሓደ ወዲ ዝኣመነ ዘበለ ናይ ዘለኣለም ሂወት ምእንቲ ክረክብ ዝብል ኣሎ ማለት እዩ ካብ ቀፂሉ እውን 18 ብኡ ዝኣመነ ኣይፍረዶን እዩ ነቲ ዝኣምን ግን ብስም ወዲ ሓደ ኣምላኽ ስለዚ ኣመነ ድሮ ተፈሪድዎ ስለዚ 3:5 ስለ ማይ ወይ ከዓ ስለ ጥምቀት ተዛሪቡ እምበር ካብኡ እንድሓር ዘሎ ልደት ብእምነት ምዃን ወይ ከዓ ድሕነት ብእምነት ምዃን እዩ ዝገልፅ ጥምቀት ኣይገልፅን ይብሉ ማለት እዩ ስለዚ ጥምቀት ስለዘይገለፀ ጥምቀት ኣይጠቅምን ይብሉ ማለት እዩ እና ብጣዕሚ ቄና ናተሓሳስባ ማለት እዩ መፅሓፍ ቅዱስ ሓደ ምዕራፍ እኳ ንባዕሉ ሙሉእ ክቅበሎ ይከኣሉ ማለት እዩ ከፋፊልካ ምቕባል ዝብል ሓሳቦም ኣብዚ ክንሪኦ ንኽእልና ማለት እዩ ኣብዚ ታሕቲ እዚ እምነት ጥራሕ ይጠቅስ ዘሎ ጥምቀት ኣይጠቐሰን ስለዚ ጥምቀት ኣይድልን ይብሉ ማለት እዩ ከምኡ እንድሕር ዳ ኮይኑ 3:5 እንተሪኢኹም እኮ እምነት ዝብል ሓሳብ የብሉን ሰብ ካብ ማይን ካብ መንፈስ ቅዱስን እዩ ዝብል እምበር እምነት ዝብል ሓሳብ ኣይገለፀን ማለት ስለዚ እምነት ኣይጠቅምን ማለት ወይ ከዓ እምነት ኣይድልን ማለት ድዩ ክልቲአን ግን ኣብ ሓደ ምዕራፍ እየን ዘለዋ ግን ቆሪፆም ታሕቲ ከይዶም ኣብ ታሕቲ እምነት እምበር ጥምቀት ስለዘየለ ያው ጥምቀት ኣይጠቅምን ኢሎም ዝኾነ ቴዎሎጂካል ነገር ክሰርሑ ይፍትኑ ማለት እዩ ከዓኒ ዝኾነ ነገር ሃይማኖት ክምስርቱ ይደልዩ ግን እዚ ፍፁም መፅሓፍ ቅዱሳዊ ይኮነ ማለት እዩ መፅሓፍ ቅዱስ እምነት ክብል ከሎ ጥምቀት ኣግሊሉ ይኮነን እምነት ዝብል ጥምቀት ክብል ከለኻ እምነት ኣግሊሉ ይኮነን እምነት ክብል ከለኻ ጥምቀት ኣግሊሉ ይኮነን ማለት እዩ ክልቲኡ ኣብ ግምት እቲ ይዛረብ ማለት እዩ ምናልባት ስለ እምነት ክሰብኽ ክኽእል ወይ ከዓ ስለ እምነት ክዛረብ ክኽእል ነገር ግን ጥምቀት ኣይድልኒ ማለት ኣይኮነ ሓሳቡ ዝያዳ እምነት ኣጉሊሑ ይዛረብ ስለ ዘሎ እዩ ማለት እዩ ጥምቀት ክብል ከለኻ እምነት ኣይድልኒ ማለት ኣይኮነን ምክንያቱ ጥምቀት ንበይን ተጠቐሰሉ ቦታ ኣሎ ማለት እዩ ምናልባት ታናይ ዓንቶ ወይ ጠቐስ ዝበልኳ ከንብባ እሞ ናይ መጨረሻ ሓሳብ ክቀይድ ማለት እዩ ምናልባት ሳቢሮስም ስለ ዘለው መምሃራን ኣሕዋት ስለ ዘለው ናብኦም ክመልሰኩም ማለት እዩ ኣነ ነዊሕ ሰዓት ሒዘ ቀሬት ኣሕዋት ቀዳማይ ጴጥሮስ 3:18 አንተ ቢቦ ይርኩም 18 ካብ 18 ጀሚርኩም ብበልኩም ማለት እዩ እንታይ ዝብል ክርስቶስ ድማ ናብ ኣምላኽ ምእንቲ ከቕርበና ኢሉ ንሱ ትጻድቕ ስለቶም ዓመፅቲ ሓንሳእ ስለ ሓጢኣት ሞተ ክርስቶስ ድማ ናብ መን ከቕርበና
ናብ ኣምላኽ ምእንቲ ክቕርበና ኢሉ ንሱ እቲ ጻድቕ ስለቶም ዓመፅቲ ሓንሳስ ለሓጢኣትና ሞተ ብስጋ ሞተ ብመንፈስ ከዓ ሕያው ኮነ ይብል ማለት እዩ ብኡ ከይዱ ድማ ነቶም ኣብ ቤት ማእሰርቲ ዝነበሩ መናፍስቲ ሰበኸሎም ትዕግስቲ ኣምላኽ ብመዓልቲ ኖህ ምስ ተጸቤት ያው ናብ ናይ ኖህ ታሪክ ከምፂና ኣሎ ማለት እዩ ትዕግስቲ ኣምላኽ ብመዓልታት ኖህ ምስ ተጸቤት እታ መርከብ ክትስራሕ ከላ ብኣ ሒደት ማለት 8 ነፍሲ ብማይ ዝደሓነላ ነቶም ቀደም ዝኣምኑ ሰበኸሎም ለና ማለት እዩ እቶም 8 ነፍሲ ዝደሓኑ ብምንታይ ይብለና ኣሎ ሐዋርያ ቅዱስ ጴጥሮስ ብማይ ይብለና ኣሎ ማለት እዩ ሒደት ማለት እቶም 8 ነፍሲ ብማይ ዝደሓነላ ወይ ከዓ ዝደሓኑላ ነቶም ቀደም ዝኣምኑ ሰበኸሎም እቲ ማይ ድማ ሕጂ ብተምሳሉ ማለት ጥምቀት የድሕነኩም ኣሎ እዚ ከዓ ብትንሳኤ ኢየሱስ ክርስቶስ ልማኖ ሰናይ ሕልና ካብ ኣምላኽ ይንበር ምሕፃብ ርስሓት ስጋ ይኮነን ንሱ ናብ ሰማይ ዓሪጉ ኣብ የማን ኣምላኽ ኣሎ ንዑ መላእኽቲ ስልጣናት ሓይልታት ይግዝእዎ ኣለዉ ብለና ማለት እዩ እናንታይ ማለት እዩ ንፅፅር ኮይኖም ቀሪቦም ዘለዉ ወይ ከዓኒ ሜታፎሪክ ኮይኖም ቀሪቦም ዘለዉ እንታይ ናይ ኖህ ማይ ወይ ከዓ ብኖህ ዘመን ዝነበረ ናይ ጥፍኣት ማይን ናይ ሓድሽ ኪዳንካ ጥምቀት ማለት እዩ እቲ ማይ ሕጂ ድማ ኢሉ እቲ ማይ ዝብሎ ዘሎ እዚ ሕጂ ዘሎ ማይ ማለት እዩ እቲ ማይ ድማ ሕጂ ብተምሳሉ ማለት ጥምቀት የድሕነኩም ኣሎ ማለት እዩ ስለዚ እዚ ሕጂ ዘሎ ጥምቀት ነቲ ናይ ኖህ ዘመን ዝነበረ ማይ ምሳሌ ኮይኑ ሕጂ እንታይ ይገብረና ኣሎ የድሕነና ኣሎ ብለና ማለት እዩ ልክዕቶም ናይ ኖህ ነፍሳት ብጥምቀት ከም ዝደሓኑ ብማይ ከም ዝደሓኑ ይገልጽ እሞ መፂኻ ሕጂ ጥምቀት ከዓ እንታይ ምዃኑ ስርሑ ክነግረና ከሎ እቲ ማይ ማለት ጥምቀት ሕጂ እንታይ ይገብረና ኣሎ የድሕነና ኣሎ ብል ማለት እዩ ኣብዚ ብዛዕባ እምነት ኣይተጠቐሰም ማለት እዩ እምነት ዝብል ሓሳብ የለን ግን እምነት ዝብል ሓሳብ ስለ ዘይጠቐሰ ሐዋርያ ቅዱስ ጴጥሮስ እምነት ኣይድልኒ ክንብል ንኽእል ልክዕ ከምቲ ሶም ዝገብሮ ኣይንኽእልና ምክንያቱ ንሕና መጽሓፍ ቅዱስ ብምልኣት ኢና ንቕበሎ እምበር ሓንቲ ናይ መጽሓፍ ቅዱስ ቨርስ ወሲድና ወይ ከዓ ሓንቲ ጥቕሲ ወሲድና ንዓና ብዝሰማምዓና ወይ ከዓኒ ንዓና ብደስ ብዝበለና ጌርና መጽሓፍ ቅዱስ ኣይነቃንኖና ማለት እዩ ስለዚ መጽሓፍ ቅዱስ ክንቅበል ከልና ብምልኣት ክንቅበል ኣለና እምበር ከፋፊልካ ምቕባል ክርስትያናዊ ተግባር ኣይኮነን ካብ ሓደ ክርስቶስ ዝኣምን ሰብ እውን ፅበዮ ነገር ኣይኮነ ማለት ስለዚ መጽሓፍ ቅዱስ ብምልኣት ክንወስድ ኣለና ጥምቀት ክብል ከሎ እምነት ኣብ ግምት እቲ ምዃኑ እምነት ክብል ከለካ ጥምቀት ኣብ ግምት እቲ ምዃኑ ክንርዳእ ግባአና ክብለ ጽኒልኩም ስለ ሰማዕኹም እግዚአብሔር ኣምላኽ ኣብ ትገብርዎ ጾምን ጸሎትን ጽሊል ይስማዕኹም ወስብሃት ለእግዚአብሔር እግዚአብሔር ዝጎደለ ዘነጠበ ብኣፈ ትጉሃን መላእኽቲ ተኣረመለይ ሕዋተይ ካብ ዓቢ ይኣርሙኒ ማለት እዩ ክስማዕ ጽኒሐ ሕዋት ክስማዕ ጽኒሐ ኢደ ሶሪ ኣብ ታሕቲ መምህር ስኹም ዲኹም ኣውሪድኩም ኦኬ እሺ ሕረ ተመን ኣነ ሃገር ምን ባዕሉ ዝወረደ መሲልነሲ ቃለ ህይወት ኣስምዐልና ዲያቆን ብጣዕሚ ደስ ዝብል ቃለ ህይወት ትምህርቲ እሺ ቀጥሉ በሉ ኣሕዋት ትወስኽሉ ወይስ ሕቶ ክንቅበል ካብ ታሕቲ ከመይ መስለኩም ኣይ ኣሌክስ ኣሎ ምናልባት ሓሳቡ ይሃብን ወልደሽ ሓውና ፅቡቅ እሺ ሰላም ኣሕዋት ከመይ ፅኒሕና ቃል ህይወት ይስማዓልና ዲያቆን ሃወይ ብጣዕሚ ደስ ዘብል ኣስፊሕካ ከገሊፅካዮ ክትውስኸሉ ከይተበላሽዎ እዩ ዘፍርሐካ ምናልባት ገለገለ ኩሉ ተንጊፍካ ኢኻ ኣብታ ናይ ዲያቆን ሕቶ ዝነበረታ ማይን መንፈስን እትብል ፈላልዮም ዝርእዋ ግን ብዙሕ ግዜ ከምዚ ዓይነት ሕቶ ዝመፆም ወይ ከምዚ ዓይነት ሕቶ ኣብ ርእስኻ ዝመፀካ ብስጋዊ ዓይነታት ተሓስባ ክትሓስብ ክትጅምር እንኮዳኻ እዩ ማይ ኦኬ እዚ ዝርኢ ዘለኹ ማይ እዩ ከመይ ገይረክ ኣብ ማይ ኣትየ ጠሊቐ ክውለድ ይኽእል ኢልካ ብስጋዊ ተሓስባ ንኣብነት ቅዱስ ቁርባን ንኣብነት ስጋይ ዝበልዐ ደመይ ሰተይ ናይ ዘለኣለም ሂወት ኣለዎ ክበሃል እንከሎ ከመይ እዚ ስጋ ዝክበልዖ ይኽእል ብዙሓት ካብ ደቂ መዛሙርቲ ዝነበሩ በዛ ዓይነት እንድሕሪት ክምለሱ እንከለዉ ኢና ንሪኢ ኣብ ወንጌል ዮሃንስ ምዕራፍ 6 ዘሎ ናይ ጎይታ ቃል ግና ንዓና ዝተዋህበ ስለ ዝኾነ ንሃዋርያት እኳ ከይተረፈ ንስኻትኩም ክትከድዶ ትደልዩ ኢኹም እዩ ዝብሎም ዝኾነ ሲሪየስ ዝኾነ ትምህርቲ ማለት እዩ ናይ ዮሃንስ ወንጌል
ከም እንፈልጦ ድማ ብዙሕ ግዜ ሰባት ብካልእ ብጌጋ ርዲት ምስ ዝርድእዎ ይእርሞ እዩ ትሕት ኢሉ ናቱ ከምዚ ማለቱ ዳ እምበር ከምዚ ይኮነን ይብል እዩ ንኣብነት ንምልዓል ኣብ ወንጌል ዮሃንስ ምዕራፍ 2:19 ኢየሱስ ድማ ነዛ ቤተ መቅደስ እዚኣ ኣፍርስዋ ኣነ ከዓ ብሰለስተ መዓልቲ ከልዕላ እየ ኢሉ መለሰሎም እቶም ኣይሁድ ከዓ እዛ ቤተ መቅደስ እዚኣ ብ46 ዓመት ተሃንፀት ንስኻ ዶ ብሰለስተ መዓልቲ ከተልዕላ ኢኻ በልዎ ንሱ ግና ኢሉ ሽዑ ዮሃንስ ብመንፈስ ቅዱስ ተመሪሑ ንሱ ግና ብዛዕባ መቅደስ ስጋኡ እዩ እተዛረበ ዝኾነ ካልእ ርዲት ስለ ዝሓዙ ኣሪምዎ ኣሎ ከም ካልኣይ ምስ ንርኢ ወንጌል ዮሃንስ ምዕራፍ 4:1 ጎይታ ከዓ እቶም ፈሪሳውያን ኢየሱስ ካብ ናይ ዮሃንስ ዝበዝሑ ደቂ መዛሙርቲ ከም ዝገበረን ዘጥመቐን ምስማዖም ምስ ፈለጠ ይብል ግናኸ ደቂ መዛሙርቱ ዳ እምበር ኢየሱስ ባዕሉ ሳየጥመቐን ኢሉ ኸ ይርም ብዙሕ ግዜ እቲ እታ ማይ ትብል ዲያቆን ሓወና ጥዑይ ገይሩ ገሊፅዋ ነይሩ ማይ ትብል ጥራዮም ክእርምዋ ዝደሊ መንፈስ ዝብላ ይእርምዎን እዮም ግን ከም ማይ ትብል ኣሪምካ ወይ ድማ ተወርጊምካ መንፈስ ከም ዘለዎ ክትቅበሎ ኣይትኽእልን ኢኻ ምእራም ተኮይኑ ወይ ምትርጓም ተኮይኑ ኩሉ እዩ ምቕባል ተኮይኑ ካ ኩሉ እዩ እዚ መፅእ ግን ናይ ስጋው ተሓሳስባ ናትካ ርድኢት ምስ ትሕውሰሉ እዩ ሽዑ ኣብ ማይ ጠሊቐስ ከመይ ገይረ ውልነት ክረክብ ይኽእል ከመይ ገይረ ካብ ሓጢኣት ክነፅህ ይኽእል ኢልካ ስለተሓስብ እዩ ማይ ድማ ብዙሕ ግዜ ቃል ሓንሳብ ክብልዎ ክእሉ ሓንሳብ ድማ መንፈስ ልዎ ንኣብነት ዝጠቕስዎ ጥቕሲ ወንጌል ዮሃንስ ምዕራፍ 7 ዘሎ ካብ ፍቕዲ 38 ብኣይ ዝኣምን እቲ ፅሑፍ ከም ዝበለ ካብ ከብዱ ሩባታት ማይ ህይወት ክውሕዝ እዩ ዝብል ስለ ዝኾነ ማይ ህይወት ተባሂሉ ዘሎ ከም ቃሉ እዩ እምበር ማይ ኣይኮነን ይብል እዮም ትሕት ኢልካ ብኣምስተነብብ ግና ኢየሱስ ግና ስለ ዘይከበረ መንፈስ ቅዱስ ኣይወረደን ነበረ እሞ እዚ ብዛዕባቲ እቶም ብኡ ዝኣመኑ ክቕበልዎ ዘለዎም መንፈስ እዩ ተዛረበ ኢሉ ባዕሉ ከዓ ገሊፅዎ ኣሎ ናብ ካልእ ከይከድና ማለት እዩ ስለ ዝኾነ ብዛዕባ ተቐበልዎ ዘሎ መንፈስ እንድሕር ተዛሪቡ ሃልዩ ኣብ ወንጌል ዮሃንስ ምዕራፍ 3:5 እንድሕር እቲ ናይ እዚኣ ትርጉም እዚኣ ብናቶም ሓሳብ ማለት እዩ ካብ መንፈስን እዮም ክብሉ ማለት እዩ ናቱ ኣብዚ እቲ ማይ ኢልዎ ዘሎ ካብ ከብዱ ማይ ህይወት ክውሕዝ ኢልዎ ዘሎ ብዛዕባ ክወርድ ዘለዎ መንፈስ ቅዱስ ስለ ዝዛረብ ዘሎ ማለት እዩ ኣምብሮስ ዝተባሃለ ኣቦ በእንተ ንስሓ ዝብል መፅሓፉ እንታይ ዝብል ርአ ነይረ ብዙሕ ግዜ መናፍቃን ንእግዚኣብሔር ንኽብር ኣለና ወይ ድማ ንዕኡ ብዙሕ ክብሪ ንህብ ኣለና ክብሉ ነቱ ንሱ ዝኣዘዞ ክጥሕስዎ ይረአ ኣለዉ ይብል ንኣብነት ኣብ ምስጢረ ክህነት ብመልዓል እቲ እግዚኣብሔር ኣምላኽ ንሃዋርያት ብኡ ኣቢሉ ድማ ነቶም ብድሕሮም ዝትክኡ ኣቦታት ዝሃቦ ስልጣን ኣብ ምድሪ ዝኣሰርኩሞ ኣብ ሰማይ እሱር ኣብ ምድሪ ዝፈታሕኩሞ ኣብ ሰማይ ዝፍታሕ ዝብል ንእግዚኣብሔር ንኽብር ኣለና ወይ ድማ እግዚኣብሔር ጥራይ ሓጢኣት ይቕረ ክብል ዝኽእል ከመይ ኢሎም ኣቦታት ከነስሑ ይኽእሉ ኣብ እግዚኣብሔር ጥራይና ክንሳሕ ንዝብሉ ንእግዚኣብሔር ንኽብር ኣለና ክብሉስ እቲ እግዚኣብሔር ዝኣዘዞ ይጥሕስዎ ኢሉ ስለዝኾነ ኣየናይት ዝበልፅ እግዚኣብሔር ዝኣዘዘካ እሽልካ ምቕባል ዶ ወይስ ንዓኻ ንእግዚኣብሔር ይኽብራሉ ክኢልካስ እቲ ትእዛዙ ምጥሓስ ስለዝኾነ በዚ መንገዲ እዚ ኢና ክንሪኦ ዘለና ኣብ ካብ ማይን መንፈስን ዝብል ማይ ዝብሎ ድማ ብዙሕ ግዜ ፕሮቴስታንት ምስ ሓደ ፕሮቴስታንት ካልእ ትርጉም እንድሕር ኣምፂኦም ትማል እውን ኣልዕልና ይርና የብሎም ሓደ ማይ ሓደ መንፈስ ተይሉ እሺ ወላ ሓንቲ ጭብጢ ከምፅኡ ይጎልን እዮም ክልቲኦም መጽሓፍ ቅዱስ እዩ ናተይ መጽሓፍ ቅዱስ ናተይ ኩልና መጽሓፍ ቅዱስ ዘሎ ሓሳብ እዮም ከምፅኡ ዝፍትኑ እታ ቅንዕቲ ቤተ ክርስቲያን ግና ንድሕሪ ተመሊስካ ኣቦታት ነዚ ነገር እዚ እንታይ ኢሎም ፈቲሖሞ ብርግፅ ብዛዕባ ጥምቀት ድዩ ወይስ ብዛዕባ ካልእ ነገር እዩ ዝዛረብ ናቱ እቲ ኣፖስቶሊክ ሳክሴሽን ኢልና ዘለና እዚ እዩ ጥቕሙ ዓቐለ ዝኾነ ዝተጋገ ቤተ ክርስቲያን ኣቦታት ኣለዋ ተተካእቲ ናይ ሃዋርያት ኣቦታት ኣለዋ
ቀዳማይ ካልኣይ ሳልሳይ ክፍለ ዘመን ዝነበረት ቤተክርስትያን እዚ ኮነት እንትምህር ኣቦታትና ከምዚኦም ነይሮም ኢሎም ይእርሙኻ ማለት እዩ እዚ ጥራይ ዘይኮነ ኣቦታትና እቶም እንቅበሎም ኣቦታት ጥራይ ዘይኮኑ ማርቲን ሉተር እኳ ከይተረፈ ጥምቀት ንድሕነት ምዃኑ እዩ ዝኣምን ምናልባት ኣድላይ እንተኮይኑ ሓንቲ ነገር ከሪአኩም ቅድሚኡ ግን ኣቦታት ምዕራፍ 3 ወንጌል ዮሐንስ ምዕራፍ 3 ብዙሓት ኣቦታት እዮም ነዚ ትርጉም እዚ ብጥምቀት ፈቲሖሞ ጥምቀት ድማ ንድሕነት ምዃኑ ኣጥቢቆም ምሂሮም እዮም ግን ከም ምዕራፍ 3 ፍቅዲ 5 ስለተደሊ ዘላ ሓንቲ ግዜ ቀሬታ እሺ ማስቲን ማርቲር ተባህለ ኣቦ ካብ 100 ክሳብ 160 ዓመተ ምህረት ዝነበረ ፈርስት አፖሎጂስ ተባህለ መጽሓፉ ቻፕተር 61 ክርስቲያን ባፕቲዝም ዝብል ምዕራፍ ማለት እዩ ምዕራፍ 61 ኣብኡ እንታይ ዝብል As many as are persuaded and believe that what we teach and say is true and undertake to be able to live accordingly are instructed to pray and to entreat God with fasting for the remission of their sins that are past. We praying and fasting with them. Then they are brought by us. Then they are brought by us where there is water and are regenerated in the same manner in which we were ourselves regenerated. For in the name of God, the Father and Lord of the universe, and for our Savior Jesus Christ and of the Holy Spirit. Then they receive the washing with water. For Christ also said, unless you be born again, you shall not enter into the kingdom of heaven. John ይልስዑ ምዕራፍ 3 ፍቅዲ 5 ይጠቅስ እቶም ንሕና እንምህሮም እቲ ንሕና እንምህሮ ወይ ድማ እንብሎ ሓቂ ምዃኑ ኣሚኖም ብኡ መሰረት ክንነብር ኢና ዝብሉ እግዚአብሔር መጀመርታ እግዚአብሔር ብጾምን ጸሎትን ንሕድገት ናይቲ ዝሓለፈ ሓጢኣቶም ኩልሙኑ መምርሒ ተዋሂቦም ኣሎ ይብል ቀፂሉ ግና then they are brought by us which where there is water ማይ ኣብ ዘለዎ ንወስዶም ይብላሉ and are regenerated in the same manner in which we were ourselves regenerated ከምቲ ንሕና ዳግማይ ዝተወለድናዮ ድማ ንሶም ድማ ልክዕ ዳግማይ ይውለዱ በስመ አብን ወልድን መንፈስ ቅዱስን ማለት እዩ ኢሉ ወንጌል ዮሐንስ ምዕራፍ 3 ፍቅዲ 5 ተቀሰልና ብዙሓት ኣቦታት ክትቆሱ ይከኣል እዮም ግን ከን መሰረት ዝኣክል ዝኸኣኽለና እዩ ስለዝኾነ ንሕና ንድሕሪት መሊስና ኣቦታትና ሓቲትና መፅሓፍትና ርኢና እንታይ ምዃኑ መፍትሒኡ ንፈልጦ ኢና እታ ቅድስት ቤተ ክርስቲያን ድማ በዚ መልክዕ እዚ ክንፈልጣ ንኽእል ኢና ማርቲን ሉተር እውን ከይተረፈ ዝበልኩኹም the holy and blessed sacrament of baptism ተባህለ ኣብ ዝተባህለ ክፋል እታ መጽሓፍ ድማ works of Martin Luther ዝበሃል መጽሓፍ ወይ ድማ Luther's work ወይ ከዓ works of Martin Luther ብዝብል ክንረኽባ ንኽእል ኢና the holy and blessed sacrament of baptism ዝተባህለ ክፋል ኣለዎ ኣብኡ ኣብ ፍቅዲ 3 the significance of baptism is a blessed dying and sin and resurrection in the grace of God. تحتلو عنتوني تقيسكم ما صنيحهم ابتيتو معرف بزح غزي تيتو معرف تقل حموشه بزعبات انقت هيكون نزارب لهم ككاتعون سمعوا منا غنك اتي ممهروم اتي نسوس جمرلهم جماريهم نتيتو معرف 3 فقد 5 those Saint Paul in Titus 3:5 calls baptism
a washing of regeneration داغماي لدت محصاب يلتقيسو له يبل تحت له as Christ also said in John 3:5 unless you are born again of water and the spirit you may not enter into the kingdom of heaven زيادة ما قال بقالا تاغويتا زبلا دما أوسيدو أسفيروالو كم زبالكم works of Martin Luther the holy and blessed sacrament of baptism استباها المعرف أب قصري سلسة كنرخو بينا مالتي معرف سوسان حدن ديا ميرحوي እሺ ስለዝኾነ ናይ ጎይታ ቃል ጎይታ ዘብርሆ ባዕሉ ንሕና ክንርሞ አይነ ናቱ ኣብ ጎይታ እሙንተ ኣለና ጎይታ ንዓና ዝሓይሽ ዝነገረና ስለዝኾነ ናይ ጎይታ ቃሉ ከም ዘለዎ ኢና ንቕበሎ ኣብ ኣኽኒ ምስተውሕ علنا رحوات يسمع صنيحه أو سمع صنيحه أليكس حاول حبس لزلو أو سمع صنيحه أليكس حاول حبس لزلو مرحمة بك نباهم يديكون ميرم مراحي نحن تمهارس لزغلنا قصة كنولينا قال أيوة تسمع لنا ما يروح حق دازل تمرتي قالوا له دحان قال أيوة تسمع لنا قال أيوة نافتنا يبوتا تمرت نخيس لزنا بكاش جوز حوي نقعد سلام ما تخمو سلام بلنا قالوا خلهم شو حسب ካብ ኣቦና ካብ እግዚኣብሔር ካብ ጎይታና ካብ ኢየሱስ ክርስቶስ ካብ መጋቢ መሃሪ ኩሉ ኣምላኽና መንፈስ ቅዱስ ጸጋን ሰላምን ምስ ኩላትኩም ይኹን። ኣብ ላዕሊ ዘለኹም መምህራን ኣሕዋት ኣብ ታሕቲ ዘለኹም ክቡራን ደቀ ክርስቶስ ካብቲ ዘይውዳእ ምሕረቱ ስለ ዝተኻፈልና ነቲ ዘይውዳእ ውህበቱ ንዓና ንዕኡ ዘይነበቅዕ ግን ብቕዓት ገይሩ ብምሕረቱ ስለ ዘቕረበና ዝደቐቐ ፈሪዩ ዝረሓቐ ቀሪቡ ምድራዊ ዘይኮነ መንፈሳዊ ስጋዊ ዘይኮነ እግዚኣብሔራዊ መግቢ ክንምገብ ስለ ዘምሰና ስለ ኩሉ ውህበት ኣምላኽ ንዕኡ ምስጋና ውዳሴ ኣምልኾ ይኹን። ድንግል ብጸሎት ቅድሳን ብጸጋ መላእኽቲ ብሓለዋ ንኹላትና ስለ ዝረዱና ከከም ቅድስንኦም ክብሪ ይብፅሓዮም። እቲ ዝበልክሞ ምናልባት ዶ ከየቋስሎ ስቕ ምባል ይሕሸኒ ኢለ ክዛረብ ክሓስብ ፀኒሐ ግን ወላ ኻብሃም ከምዚ ኸማይ ድኹማት ገለ ነገር ክንረክብ ሸውሃትና ክሳብ ዝተኸፍተ እግዚኣብሔር ክምግብ ፍቓዱ ስለ ዝኾነ ገለ ንእሽተይ ክብል ፍቐዱለይ። መሰረቱ ሓዋርያዊ ትምህርቲ ዘይኮነ ትርጓሜ መጨረሽትኡ ኣብ ደልሃመት ዝእቱ ጉዳይ እዩ። ሓዋርያዊ ኣስተምህሮ ሰንሰለታዊ ምእሳር ክርስትና ስለ ዘይብሉ ሰንሰለት እንተተበቲኹ ንማንም ስለ ዘይጠቅም ነቲ እንምህሮ ወይም ዝመሃር ትምህርቲ መወከሲኡ መበገሲኡ መሰረቱ ሓዋርያዊ ትምህርቲ ኣባታዊ ኣስተምህሮ ዘቃመሞ ዝለክዖ ዝመዘኖ እንተዘይኮይኑ ብይጣዓመኒ ብይመስለኒ ብይርዳእኒ ብእዩ ዝብል ዘሎ ቃላት መጽሓፍ ቅዱስ እንደደኣ እንዳነጠቕና ንኸይድ ኮይና ካብ ሓዋርያት ሕብረት ብኣስተምህሮና ምርጫ ስለ ንፈለ
نحواريات زتوهابت حنتن قدستن امنت بزي مقدالنا جناكوا كي ودعناس نفرد زتقاربنا سواتنا نخون مالتي انترينا يو زناي سيكولاريزم عالم بفلا يدما نمصحف قدوس كم دليتكا ناي مترجم منفس حزو زخيد زولو كريستياني زبل سم لبيسو نكريستوس يزامن زبل قاليسو جنا ابتمرت كريستوس منم زي صنع مخانو عيننا نريو اذننا نسمعو زلنا قدوس يوحنس اب تقداميت ملእخቱ እንታይልሎ حق ناي كريستوس تمرتي زي بلو سب اب كريستوس كصنع አይክእልን ابت كصنعلو زغبا كريستوس بحق تمرتي انت زي صنع دما زلالماوي ህይወት ድሕነት ክርከብ ከም ዘይክእል አበኪሩ ነጊሩና አለው ማለት ስለዚህ ክርስቶስ ክንፈልጦ ኢና ክንብላ ክርስቶስ ክንበጽሕ ንሕር ኮይና ንሐዋርያት ክንፈልጦም ግድን አለውና ንሐዋርያት ክንፈልጦም ድማ መሰረት ምህርቶም መሰረት ቋንቋኦም ንድሕነት ብዝኸውን አዋጅ ካፍቶም ንድሕነት ዝኾኑ አዋጅ ናይ ድሕነት ምስጢር ድማ ሓደ ምስጢር ጥምቀት ማለት እዩ ጥምቀት ጌታ ለም ኢየሱስ ክርስቶስ አቀድሙ ዮሐንስ በማይ የጠምቅ ነሩ እታ ጥምቀት ትብል ቃል ንርእሶም ጽሩር ተብላ እንታያ ኾይና እንተልኩም ዮሐንስ ናይ ንስሐ ጥምቀት የጠምቅ ነሩ በዓሉ ዮሐንስ አነ በማይ ንንስሐ ብዝኸውን የጥምቀኩም አለኹ ንሱ ግና ኢሉ በማይ የጥምቀኩም በማይ ምጥማቅ አይድልዩን እኮ አይበለን إذا ننسحة تخون نتقدميت نتدحريتي عماناويت نهيوت من قد تخون تمكت التسرق زلا أقدمو تقيسواني رممر انتهي له مسلكم دك أمزامورتو يأتم يقوم منبر نسو يأتم قان كرم مبالو أفتح زحف انتهي يزبل زلو قطتا نسو يأتم قالو تزاتم كايو بزح سب كاي شعبو له سلازيتي ناي من صاح قداي سي نعنا دو يكون نزملكت مخناتو نساتهم ممركم ميرو حالفيو زبل وقسا سلازهابو يوحنس انتهي لمليسو مسلكم شعو اي اقدم نغيركمي اتخمت زلو كاباي كم زبلص نسو بمنفسن بحاون كطمقكم مخانو شرخا ازا اسانو كفتح زي كل انا ختحت نسو خعب زغبو اتخاب سماي زمص نسو زلعلماوي لؤول املاخ زلعلماوي ياو مخانو نسو املاخ مخانو اقدمه نغيركم ميره سلازي نسخاتكم نزا انا زنغركم مسخاخريكم مرعاوي زلاتو يلشعو نسو مرعات زلاتو نسو مرعاوي ايو اعرخ مرعاو دما بت مرعاوي ززاربو قالبا كم زبلوم كمو حاغوسي حجي تفصمه يلو من يوحنس انت قايلو حاغوسي حجي تفصمه انت خوينا حاغوس تفصيمو عندم مؤمنا نكريستوس بمؤمن تطميقم داغم بمولاد نحاتات موتات كخونو نصدق غنا كل غزي زتنسو زنقعو زبشلو زعبيو كخونيوم نمنكس سمايات بمدر كله حصيات كخونيوم نزيا دحنت زيا تطمقت تمص سلازلا تسبخ سلازلا تنجر سلازلا تجبر سلازخونات نزخ سمع خلخو انا عرك مرعوي حاغوسي فصمت خوينا مالتي ጥምቀት ክበሃል كله زعجر ግሮሰብ እንድሕር ኮይኑ ናይ ዮሐንስ ስብከት ክሰማዕ አይካለን ናብ ክርስቶስ ወናይ ተሰጋገረን ደቀ መዝሙር ናይ ዮሐንስ ክኸውን ዝኻለ ደቀ መዝሙር ናይ ክርስቶስ ምዃን በቂዕ ስለዚ ዮሐንስ ንዑ ክትከተሉ እምበር ንዓይቲ ፈዝ ክትኮኑ ኣይጥረኹምን ኣይመሃርኩምን ንዑ ስምዑ ዝብል መለኮታዊ ዝኾነ ተልእኻዊ አገልግሎት ዝፈጸመ ቅዱሳን አበው وتطمقتنس بماي واتو تساتفتون بموت كريستوس وارغتنا هي من ماي كايبه واتو امثاله تنسؤتنا مسليه إلهم اب مصحف فتح نجست فتح منفساوي انقص 3 فقد 27
بقولش قام قاطعي فمالو متما قناشي بماي متما قناش موتو مستافنايو موتو مستافنا دما خابت ماي موصانا تنسايو مستافنا سلازخونه بموتو كاب حبرنايوس بتنسايو نمنتاي زين حبرو زبل ملكوتاوي قال ناي قدوس باولوس مسرت بمغبار ጥምቀት بماي امبر ጥምቀት بخالق كم زيكونه بنصور صحيفوملنا نغيروملنا ان مسكيروملنا حليفوم قدوس باولوس اتوم بكريستوس زتطمقنا زبلنا يلو اتوم نكريستوس قالو سمعنا طراي يكونن زبل زلو اتوم بكريستوس زتطمقنا مغنياتو نسو كيدو يلو مجمرتا مهارو كغبرو زلوم እና ነገርኩም እና አጥመቅኩም ደቀ መዛሙርተይ ግብርዎም ኪዱ መሃሩ ትብል ቃሉ ከይሰማዕካ ናብ ጥምቀት ስለዘይምጻ ቅድም መጀመርታ ትምህርቲ ተማሂሩ ሰብ ከአምን ስለዘለዎ አሚኑ ጥራይ በይኑ ግን ክድሕን ስለዘይክእል ክገብሮ ዘለዎም እና ነገርኩም ክገብርዎም ካብ ዘለዎም ክፍጽሞም ካብ ዘለዎም ሓደ ምስጢረ ጥምቀት ወይ ምስጢራት ምስተታፍ ስለዝኾነ እናጥመቅኩም በብሂለ አብ ወልድ ወመንፈስ ቅዱስ አብ بسم آب بسم ولد بسم منفس قدوس إنا آتمكم دك مزامرته يقبروا حجة حواريات رأيو دك مزامرته كريستوس كيكونكا دحنت يلن دك مزامرته كريستوس نمخان دما مجمريا وقالو سمعيكا كامت اما قنص ايكونتين سلازيا تمقتن امنتن تنصاص إلن كخدا زي كئلا فتونات مدهانيت مالتي تزيت تأميكا ود مزمور مبال مخوان أي كألني كتأمق ندحر كون كارما قالوا مسمع مسارتاوي سلازي زعمنن زتتأمكن كدحنيو إلو 4 نتب زغبرو لو قانقا زي امنغنا خفردو يلو كاي زي امنغنا خفردو يلو طرايلو سلازي زي تتأمك خفردو يلو سلازي بلا مطمق اقداسي يكونن زبلا الرأي انت رأت حزالها خونكا مسارتاوي جيجايو حواريات نزي كمهرو أبو نزي كترجمو كلو بزي مؤمن نجزاوير بها مبالاي كأني قدوس باولوس يتكهل ياسمروو لأجزاوير زأن ولا تأمن وسا بزي مؤمن نجزاوير به مبال أي كأنيو إلو سلز بزي مؤمن سلز ولا بزي متأمق مالو تيلو أي كونن مؤمن مسارتنا كله سلزو هوني نزي آخر ترجم كله يوحنس أفورك آمين السا مسارت يأتي وكال آنها هنس آونرك منتو يلو مسارت كله امنتها نأمنت في الصمات زجور وادما كلها بتم نابصر كذب صحنا جودناتاتهم نابصر كذب صحنا مستيرات مستافي سلازي امنت مسارت كلها نتا في الصمتي هنس نموغاندما سب كي تتأمك مؤمنو تراي أيدحنوني سب أمينو تراي تم انتيلو نسيطان ترايو زمسل مس سيطان ترايو زمعرار بنتصر سيطان يأمن قنا يدحني سب يأمني امنتو تراي يدحنو دي أيدحني كتأمك خلالو تصقى من فسكر دوس كقبل خلالو نحاتات كموت خلالو مس كريستوس مويتو مس كريستوس متنسع سوتوف كخون كخل علو سلازيو أتم بكريستوس تتأمقنا زبلنا كلاتنا بموتو كم تتأمقنا دو أيتفلتونيكم أمبعر كم تكريستوس بسر عبو كموتان كمتي كريستوس بخبري عبو كموتان زتنسو كموخا نحنا بحدش هيوت من تكن نبر بتمكت مسؤو موتنا تقبرنا زي ندحري تمليسو تمرت كريستنا ندحني تمليسو تمرت حواريات ندحري تمليسو بتوفيت زي مزن تمرتي نمر انتحر كوينا نبدحنت نبصح لغودنا ازيو صبيب ካብ ሞት ናብ ህይወት ዝቀረበ ጎደና ክንከይድ ይኽእልና ስለዚ ቤተ ክርስቲያንና ብናይ ትምህርቲ ቤተ ክርስቲያን ወይ ናይ ሃይማኖት ትምህርቲ ዶግማ بسرعة بيت كريستيان قنونا بتوفيت نتمهرتا أصنيعا ميزانو ملكعو لكعو حزاب نمؤمنا نابزي أبصحة تبصح الله كنزل علمون نابصحة تخيل سلازي تمكت
ናብ ክርስቶስ ዘብፅሓና ምስ ክርስቶስ ዝሕብረና ደቂ ክርስቶስ ዝገብረና ናይ መንግስተ ሰማያት ማንነት ክህልወና ዝገብር ሃብተ መንፈስ ቅዱስ ተቐቢልና ቅዱስ ጳውሎስ ምስኡ ሞትና ተቐበርናን ኢሉ ዝተዛረቦ ቃል ሐዋርያው አቦ ዮሐንስ አፈወርቅ ክትርጉም ከሎ ሞቱ ኢሉ ቅዱስ ጳውሎስ ክዛረብ ከሎሲ ነቲ ሞቱ ናይ አካል ሞት አይኮነን እንታይ ደኣ ብሞቱ ኢሉ ብምሳሌነት ጠቂሱ ክርስቶስ በአካል ንዓና ሞይቱ ስጉ ቆሪሱ ድማ አፍሲሱ ከድሕነና ንሕና ድማ ንጥምቆ ንሓጣት ብሙማት እዩ ስለዚ ብጥምቀት ዝተወለድኩም ኩላትኩም ንሓጣት ሞታት ክትኮኑ ይግባእ ሓጣት ምስራሕ አይግባእን ኢሉሉ ግን ሓጣት አይሰርሕን ማለት አይኮነን ነገር ግን ንንስሓ ትኸውን ልቢ ትወቅስ ሕልና ስለዘጥሪ ኣብ ዝወደቐሉ ብንስሓ እናተሓፀበ ዕለት ዕለት እናተሓደሰ ልጅነቱ ወይም ውልደቱ ከይበላሸወ ንዘለዓለም ንምድሓን ዝተሓተመሉ መንፈስ ቅዱስ ከይበላሸወ ከይሕዘነ ከነብር ዓቕሚ ጸጋ ሃብቲ መንፈስ ቅዱስ ይረክብ እዩ ማለት እዩ ምናልባት ምንባብ እንተተኻኢሉ ኣብ ዮሐንስ አፈወርቅ ትርጓሜ ናይ ኤፌሶንን ሮሜን ኣብ ሆሚሊ ምዕራፍ 2 ዘሎ ሆሚሊ 2 ወይም ድማ ትርጓሜ ናይዚ ቃል እዚ ኣብ ካልኣይ አንቀጹ እንተኣንቢብናዮ ነዚ ብቐጥታ ትርጓሜ ክንረኽቦ ንኽእል ኢና ብዘይ ሐዋርያዊ መለክዒ ብዘይ ሐዋርያዊ ሚዛን ክርስትና ትምህርቱ ብይሰማዓኒ ብይርዳእኒ ብይመስለኒ ስለዝኾነ ጎደና ዘይብሉ ኣሳሪ ዘይብሉ ጠርናፊ ዘይብሉ መዛኔ ዘይብሉ ለካዒ ዘይብሉ አንፈቱ ብሙሉእ ብብልፂ ናበይ ከም ዝወስድ ብዘይፍለጥ ጎደና ከም ትመላለስ ዝገብረካ እሞ እግዚአብሔር ካብዚ ዲሕና ኣብዛና ሐዋርያ ዝተዋህበት እምነት ክንስረት ስለዝገበረና ክብርን ምስጋናን ንዑ ይኹኖ ኣጉዲለ ኣለኹ ይርዳእኒ ዝተጋገኽዎ ብኣፈ መላእክቲ ይእርመለይ ዝተጋገኽዎ ክእረም ካድልዎ ቃል ሕይወት የስማዓል ቃል ሕይወት የስማዓልና ጅርታወይ ቃል ሕይወት የስማዓልና ንኹላትኩም መምሃራንካ ቃል ሕይወት የስማዓልና ብሓቂ ብእውነት ብጣዕሚ ደስ ይብልና ኣብ ተመሊቱ ኮይኑ ክሰደለይ ካነ ደጊማ ክሰምዖ ማለት እዩ ካልእ ካ እንታይ ከም ሓበሬታ ማለት ይሕዋት ያው ሲኢልና ንስማዕ ምናልባት ክፅሕፉ ከለዉ ክንመልስ ኢልና ክሳይ ንግበር ነቲ ያው ካብ ባዕሎም ኣይኮኑ ማለት እዩ ናይ ሰይጣን መንፈስ ብዙሕ ግዜ ክርብሽ እውን ስለዝደልዩ ያው ዝመሃር ዘሎ ቃል እግዚኣብሔር ክነሱ ግን ሰባት ንምቋም ኢሎም ጠቐስ ይሰዱ ማለት ናይ እግዚኣብሔር ቃል ንምቋም ካልእ ናይ እግዚኣብሔር ቃል ይሰዱ ማለት እዩ እና ዘይምስተውዓል ወይ ከዓ ናይ ክፉእ መንፈስ ሓሳብ ስለዝኾነ ንዖም ክንምልስ ኢልና ኣይነድከምና ዝያዳ እቲ ትምህርቲ ክንሕዞ ወይ ከዓ ነቲ ትምህርቲ ክንርድኦ ጥራሕ ንፃዓር እምበር ንክንምልስ ኢልና ይንክሳይ ንግበር ማለት እዩ ምናልባት ሕቶ ዘለዎ ኣብ መጨረሻ ግዜ ስለዝተባሃለ ናይ ሕቶ ግዜ ክኾን ከሎ ሰብ ክሓትት ይኽእል እዩ ብቕንዕና ወይ ከዓ ብቕኑዕ መንፈስ ማለት እዩ ክርብሽ እንድሕር ደልዩ ግን ያው ምስኡ ንምልስ ዘለና ንሕና እውን ኣብቲ ናቱ ሓሳብ ኣቲና በቃ ናይ ሰይጣን ዕላማ ነፈፅም ኣለና ማለት እዩ ምክንያቱ ክርበሽ ደሊሎስ ንሕና እውን ንሕግዞ ኣለና ማለት እዩ ስለዚ ፈሊጥ ዝበሃል ናይ ቦታትና ጥበብ ክህልወና ይግባእ ማለት እዩ ስለዚ ክንፈልጦ ኣለና ናይ ብሓቂ ሰብ ክሓትት ዘሎ ናይ ብሓቂ ዘይተረድኦ ምናልባት ጠቐስ እንተኮይኑ ወይ ከዓ ዝሓለፈ ነገር ከይሓዞ እንታይ ተጠቐሰ ጠቐስ ወይ ከዓ ተጠቐሰ መፅሓፍቲ ኮይኑ ክሓት ከሎ ክንምልሰሉ ንኽእል ኢና ግን ንምርባሽ ንምዃኑ እንዳተረዳእኩም ከሎ ኣይትመልስሎም ክብድ ኢለ ማለት እዩ ምናልባት ናብ መጠቃለሊ ገፅና ቅድሚ ምኻድና ናይ ኣቦታት ትምህርቲ እውን ስለዝተጠቐሰ ዜና ገብርኤል ሓወይ ናባኻ ከብል እሞኒ ካብ ናይ ኣቦታት ትምህርቲ ብዛዕባ ጥምቀት ዝተባሃለ ክትነግሩና እሞ ከም ፍቓድ ኣምላኽካ እቶም ኣሕዋት ካልኦት ክሳይ ክገብሩ ግን ክንውዳእ ኮልና ሕቶ መልስን ጌርና ከይበዝሑ ነቲ ሰብካ እቲ ዝበሃል ዝፀንሐ እኹል እንዲ ማለት እንድሕር ኣፈስያና ለስከይነበራሸዋኻ ምናልባት ኣብ ናይ ቦታ ትምህርቲ እውን ክጥቀስ ፀኒሑ እዩ እኹል እዩ ምናልባሽ ብዛዕባ ጥምቀት ጥልቕ ዝበለ ኣፍልጦ ክህልዎ ዝደሊ ሰብ እንተህርኣሉ ግን ብዛዕባ እዞም ቀሲስ ቴድሮስ መላቲ ዝፀሓፍዋ ናይ ካቶኮም ናይ ንኡሰ ክርስቲያን መፅሓፍ ኣላ ንሳ ክሰደልኩም ክእለ ዝያዳ ጥልቕ ዝበለ ኣብኡ ፅቡቅ ጌረን ገሊፆም ኣሎ ብሕቶን መልስን ጌሮሞ እቲ ክወሃብ ፀንሐ ግን እኹል እዩ ምናልባሽ ሕቶ ዘለዎ ሰብ እንተህርኣሉ ሓቲቱ ብስነ ስርዓት ማለት እዩ ክወርድ ዕድል እንተትህቦ ይሓይሽ ይብል እሺ ዜና ሓወይ ንምንታይ ኣብ ከለኹ ተመሊሰ ካልኣይ ግዜ ምናልባት ፅባሕ ደ ክንረኽበካ ስለንኽእል 2-3 ቦታት ክሳይ ጠቐሰልና እሞ ዝያዳ
كم فيديو ريكورد خون سلازي خل نعنا تمرت صباح نبغى خون نايلي ناش قريت تتوسخ تسقام يقول ناي مጨረሻ لنا عخ خنقبر كم صباح كنقصل سلازخنا أو خلو صباح يقصلوا تمحوات مالي እሺ ሕረ ብዛዕባ ጥምቀት ዳርጋ መብዛሕትኦም ኣቦታት ቤተክርስትያን ፅሒፎም እንደ ሕጂ እዚ ካበይ ዘምፅዎ እዩ እንድሕር ኢልና ልክዕ ካብ ሃዋርያት ዝወረስዎ እዩ ብዛዕባ ጥምቀት ኣብ መፅሓፍ ቅዱስ ብብዝሒ ተጠቂሱ ኣሎ በቲ መንፈሳዊ ትርጉሙ ማለት እዩ ብዛዕባ እቲ ስርዓቱ ንመጀመርታ ግዜ ብዛዕባ ጥምቀት ዝተፅሓፈልና ኣብ ዲዳኬ ኣብ ግዜ ሃዋርያት ዝተፅሓፈ መፅሓፍ እዩ ብሃዋርያት ዝተፅሓፈ መፅሓፍ እዩ ምናልባሽ ስለምንታይ ኣብ መፅሓፍ ቅዱስ ዘይኣተወ ብዙሕ ግዜ ንዓይ እውን ሕቶ ዝኮነኒ መፅሓፍ እዩ ምክንያቱ ብሃዋርያት ተፃሒፉ ክነሱ ግና ኣብ ቁፅሪ መፅሓፍ ቅዱስ ዘይምእታው ብዙሕ ይካመሰለ ሕቶ እዩ ያረታ አንጆስ ያሺ ቀጽል ايوه ሕጂ ኣብ መፅሓፍ ዲዳኬ ብዛዕባ ጥምቀት ክገልፅ እንከሎ እንታይ እዩ ዝብል ምናልባሽ እታ ረኺባታ ፅሕፍቲ ክሳብ ከካፍለኩም هي رخيبة ኣብ ዲዳኬ ኣብቲ ሻውዓይቲ ቁፅሪ እያ ተፃሒፋ ዘላ ከመይ ጌርና ክንጠምቕ ከም ዘለና ንፈለማ ግዜ ብዛዕባ ስርዓቱ ዝተዛረበ ኣብቲ መፅሓፍ እሱ እዩ ሕጂ ኣብቲ መፅሓፍ ዲዳኬ እንታይ እዩ ዝብል ብዛዕባ ጥምቀት ኩልኩም ክትጥምቁ ይግባእ ይብል ቅድሚ ነዚ ኩሉ ቅድም ነዚ ኩሉ ይድገምዎ ድሓር ግና ካብ ፈሳሲ ከያዲ ማይ ማለት እዩ ቅድም ነዚ ኩሉ ይድገምዎ ዝብል ዘሎ ሕጂ ነቲ ብዛዕባ እቲ ጸሎት እዩ ማለት እዩ ድሓር ግና ክትጥምቁ ከለኩም ማለት እዩ ድሓር ግና ኣብ ፈሳሲ ከያዲ ማይ ብስም ኣብን ወልድ መንፈስ ቅዱስን ኣጥምቁዎም ፈሳሲ ማይ እንድሕር ዘይተረኽበ ከዓ ኣብ ዝኾነ ማይ ኣጥምቁዎም ዝሑል ማይ እንድሕር ዘይተረኽበ ኣብ ውዑይ ማይ ኣጥምቁዎም እዚ ኩሉ እንድሕር ዘይተረኽበ ግና ብስም ኣብን ወልድ መንፈስ ቅዱስ ሰለስተ ግዜ ማይ ኣብ ርእሶም ኣፍሲስኩም ኣጠምቁዎም ቅድሚ ጥምቀት ግና ነቲ ዘጠምቁ ኣገልጋሊ እቲ ተጠማቃይ ካልኦቱን ይፅሙ ብፍላይ ነቲ ተጠማቃይ ንሓደ ወይ ድማ ንክልተ መዓልቲ ክፀውም ኣዝዞ ዝብል ዝተፃሕፈ ጥንታዊ ፅሑፍ ኣሎ ሕጂ ብዛዕባ እቲ ጥምቀት እንታይ ምዃኑ ወይ ብኸመይ ስርዓት ክግበር ከም ዘለዎ ዝገልጽ ማለት እዩ ሕጂ ብዛዕባ እቲ ኣገባቡ ወይ ብዛዕባ እቲ ስርዓቱ ንፈለማ ግዜ ዝተፃሕፈ ቅድሚ እቲ ናይ ኣፖስቶሊክ ትራዲሽን ዝብል ብናይ ኣውሊዲስ ዝተፃሕፈ መፅሓፍ ወይ ከዓ እቲ ቀኖና ሃዋርያት እንብሎ ብኣውሊዲስ ዝተፃሕፈ መፅሓፍ ቅድሙ እዚ ሕጂ ዝፅሓፍ ዘሎ ኣውሊዲስ ኣብ ካልኣይ ክፍለ ዘመን እዩ ፅሒፍዎ ነይሩ እዚ ዲዳኬ ግን ኣብ መወዳእታ ናይ ቀዳማይ ክፍለ ዘመን ኣብ መጀመርታ ናይ ካልኣይ ክፍለ ዘመን እዩ ተፃሒፉ እዚ መፅሓፍ እዚ ማለት እዩ እዚ እቲ ክሳይ ማለት መጀመርታ ብዛዕባ እቲ ክሳይ ተፃሕፈ ድሕሪ እቲ ናይ ሃዋርያት መልእኽቲ እቲ መልእኽታት ክሳይ ዘሎ ተወሳኺ እውን ኣብቲ ኣገባቡ ኣብቲ ስርዓት እውን ከመይ ክኸውን ከም ዘሎ ንፈለማ ግዜ ኣቦታት ዝፅሓፍዎ ኣብቲ ኣካይዱ ኣብቲ ስርዓት ኣገባብሩ ዝገልጽ እዩ ማለት እዩ ካልእ ብዛዕባ ጥምቀት ብዙሓት ኣቦታት ድሕሪ ሃዋርያት ናይ ሃዋርያት ኣርድእቲ ዝነበሩ ከም በዓል ቅዱስ ቀሌምንጦስ ናይ ሮም ኣብ ናይ ሄርማስ እውን ንረኽቦ ኢና ሄርማስ ኖላ እውን ብዛዕባ ጥምቀት ፅቡቅ ገይሩ ገሊፅዎ ኣሎ ተፃሒፉሉ ኣብኡ ተጠቂሱሉ ሕጂ እዞም ኣቦታት እዚኦም ኩሎም ዝሰማምዕሉ ሓደ ዩኒቨርሳል ክሳይ ዘለዎም እንታይ እዩ ተቐዳመይቲ ቤተክርስትያን ጥምቀት ንድሕነት ኢላ ተኣምን ነይራ ኣብዚ ወላ ሓንቲ ፍልልይ ዝበሃል ኣይነበራን ተቐዳመይቲ ቤተክርስትያን ኩሎም ኣቦታት ቤተክርስትያን ኣብቲ ፅሑፋቶም እንዳዳሪናዮ for the remission of sins ማለት ንሕድገት ሓጢኣት እዮም ዝብልዎ ነይሮም ሕጂ እዚ ካበይ ዝወሰድዎ እዮም እንድሕር ኢልና ልክዕታ ናይ ኣብ ግብረ ሃዋርያት 22
16 حواري باولوس قلي سوا زلو قال دغمو مالتي يجي زيا نخلهم تسامع قاله يجي حواري باولوس بزعبا خلا يكون زارب زلو بزعبا غزا نفسه مالتي انتي زبل زي دما بزعبا إسلام كفتن زلو كملنا كريستنا حمزة توي يقال زلو حواري باولوس انتي زبل حجة أبتا 16 نالباش نتل تقصو سري حجي خنتاي تتصبر لخا تنس سنغويتا ناصواعكا تطمق ካብ ሓጢኣትካ እውን ተሓፀበለኒ ዝብል ሕጂ እዚኣ መሰረታዊ እምነኹርና ናይ ክርስትና ጥምቀት እያ ነይራ ሕጂ ዞም ኣቦታት በዓል ቀለምንጦስ ናይ ሮማ ዋላ ጡርጡልያን ዋላ ዮሃንስ አፈወርቅ ንብሎ ዋላ ቅዱስ ጎርጎርዮስ ዘንዚናዙ አቡሉዲስ ንብሎ ባርናባሱን ኣብቲ ኤፒሶድ ኦፍ ባርናባሱን እንድሕራኢና ኣብ ኩሎም እንድሕራኢናዮ ጥምቀት ንስረት ሓጢኣት ወይ ከዓ ንድሕነት ወሳኒት ከም ምዃና እዩ ኣቦታት ቤተክርስትያን ዝኣምኑ ነይሮም ማለት እዩ ሕጂ ካብዚ ናይ ኩሎም ከዓ ጽቡቅ ገይሩ ብዛዕባ ጥምቀት ስፍሕ ዝበለ ጥዑሙቕ ዝበለ ገይሩ ዝገለጹ ካብቶም ኣቦታት ቅዱስ ቄርሎስ ናይ ኢየሩሳሌም እዩ ማለት ብዛዕባ ጥምቀት ዝፀሓፎ ሓደ ክሳይ ኣለዎ ፅሑፍ ኣለዎ ቅዱስ ጎርጎርዮስ ዜናዙ እውን ኣሎ ብዛዕባ ናይ ካታኮምን ዝፀሓፈ ናይ ንኡሰ ክርስቲያን ዝፀሓፈ ኣሎ ኩሎም ኣቦታት ነናቶም ፅሑፋት ፅሒፎም ኣሎ ሕጂ እንታይ እዩ ዝብል ቅዱስ ቄርሎስ ናይ ኢየሩሳሌም ካብታ ደስ ዝብለኒ ጥምቀት እሲ ማይ ጥምቀት እሲ ኣብ ሓደ ግዜ ይብል ዓድኻን መቃብርካን ትኸውን ይብል እዚኣ ደስ ትብለኒ ኣገላልፃ ሕጂ ዓድኻን መቃብርካን ትኸውን ብኸመይ ሕጂ ኸም ዝብል ዘለዎ መስለኩም ዓድኻ ትኸውን ካብቲ ጥምቀት ክጥመቕ እንከለኻ ሽዑ ከዓ ብመንፈስ ቅዱስ ከዓ ዳግማይ ልደት ትውልድ ኣለኻ ማለት እዩ መቃብርካ ትኸውን ዘለኻ እንታይ እዩ ንዓለም ሜትካ ንክርስቶስ ትውለደላ ዘለኻ ሕጂ ንተቀዳማይ ኣዳም መሲልካ ናብቲ ማይ ተኣቱ ነቲ ካልኣይ ኣዳም መሲልካ ናብቲ ማይ ትወፅእ ማለት እዩ ስለዚ መቃብርካ ትኾናላ ናይ ተቀዳማይ ኣዳም ናይ ካልኣይ ኣዳም ከዓ ናይ ክርስቶስ ከዓ ልደትካ ትኾናላ ማለት እዩ ስለዚ ንኣዳም ትመውት ንክርስቶስ ከዓ ትትስእ ማለት እዩ ስለዚ ብክርስቶስ ሓድሽ ልደት ንረኽበሉ ከም ምዃኑ ብዛዕባ ኦን ባፕቲዝም ዝልኩም እንድሕር ናይ ቅዱስ ቀለሜንጦስ ናይ ኢየሩሳሌም እንድሕር ሪኢኹሞ ኣብኡ ብዝያዳ ጽቡቕ ገይሩ ገሊፅዎ ኣሎ ማለት እዩ ቅዱስ ቄርሎስ ናይ ኢየሩሳሌም ማለት ካልኡን በዓል ዮሃንስ አፈወርቅ እውን ብዛዕባ ጥምቀት ጽቡቕ ገይሮም ገሊፆም ኣሎ ተመሳሳሊ ከምታ ክዝብለኩም ዝፀናሕኩ ሃብታ ናይ ግብረ ሐዋርያት 22:16 ዘላ ኩሎም ኣቦታት ምስዚኣ ይሰምዑ እዮም ሕጂ ኩሎም ዝሰምዑ ለካ እንታይ ጥምቀት ማሕተም መንፈስ ቅዱስ ከም ምዃኑ ማለት እዩ ሕጂ ኣብቲ ናይ ካልኣይ ቆሮንቶስ 1:21 ስጋ 22 ኣለና ኣብ ኤፌሶን 1:13 ኣለና ማለት እዩ እዚ ሕጂ ኩሎም እንታይ ጥምቀት ማሕተም መንፈስ ቅዱስ ማለት ንሕና ብመንፈስ ቅዱስ ተወሊድና ኣካላት ናይ ክርስቶስ ወይ ከዓ ኣካላት ናይ ቤተክርስትያን ንኾናለና ማለት እዩ ከምቲ ብግዝረት ደቂ አብርሃም ዝኾኑ ዝነበሩ እቶም ውሉድ አብርሃም ዝነበሩ ንሕና ከዓ ብጥምቀት ኣቢልና እንታይ ንኾን ኣለና ውሉድ እግዚኣብሔር ንኾን ኣለና ማለት እዩ ከዓ ኣብታ ቤተክርስትያን ኣካላት ንኾን ኣለና ሕጂ ኣብዚኣ ክትርስዑ ዘይብልኩም ብፍላይ ቅዱስ ቆጵርያኖስ ናይ ቅርጣግና ዝነበረ ምስቶም ኖቫትያን መስገለ ብዙሕ ይካታዕ ነይሩ እንዲ ኖቫትያን ዝበሃሉ ነይሮም ካብ ክርስትና ዝወፁ ማለት መናፍቃት ሕጂ ምስኦም ነቲ ናቶም ጥምቀት ኣይቅበሎን እዮም ነይሮም ሕጂ ኣብ ኦን ዘ ዩኒቲ ኦፍ ዘ ቸርች ትብል መፅሓፍ ኣብታ ዝፀሓፋ እንድሕር ሪኢኹሞ እንታይ ዝብል ካብ ቤተክርስትያን ወፃኢ ይብል ሕጂ ቅዱስ ቆጵርያኖስ ካብ ቤተክርስትያን ወፃኢ ሓደ ሰብ ዋላ ክሳዕ ሰማዕትነት ነብሱ እንተሃበ እዚ ሰብ እዚ ክድሕን ኣይክእልን እዩ ዝብሎ ምክንያቱ እንታይ እዩ ብጥምቀት ኣካል ቤተክርስትያን እንድሕር ዘይኮይንካ ኣካል ናይ ክርስቶስ እንድሕር ዘይኮይንካ ኣሚንካ እንተዘይተጠሚዕካ ማሕተም መንፈስ ቅዱስ እንድሕር ዘይተቐቢልካ እንታይ እዩ ኣብታ ቤተክርስትያን የለካ ማለት እዩ ሕጂ እታ ድሕነት ከዓ ኣብ ቤተክርስትያን እያ ዘላ እወቅ ናታዊ ቅዱስ ቄርሎስ ናይ ኢየሩሳሌም ቅዱስ ቄርሎስ ናይ እስክንድርያ እውን ብዛዕባ ፅሒፉሎ ናይ ካታኮምናቱ ፅሒፉሎ ግን
تاني قدس كيرلس نا يروسالم نهرأت يهم ريهم ما تقطي قلال ساقي رجلي سؤال عليه تاني قدس كبرانوس انت እታ ትድሕን ቤተ ክርስቲያን ሕጂ ካብ ቤተ ክርስቲያን ወፃእ ድሕነት የለን ክርስቶስ ንቤተ ክርስቲያን እዩ ተበጅዩ ሓቀ እቲ ክርስቶስ ካብ መወዳእታ ኣብቲ ኣብ ዝፋኑ ዘኽብርሃን እታ ቤተ ክርስቲያን እያ ማለት እዩ ሕጂ ራእይ ዮሃንስ እንድሕር ሪኢኹሞ ኩሉ መብዛሕትኡ ካብ ቀዳማይ ጀሚርኩም ክሳብ መወዳእታ ምዕራፍ እንድሕር ሪኢኹሞ እታ ቤተ ክርስቲያን ምስ ክርስቶስ ዘለዋ ሕብረትን እታ ቤተ ክርስቲያን ሓልፋ ህይወትን እዩ ዝገልፀልና ኩሉ ሻዕ ማለት እዩ ሕጂ እንታይ እዩ እታ ቤተ ክርስቲያን እያ እታ ምንጭ ድሕነት ሕጂ ኣብ ቤተ ክርስቶስ ነታ ቤተ ክርስቲያን እዩ ድሕንዋ እቶም ኣብ ቤተ ክርስቲያን ዘለዉ ሰባት ጥራዮም ካብ ዝድሕኑ ማለት እዩ ስለዚ ኣካል ቤተ ክርስቲያን ምዃን ወሳኒ ነገር እዩ ምክንያቱ ንሱ ዝርእሳ ንሳ ኣካል እንድሕር ኮይና مساء حبرت كل وكان مزغل تريحا خدحن تخيل كريستوس من بعد انتهى إلو عبتي بزعبا كل سكوبان تقلت نقراتون نياد أحد بالجوية اتي دمي ستي سقايز بلع دمي ستي أنا أو ينبر صحابة ينبري بالحجي اتي دومن سقونا كريستوس مس كريستوس حالنت نخلو كاز قبري ماليت فلذي حالنت مس كريستوس نحر عليك عبتي بيت كريستيان انحد عليها مودات هذه الحين صحة مالت فلذي كل شيء كم دك بيت كريستياننا كم دك بيت كريستيان كان حاسب ولا كنت نقول لنا نقدر نتاع كل شيء عبيت كريستيان من الله عبيت كريستيان سي الله هدي اللهم أنا بيت كريستيان أكلنا كريستوس فلذي عبت أكلاتنا كريستوس الله هدي اللهم نجم ارتاح جنا نازل له هاي أنا تدحنت عب أصل أساس الزخونات مالي مع كل دحنتها مع كل فلتتها كل نجار جابي عمله ببيت كريستيان مثلا زحيو مالتي سلازي عبوتات بيت كريستيان بز ملك مزقلصو مالتي بب حال انت حدا حد ناقد نالباش تعاوننا وندرتنا يو كلهم بصحينا خلينا تجيزوني درتنا سلازخونه نالباش انا اطلع لي انا عبوتات بيت كريستيان راوينهايو نزيد مثلا مالتي ምናልባሽ ኣብቲ ናይ ጥምቀት ናይ ህፃናት ገለ ከም ኣርእስቲ እንድሕር ኣምፂኦሞ ኣብኡ ዝተፈላለየ ኣርእስቲ ነይሩ እንታይ መልሲ ተዋሂብዎ ገለ እውን ከም ካልእ ኣርእስቲ ስለዝኾነ ካልእ ማለት እፁብ ጌርና ክንገልፆ ንኽእል ኢና ማለት እዩ ናይ ኣቦታት ግን እዚኣ ትመስል ታናተይ ረድኢት እታ ውስንታ ዓቕሚ ማለት እዩ እሺ ቃለ ሕይወት የስማዓልና ቃለ ሕይወት የስማዓልና ዲያቆን ዜና አቡነ ማቲ ቃለ ሕይወት የስማዓልና ምናልባት እንታይ ኣነ ከም ሓሳብ ተተንኪፉ ስለ ዘሎ ፅባሕ እውን ክንቅፅሎ ኢና ብዝያዳ ማለት እዩ ኣይቋረፅኒ ማለት እዩ እንታይ ተዕላማ ሓሳብ በቃ ሓንሳ ኩላትና ብዘለና ማለት እዩ ሓደ ዓይነት ኣረዳድኣና ናይ ቤተክርስትያን ትምህርቲ እንታይ ምዃኑ ፈሊጥና ክንዛረብ ከለና ከምዚ ዓይነት ካብዚ መንፈስ ዝኸይንወፅእ ማለት እዩ ምክንያቱ ትርጉም ክንትርጉም ከለና ንባዕሉ ካብ ናይ ኣቦታት መንፈስ ወይ ከዓ ካብ ናይ ኣቦታት ልቦና ወይ ከዓ ካብቲ ናቶም ኣረዳድኣ ወይ ከዓ ርድኢት ከይንወፅእ እዩ እቲ ሓሳብ ማለት እዩ ስለዚ በተለይቶም ዓበይቲ በተለይ ጥምቀትን ቁርባንን በቃ መሰረታዊ ነገር ናይ ቤተክርስትያን ስለዝኾኑ ቀድሜና ዘመንና ሙሉእ እውን ኣብዚኦም ነገራት እዚኦም ተሕለፍናዮም ኣየጣዕሰናኒ ማለት እዩ ምክንያቱ ድሕነት ዘሎ ምስጢራተ ቤተክርስትያን ብምፍፃም ስለዝኾነ ምስ ክርስቶስ ክንወሃድ ንኽእል ሓደ ኣካል ናይ ክርስቶስ ክንከውን ንኽእል በዞም ምስጢራት እዚኦም ክሳዕ ዝኾኑ ኩሉ ግዜ በቃ ከምቲ ሃዋርያ ቅዱስ ይሁዳ ዝበሎ ማለት እዩ ኣብታ ቀዳሚት መልእኽቱ ምዕራፍ 1:3 በቲ ሓንሳእን ንሓዋሩን ንቅዱሳን ብዝተዋሃበት ሃይማኖት ወይ ከዓ ትምህርቲ ፀኒዕኹም ክትጋደሉ ከመዕደኩም ግዲ ኮይኑ ዝበሎ ማለት እዩ ስለዚ ክንጋደሉ ወይ ከዓ ክሳዕ ደም ክነፍሰሉ ዝግባእ ዝተዋሃበና ሃይማኖት ኣሎ ማለት ስለዚ ሃይማኖትና ምፍላጥ ወይ ከዓ ሃይማኖት ትምህርቲ ሃይማኖትና ምርዳእ ንኹላትና ሓላፍነት ስለ ዘለና ያው ክሳዕ ሰማዕትነት እውን ክንከፍለሉ ዝግባኣና ትምህርቲ ናይ ቤተክርስትያን ክሳዕ ስለ ዝኾነ ቀዳምነት ነዚ ናይ ቤተክርስትያን ትምህርቲ ንፍለጦ ማለት እዩ እንታይ ብል ዲያቆን ያረጋልሲ ናይ ቤተክርስትያን ትምህርቲ ዘይፈልጥ ንቤተክርስትያን ሸኽማ ይብል ማለት እዩ ስለዚ ሸኽሚ ናይ ቤተክርስትያን ወይ ከዓ ናይ ቤተክርስትያን ፅዕነት ምእንቲ ከይንኸውን ናይ ቤተክርስትያን ትምህርቲ ፈሊጥና ብናይ ቤተክርስትያን ትምህርቲ ኸ ንኹሉ ነገር ክንበዝኖ ማለት እዩ እቲ ንኣሽቱ ፍልልያት ከምቲ ዓንተይ ዝበሉ ናይ ህፃናት ጥምቀት ምናምን እሱ ክሳይ ኣይኮነ ማለት እዩ ኤክሴፕሽናል ጉዳያት ኣሎ ብዙሕ ነገራት ማለት እዩ ግን እቲ መሰረታዊ ነገር በቃ ብዘይ ጥምቀት ድሕነት ከም ዘየለ ክንኣምን ግባኣና ሰብ ክሳዕ ዘይተጠምቀ ከዓኒ ድሕነት ከም ዘይብሉ ክንርዳእ ግባኣና ማለት እዩ እዚ ዓንተይ ዝበሎ ዜና ሓውና እውን ብጣዕሚ ናይ ቅዱስ ቀብርያኖስ ወይ ከዓ ሴንት ሴፕሪያን ኦፍ ካርቴጅ ደስ ዝብል ኣባህላ ማለት እዩ there is no salvation outside the church
ወይ ካብ ቤተክርስትያን ወፃኢ ድሕነት የለን ዝብል ሓሳብ ብጣዕሚ ደስ ዘብል ማለት እዩ ኩላትና ክንድሕን እንተኮይና ኣብታ ቤተክርስትያን ክንህሉ ምስ ንኽእል ማለት ስለዚ ካብ ቤተክርስትያን ወፃኢ ድሕነት የለን ማለት እዩ እዛ ኣብታ ቤተክርስትያን ክንህሉ ለና ኣብታ ቤተክርስትያን ዝፍፅሙ ምስጢራት kun ኩላትና ክንሳተፍ ግዴታና ስለዝኾነ ትምህርቲ እውን ከም ትምህርቲ ክንመረሉ ስለዝግባአና ምናልባት ዜና ሓወይ ንዓኻ ተዓድል ሂበካ ቶም ካልኦት ኣሕዋት ወይ ከም ፅባሕ ስለ ዘለኻ ዝጎደለ ሓሳብ ፅባሕ ክንውስኸሉ ምናልባት ክተርፍ ዘይብሉ ሓሳብ ትብሎ ተሎ ዕድል ክበኩም ናብ ሕቶ መልስን ክንከይድ ምናልባት ፍርቂ ሰዓት ኣላትና ግዜ ይመስለኒ ያው ክሳዕ ፍርቂ ለይቲ ተኾነ ኣኽለና ዝብል ሓሳብ እዩ ማለት እዩ ኣብ ትምህርቲ ብጣዕሚ ጥዑም ስለ ዝነበረ ኣነ ብጣዕሚ ደስ ኢልኒ ክምሃር ፀኒሐ ማለት እዩ ምናልባት ክተርፍ የብሉን ትብልዎ ሓሳብ ተሎ ግን ክትቅፅሉ ኣሌክስ ወሪዱ ይመስለኒ ኣባ ሓወይ ወይ ወልደ ኢየሱስ ሓውና ተዘይኮይድ ናብ ሕቶ መልሲ ቃለ ሕይወት የስማዓልና ክንመረቕ ሰላምካ ክንብለኩም እምበር እቲ ሓሳብ ኪነው እዚ እንድሕር ከይድና ቁሩብ ከይነውሖ እቲ ሰብ ስክፍታ ስለ ዘለና ብኡ ክኣክል ፅቡቅ ኮይኑ ይስማዓኒ ናይ ባሓቂ ኩልኩም እግዚኣብሔር ኣምላኽ ይባረኽኩም ናይ ባሓቂ ኣዝዩ ብሉፅ ዝኾነ ፅፉፍ ትምህርቲ ክንመሃር ኣምፂና እና ብጣዕሚ ደስ ዝብል እዩ እንታይ እዩ ኣብዚ ዝረኣኹ ሕጂ ዝናይሎም ምሸት ትርጓሜ ስም ናይታ ኣርእስቲ ጀሚርኩም እንደገና ንምንታይ ዕላማ እዩ ብዛዕባኡ ኸ ኣብ ብሉይ ኪዳን እንታይ ተባሂሉ ኣብ ሓድሽ ኪዳን እንታይ ተባሂሉ ኣብ ትምህርቲ ቦታት እንታይ ተባሂሉ ኣብ ዝብል ጥራሕ እዘን ሓሳብ እዚአን ጥራሕን ዝኽሉ ዘምሰናዮ ተላዒሉ ማለት እዩ ስለዚ ብዙሕ ሓሳብ ዝተርፍ ከም ዘሎ ርዱእ ነገር እዩ ምክንያቱ ቤተክርስትያን ብዛዕባ ጥምቀት ክትምህርን ከላ ወይ ከዓ ብዛዕባ እዚ ጥምቀት ኣማናዊ ጥምቀት ንድሕነት ምዃኑ ኣስፊሕኩም ክትነግሮ ፅኒሕኩም ብመን ኢኻ ትጥመቕ ኣበይ ኢኻ ትጥመቕ መዓስ ኢኻ ትጥመቕ ማለት ኣበይ ናይ ዕድመ ንኽጥመቕ እንታይ ክትገብር ኣለካ ዝብሉ መሊሱ ኣዝዩ ከስፍሖ ዝኽእል ነዚ ኣርእስቲ ኣሎ ማለት እዩ እንተተጠሚቕካ እንታይ ኢኻ ትረክብ እንዳበልካ ብዙሕ ክሰፍሕ ይኽእል እዩ ብጥልቀት ክትውስኹና ተስፋ ይገብር ኣብ ዝቕፅል ካብቲ ኣዝዩ ደስ ዝብለካ ዘምሰይ ግን ናይ ቦታት ክጠቕሱ ጀሚርኩም ስለ ዝነበርኩም ሓንቲ ናይ ዮሃንስ ኣፈወርቅ ኣባሃላ ብዛዕባ ውልድነት ብዛዕባ ኣብ ገላትያ 3 ካብ 26 ክሳብ 29 ዘሎ ሓሳብ ቅዱስ ጳውሎስ ንምንታይ ከም ዝፀሓፎ ስፍሕ ዝበለ ውልድነት እንታይ ንረክብ ማለት ንክርስቶስ ኢየሱስ ብምእማን ኩላትኩም ውሉድ ኣምላኽ ኢኹም ከመይ ብክርስቶስ ተጠመቕኩም ዘበልኩም ንክርስቶስ ለቢስኩም ኢኹም ኩልኻትኩም ብክርስቶስ ኢየሱስ ሓደ ኢኹም እዚ በዚ ኣይሁዳዊ ወይ ግሪካዊ የልቦን በዚ ባርያ ወይ ጭዋ የልቦን በዚ ተባዕታይ ወይ ጓል ኣንስተይቲ የልቦን እዚ ናይ ክርስቶስ ካብ ኮንኩምሲ በጊም ዘር ኣብርሃም ኢኹም ከምቲ ተስፋ እውን ወረስቲ ኢኹም ምስ በለ እዚ ዝፀሓፎ እዚ ንምንታይ ምዃኑ እቲ ሓሳብ እቲ ምዕራፍ እንድሕር ዳሪእናዮ ክተዓም መንጎቶም ኣይሁዳውያን ግዝረት እምበር ጥምቀት ዋጋ ከም ዘይብሉ ዓይነቱ ገለ ክርክር ስለ ዝነበሮም ነዚ መልሲ ክኾኖም ፀሓፎ ክኸውን ከሎ ቅዱስ ጳውሎስ ካብቲ ገለ ባህላታት ኣብዚ ሓድሽ ኪዳን ዝረኸብናዮ ፀጋታት ብሓፈሻ ካብ ሓድሽን ካብ ብሉይን ኣምፂኹም ብዛዕባ እዚ ጥምቀት ኣስፊሕኩም ክትነግሩና ስለ ፅናሕኩም ቅዱስ ዮሃንስ ኣፈወርቂ ካብ ዝበሎ ሓንቲ ቃል ክብል ማለት እዩ እንታይ ዝብለና ሃብ ኣይሁድ ተብህለ ከመ ድንግል ትፀንስ ወሃቤ ነሰብ ኮነ እሙነ እስመ መጽሐፍ እሰ ለምኩራብ ወተአውቆ ለቤተ ክርስቲያን እንታክቲል ነስአት ሰደፈ ወዛቲ አጥረየት ባህሬ ምኩራብ አነመት ጸምረ ወቤተ ክርስቲያን ተአጽፈቶ ምኩራብ ወለደቶ ወቤተ ክርስቲያን ተወክፈቶ ምኩራብ ሐጸነቶ ወአልሃቀቶ ቤተ ክርስቲያን ተአዘዘት በቱ ወረባቶ ውስተ እንታክቲ ተተክለ ሀረገ ወይን ወባህቤ ነሰ ኮነ አስካለ ጽድቅ እንታክቲ አጸረት አስካለ ውስተ ምክያት ወአሕዛብ ስተዩ ስተየስ ምስጢር እንታክቲ ዘርአት ተሰርናይ ወአሕዛብ አጸዶ
በማዕፀደ ሃይማኖት አሕዛብ አስተጋብኡ ጽጌረዳ በህሪቱ ወሰኩሰ ተረፈ ሀበ አይሁድ ወውእቱ ህፀተ ሃይማኖት ሰረረ ኦፍ ንኡሰ ዓብዳን እንዘ ይነብሩ ሀበ ጽላለቱ አይሁድ ይተረጉሙ ክርታስሰ ጽሕፈት ወአሕዛብ ይቀስሙ ፍሬሁ ለጽሕፈት ኢሉ አምላኻዊ ንባብ ንምኩራብ ናይ ንባቡ መረዳእታኻ ንቤተ ክርስቲያን ስለዝኾነ ንአይሁድ ድንግል ከም እትጸንስ ተነግረ ኣባና ግና እሙን ሓቂ ኾነ። እዚ እቲ ኣቐዲምኩም ብብሉይ ኪዳን ምሳሌ ናይ ጥምቀት ዝነበረ ኣባና ግን እሙን ሓቂ ምኾኑ። ስለዚ እዚ ጥምቀት እንታይ እዩ? ኣማናዊ። ኣብቲኣ ምኩራብ ዕንቂ ንዝወለደት ወሰደት፣ እዚኣ ግና ናይ ባህሪ ዕንቂ ኣጥረየት። ምኩራብ ጸምሪ ኣለመት፣ ቤተ ክርስቲያን ግና ለበሰቶ። ምኩራብ ወለደቶ፣ ቤተ ክርስቲያን ግን ተቀበለቶ። ምኩራብ ኣጥቢያ ዕብየቶ፣ ቤተ ክርስቲያን ግን ብኡ ጸንዐት። ብዙሕ እውን ረብሓትሉ። ኣብቲኣ ምኩራብ ሓረገ ወይኒ ተተኽላ፣ ኣባና ግና ፍረ ጽድቂ ኮነ። እቲኣ ኣብ ዓውዲ ወይኒ ጸመቐቶ። መንያታ እቲኣ ትበሃል ዘላ ንብሉይ ኪዳን እያ። ኣሕዛብ ግን ናይቲ ምስጢር መስተ ሰተዩ። እቲኣ ዘርኢ ስርናይ ዘርአት፣ ኣሕዛብ ድማ ብማዕጺድ ሃይማኖት ዓጸድዎ። ኣሕዛብ ብምሕረቱ ጽጌረዳ ዕምባባ ኣከቡ። እቲ እሾኽ ግና ኣብ ኣይሁድ ተረፈ። እሱ ኸ ጉድለት ሃይማኖት እዩ። የዋሃት ኣብ ትሕቲ ጽላሎም ተቐሚጦም ከለዉ ንእሽቶ ዑፍ በሪሩ ኸደ። ኣይሁድ ኣብ ብራና ብዝተጻሕፈት ይትርጉም፣ ኣሕዛብ ግና ናይ ንባቡ ምስጢር ተረድኡ። እዚ ኩሉ ከተረድኡና ዝጸናሕኩም ምስጢር ናይቲ ንባቡ እዩ ንምባል እዚ ናይ ዮሃንስ ኣፈወርቂ ዘምጻኹ። ስለዚ ብሰፊሑ ስለ ዘምሃርኩምና ብዙሕ ግዜ ክወስድ ስለ ዘይደሊ ካልእ ክውስኽ ኣይክእልን። እታ ናይ ቅዱስ ቄርሎስ ዘኢየሩሳሌም ትብል ጽብቕትላ እዛ እንታይ ናይ ዮርዳኖስ ወረኸ ሃቦም ናይ ህይወት ማይ ክኸውንካ ሃቦ ኣሜን እንዳበለ ጽሒፉልና ኣሎ እዩ። ሰፊሕ ስለ ዝኾነ እዚ ግን ክነውሓናይ ኣብዚ ከዓ ኣኽለኒ ኣብ ሃይማኖት ኣበው እዛ ከም ብባፅናዕቁ ሃይማኖት ኣበው ምዕራፍ 66 ፍቕዲ ክፍሊ 9 ቁፅሪ 21 ክሳብ 24 ዘሎ። ስለዚ እቲ ዝበልኩሞ ስለ ዝኣኽለና ኣብ ልብና ይሕድሮ። ቃል ህይወት የስማዓልና ብድጋሚ እግዚኣብሔር እንኳዕ ሰላም ኣራኸበና። ቀጽሉ። አሚን። ቃል ህይወት የስማዓልና ብሓቂ ከተዛረብ ከውሪ ከተትኸውን ነርካ ብዙሕ ክሳይ ምዋነ ብጣዕሚ ደስ ዘብል ምስጢር እዩ ናይ ቅዱስ ዮሃንስ ኣፈወርቂ ማለት እዩ። ጥምቀት ዝገለጸሉ ኣገላልጻ ማለት እዩ ኣብ መንጎ ኣይሁድን ኣብ መንጎ ክርስትያንን ዘሎ ፍልልይ ዘረዳእሉ ማለት እዩ። ብጣዕሚ ደስ ዘብል እዩ ብሓቂ። ናይ ሃይማኖት ኣቦ 66 ኢልካ ንሓቂ 6 ክፍሊ 9 ቁፅሪ ከዓኒ ካብ 21 ክሳብ 24 ዘሎ። እሺ በቃ ቃል ህይወት የስማዓልና ብጣዕሚ ደስ ዘብል እዩ። ኣባሃወይ ክሳይ ግበር እሞኒ ኣለውቲ ኮይኖም ሕቶ ዝብል እንድሕር ኣሎ ኮይኑ ሕቶ ንቀበል እሞ ናብታ ፍርቂ ሰዓት ናይ ሕቶ ጌርና ፅባሕ እውን በዛ ሰዓት ስለ ንረኽብ ማለት እዩ። ከም ፈቃድ እግዚኣብሔር ኣምላኽ ክንቅፅሎ ማለት እዩ። ሃረ እሺ ሕቶ ተለኩም በዝሎም መዓንቲ ክንመሃሮ ፀሓና ኣሕዋት ፀሓፉለይሙ ወደይቡ ኣብ ነገረ ጥምቀት ወይ ኣብ ሕቶ ተለኩም ኣብቲ ናይ ኣቦታት ትምህርቲ ዝኾነ ኦርቶዶክሳውያን ኩኑ ወላ ካብ ፕሮቴስታንት ኩኑ ንቅበል እንቶ ወይስ ዕግርግር ክኾነና ችግር የለን። ናይ መፅሓፍ ቅዱስ ያው ዶግማና ስለዝኾነ ፀገም ይብል ኦኬ ኖ ወላ ከይዲ የለን እቲ ዓንታዊ ዝርብሸና ነበረ ነርሰ ክስቶ ማይሆፕ ብጣዕሚ ይገርም። ኣነም ያው ምርባሽ ምዃኑ እኮ በዚኻ ትፈልጦ ተዓጊሶም ሰማ ይክእሉ ናይ ብሓቂ ቃል እግዚኣብሔር ቅንኣተ ዘለዎም ነይሩ ክሳብ ሕጂ መፀንሑ ነይሮም ማለት እና ከሳይ በቃ ናቶም ሂወት እዚኣ ነቲ ዝመሃር ዘሎ ንምርባሽ እምበር ናይ ብሓቂ ቃሉ ደልዮም ኣይኮነን ድመፁ ግን እንታይ ነቶም ኣሕዋት ነዞም ኣብዚ ዘለና ማለት እዩ። ያው ንሕና ናብቲ ትምህርቲ ነተኩር ወላ ይፅሓፉ ኣይንመልሰሎም ማለት እዩ። ምክንያቱ ናይ ሕቶ ግዜ ስለ ዘሎ ንዓና እዮም ንከይንሰምዕ ዝገብሩና ዘለዉ ማለት እዩ። ስለዚ ናብቲ ዝበሃል ዘሎ ኢና ክነቅልብ ዝግባኣና እምበር ናቶም ስፒሪት በቃ ዝተፈልጠ ነገር ስለዝኾነ በቃ ክነግደሰሎም እዩ ተኽኢልና ንፀልየሎም ማለት እዩ። ከዘይክኢልና ካስኦ ንበል እሺ እና ብዙሕ ሰብ ከኣቱ ክወፅእ ነይሩ ሓቂ ዘረባ ያው ዞሮ ዞሮ ተዓጊሶም ዝተምሃሮም ኣሎ ክሳብ ሕጂ ማለት እዩ። እግዚኣብሔር ኣምላኽ ፀጉር የብዝሓሎም ብጣዕሚ ዓብይ ዝኾነ ትምህርቲ ወይ ከዓኒ ደስ ዘብል ትምህርቲ ነይሩ ብሓቂ
ያው ነቶም ዘይነበሩ ሓሊፎም ኢና ክንብል ንኽእል ማለት እዩ ያ እንተዝህልው ፅቡቅ ነይሩ ኣብ ባሓዊ ምናልባት ቪድዮ ሪከርድ ገብር ይሓቀምሽ ሰደልከ ፀገም የለን ክሰድከ ናይ ልምዓን ትምህርቲ ብጣዕሚ ፍሉይ እንዲ በቃ ከምኡ ጌርና ፍሉይ ፍሉይ ትምህርቲ ተመሊስና እውን ክንሪኦ ስለንኽእል ክጠቕመና ይኽእል እዩ ዝብል ሓሳብ እዩ ማለት እዩ ምናልባት ሕቶ መልሲ ንወዳይ ሞ ፅባሕካ ክንፈቅድ ኣምላኽ እንተለካ ኮንካ ፅባሕ እውን ትኸፍተልና ማለት እዩ እሺ ከምዛ ናይ ልምዓንቲ ክንገብራ ደሞ ፀገም የለን ከመይ ኢሎም ማዓንቲ በቃ ካብታ ኣቋሪፅና ዘለና ንቐፅል ምሽ ሕቶም መልሲ እንዳገበርና ቁርባን ተሪፋትና ላ ድሕሪኻ እታ ናይ ኣፖስቶሊክ ሳክሴሽን ሃዋርያዊ ቅብል ዝብልካ ብመፅሓፍ ቅዱስን ብናይ ቦታ ትምህርትን ክንርኢና ማለት እዩ ክንፈቅድ ኣምላኽ እሺ እሺ ፈይት ሆፕ ሓውና ሶሪ ከዘረብናካ ከመይ ውዒልካ ንሓንዳ ሕቶት ኣለካ ወይ ዝኾነ ነገር ሓሳብ ክትብ ፅብቕቲ ኣባሓወይ ኣቦ ክብለካ እንዳበልኩ እሺ እሺ ብሉፅ ሓውናይ ክምህር ዝኽእል ቅሬታ ሶሪ ዕድል ሃብ ኦኬ ቅሬታ እንዲያቆን ኣይፈለጥናካ ነዋ مرحبا هواد أنا دياقون أيكونكم سوري نو نفالت إناكو سوري أي فلت قهانتني كما غنيها እግዚአብሔር ይመስገን ከመይ ኣለኹም ጾም እግዚአብሔር ይመስገን ቃልዮት ይስማዕና መምሃርና ናይ ባሃቂ መምሃር ጽቡቕ ምሄርኩምና ናይ ባሃቂ ለዘብል እዩ ያ ቃልዮት ይስማዕና ንብለዋ እሺ ሕራይ ቴንክ ዩ ኣሕዋት ሕቶ ዘለዎ የለን እንግደፉ ኣይተሰከፉ መምህራን ከለዉ ተበለፅሎም ሕጂ ብሓቂ ኢሎም ዓንቲ ብጣዕሚ ዕድልና ጌርና ኩሎም መምህራን ተኣኪቦም ከለዉ ኣንተ ወይ ካ ፅሒፍልና ነይሩ ሓውና ቃልእትዎም ከይጠልሙናሲ ከምዛ ሕጂ ዝመሃሩናስ ክምህሩናሲ ቃልእትዎም ክብለኒ ፅሒፍለ ነይሩ ሓደ ብጣዕሚ ዕድልና ጌርና ከምዛ ናይ ሎም ዓንቲ መምህራን ተኣኪቦም ክመህሩና ቀሊል ነገር ኣይኮነን ኣሕዋት ብሓቂ ዝብለኩም እግዚአብሔር ፀጉ የብዛሓልኩም ግዜ ረኺብኩም ንዓና ኣብዚ ቲክቶክ ክምህሩ ቀሊል ነገር ኣይኮነ ንርድአና ንኹላትና ኣባሓይ መቸም ብዛዕባ ናይ ኮንካ ንዛረብ ዘለካ ምሽ ዋ ናይ ግድን እምበር ብዛዕባኹም እምበር ርድአና እቲ ትገብሩ ኣገልግሎት ኩሉ ነገር ሲ ቀሊል ነገር ኣይኮነን ተመምሃራን ከይደን ኢልና ኢና ወልዶም ኣጋጣሚ ከይሰምዑ ኖ ብሓቂ ከምዚኣ ደስ እያ ትብለካ ኩሎም መምህራን ብሓንሳ እንታይ ኢልዋ እምድህረ ተደሩ መፃዲ ዝበለ መፅሓፍ መምሃራን ምስከድ እንዳቀየርካ እሞ ኣባሓወይ وكل مምህራን ሎሚ ከቢድ እዩ ክትሓስቦ ከለካ ዕድመ ቴክኖሎጂ ከምሳ ኣኪብካ ክትመሃር ፅቡቅ ዕድል እዩ ብሓቂ ምናልባት ሲድሓን ንሓውና ኣንተ ዕድል ሃብና ኒቕሬታ ብዙሕ ተዓጊሱ ብእውነት ንእሽተይ ነገር ይበልና ሞ ወይ ትምህርቲ ወይ ከዓ ምኽሪ ማዕዳ ኣብ ከለካ ሽሞም ክንላልዮም እቶም ዘይነብ ንፈልጦም ማለት እዩ ፌዝ ሓውና ፌዝ እዩ ፌዝ ሆፕ ትብለና سوري نعيدها سوري دهان بفيز وسدني لا ግን ደሃን እቲ ትምህርቲ ሲ ኣብ መንጎ እንደመፀ ስኹም ድማ ብሉፅ ትምህርቲ ምሂርኩም ናሲ እንታይ መሆኑ ስኸል ከነበላሾ ኢና ስለዚ ስዳን ካልእ መዓልቲ ብሰፊሑ ክንዛረበሉ ናይ ጥምቀት ኩም ዛረብ ፀኒኩም ሃጋይ ናይ ጥምቀት ያው አቡ ስለዚ ዝኾነ ሲ ገና ተጀሚሩ እምበር ኣያተና እያ እንድያ ክልተ ሰባዲዮም ገሊኦም ጥርሖም ሓሳብ ሂቦም ብሓፈሻቲ ትምህርቲ ብናይ ቦታ ትምህርቲ እንዲ ነይሩ ካብ መሰረቱ ንጀምር ተባሂሎም ካብ ትርጉም ናይ ጥምቀት ጀሚሮም ሽዑ ብብሉይ ኪዳን ኣብ ሓድሽ ኪዳን ስለ ጥምቀት ተነገረ ነገር ሽዑ ካ ብናይ ቦታትካ ክልተ ሰባት ጥርሖም ሓሳብ ሂቦም ገለ ፅባሕ ኢና ኩላትና ክሳይ ክንህብ ስለዚ ፅባሕ ንሕር ኣለኹም ከምኩም መምህር ክትመፁ ማለት እዩ ከምዚ ዓይነት ነገራት እንድሕር ዳ ጌርና ፅቡቅ እዩ ማለት እዩ ነቲ ሰብ እውን ሓደ ርድኢት ይህልዎ ማለት እዩ ክንዛረብ ከለካ ካብዚ ፋውንዴሽን ወይ ካብዚ መስመር ወይ ካብዚ መሰረት እዛ ይንወፅእና ማለት እዩ ማለት ስለዚ ኣባሓዊ ክንቅፅል ኢና ማለት እዩ ሰሙን እዚኣ ሓሳብ ከምኡ እዩ ዘሎ እቶም ኣሕዋት እውን ኣይጠፍኡን ኢልና ኢና ተስፋ ንገብር ያው ቃልኣት እዮም ባዕሎም ማለት እዩ ግን ሕተት ኣለዎ ምናልባት ነዊሕ ሰዓታት እውን ስለ ክሳይ ዝገበርና
حتى نحر لهم كوينو نفتناتهم حتى نات ناي حوات حتى خن كيد موني تتمرتكن قصالي خبري ليه እሺ ቀጽሎ አባሆይ እሺ በቃ ማፍታት መደላውን ስለ ናይ ህፃናት ጥምቀት ውን ክነልዕላ ዶ ወላ ከመይ ትመስለኩም ሎም ዓንተ ይልሓልና ያነሞ ችግር የለም ምስ ወዳና ልሓሽ ምናልባት ተንተሒዘም ዘለዋ ነገራት ይኽዳሙ ጽባሕትኩም ግን ጥምቀት ወዳ ሓረሽ ጥምቀት ወዳ እሞኒ ናይ ቦታ ትምህርቲ ብዛዕባ ጥምቀት ናይ ህፃናት ካ ንበይኑ ከመርስ ጌርና ወላ ድሕሪ ጽባሕ ጽባሕ ሪእናታ ናይ ጥምቀት ትምህርቲ ኣብ ጽባሕ ረቡዕ ዝኸዘል ሓሙስ ማለት እዩ ረቡዕ ጽባሕ ሓሙስ ማለት እዩ ሓሙስ ናይ ህፃናት ጥምቀት ቀድሕ ንሪያ ያው እሺ ናና ጽቡቕ እዩ ትምህርቲ ኾነና ትሰብካ እንዳፈለጠ እንዳተኣከበ ክመፅእ ምእንታ ንቁርብ ኣቋሪጥና ስለ ዝቐነና ብኸምኡ መንገድታት መምፅኡ ኾነ ይትሰብ ድሓ ሰናይ በቃሽ እታ ቪድዮ ኣነ እንታይ እታ ቴሌግራም ተላኢኻ ኩሉ ሰብ ዝያዳ ክሳይ ገብራ ክእሊ ጆስም ስለ ዘለዎ ላ ንጆስም ለኣኸሉ ንዕኡ ክሳይ ስለ ዘለዎ ናይ ዩቲዩብ ክሳይ ዘለኩም ካብኡ ክትዝርግሖ ትኽእሉ ኢኹም ማለት ትምህርቲ ስለ ዝኾነ ኢሎም ማዓንቲ ጽቡቕ ነገር ኮይኑ ይስማዓኒ ማለት ኣለኹ እታ ናተይ ዩቱብ ቻናል ወይ ኣሳ ናይ ጎደልያስ ክንዝርግሖ ክፍትና በቃ ጽቡቕ ንጆስም ለኣኸሉ ንዓይም ለኣኸለ ኢኻ እና ሓፂር ዘይብልና ተኮይኑ ክንውድእ ሽግር የለን ጸሎት ስለ ዝጀመርና ሎም ማዓንቲ ያው ጸሎት ክንውድእ ሓደ ኣሎ ሰደለያ ለስካ ሓንሳ የማርያም ትብል ኣለኻ እስከ እተዋ ሰደድካ ኣለኹ መልስን ኦኬ ደቂ ተዋህዶ ሕቶ ዘለዎ የለን ተበለፅሎም ኢለ ኣለኹ መምህራን ሓጆ ከለዉ ማለት እዩ በቃ ድሃን ወላ ቅሩብ ክልተ ሰለስተ ክብለኩም ኣብዚ መፂና ድማ ስኢልና ከይንኸይድ ጽቡቕ ቀፅል ናይ ብሓቂ ግን ጥዑም ትምህርቲ እዩ እቲ ነገረ ድህነት እንዲ ነገረ ድህነት ኣብ ቤተ ክርስቲያንና ሲ እቲ መሰረታዊ ዓብ ትምህርቲ እዩ ኣብቲ ቤተ ክርስቲያንና ሲ ኣብቲ ነገረ ድህነት ክትምህረና ከላ እሱ ፍሉፅ እዩ ብውሱናት ጥቅስታት ብሓደ ክልተ ጥቅስስ ዝምስረት ኣይኮነን ጎይታ ንመጽሓፍ ቅዱስ ምስ ሃበና ሲ እቲ መጽሓፍ ቅዱስ ብምሉእ ንኽንቅበሎ ብኡ ድማ መምርሒና ክኸውን እምበር ሓደ ክልተ ጥቕሲ ወሲድካ መዚስካስ በቲ ናይ ዝጥዕመካ ዶክትሪን ክትመስርት ዝብል ኣብ ዝኾነ መጽሓፍ ቅዱስ የለን ከምኡ ብኡ መሰረሲ ነቲ መጽሓፍ ቅዱስ ብምሉእ ነቲ ሓሳብ ኢና ክንሪኦ ዘለና እምበር ንሓደ ክልተ ጥቕሲ ጥራይ ተርኢና እቲ ኣብ ናትና ሓሳብ ክንረአም ኢና ማለት እዩ ኣብ ክንዲ ናይ እግዚኣብሔር ሓሳብ ንኸውን ማለት እዩ ብኡ መሰረት ኣብ ቤተክርስትያን ድማ እዚ ኩሉ ንዛረቦ ትምህሩና ፀናዕኩም ብምሉእ ሲ ኣብቲ ናይ መጽሓፍ ቅዱስ ብምሉእ ሓሳብ ኣብቲ ሓሳብ ስለ ዝተኮረት እያ ኣብቲ ጥቅስታት ከምዚ ጠፊኦም ዘለዋ ኣሕዋትና ሲ ኣብ ሓደ ክልተ ጥቅሲ ይኮነን ማለት እዩ ንኩሉ ጥቅሲ ሲ እንዳሰማዕማኻን እንዳተረጎምካን ንኩሉ ብሓደ ክትሪኦ ተዘይክኢልካ እቲ ናይ ጥፍዓት መንገዲ ዝመፃሉ ምክንያት ድማ እሱ እዩ ማለት እዩ ኣብቲ ነገረ ድህነት ሲ ብዙሕ ነገር ኣለና ኢኖ እቲ ፀጋ ኣለና እምነት ኣለና ግብሪ ኣለና እቲ ፀጋ ብጎይታ ዝተፈፀመልና ምድሃን እዩ እቲ ኣብ ጎይታ ኢየሱስ ክርስቶስ ኣብ መስቀል ዝፈፀመልና ናይ ምድሃን ኣብ ዓርቢ ሰቕለት ማለት እዩ እሱ ወላ ሓንቲ ኣበርክቶ ዘይገበርናሉ ብፀጋኡ ዝረኸብናዮ ማለት እዩ እቲ እምነት ማለት ሕጂ እቲ ናይ መጀመርያ እቲ ናይ ፀጋ ንቕበለሉ መንገዲ ናይ ግድንሲ ክንኣምን ከም ዘለና ኣብቲ መጽሓፍ ቅዱስ ርዱ እዩ ኣብቲ እምነት ግን እቲ ኩሉ እቲ ናይ ምድሃን መንገዲ ንብሎ ዘለና ጥምቀት ድዩ ሚሮን ድዩ ቅዱስ ቁርባን ድዩ እዚ ኩሉ ናይ ቤተክርስትያን ትምህረናት ብምሉእ ሲ ኣብኡ ስለ ዘሎ እዩ ሃዋርያት ፀቂጦም ኣብቲ እምነት ፀቂጦም ዝተዛረብሉ ምክንያት እምነት መጀመርያን ወሳንን ስለ ዝኾነ እዩ ምክንያቱስ ብዘይ እምነት ወላ ሓንቲ ክትገብር ስለ ዘይትኽእል እምበር ነቲ ካልእ ጎስዮሞ ኣይኮኖም ስለዘይ ጎስዮዎ ድማ ሲ ኣብ ኩሉ ሲ ጠቂሶሞ ኣለዎ ኣብቲ ጥቕስታት ሲ ኣውፂኹም ክትምህሩና ፀናሕኩም ብምሉእ ማለት እዩ ኣብኡና ተመርኪስና ንዛረብ ሲ ኣብቲ ናይ ቤተክርስትያንና ትምህርቲ ተመፂኻ እቲ ቁኑዕ ትምህርቲ ሲ ንሓሳብ ናይቲ መጽሓፍ ቅዱስ ስለ ትርዳእ እታ ቤተክርስትያን ማለት እዩ ሕጂ እቲ ንሓደ ገዲፍካስ ንሓደ ክትወስድ ትኽእል ዶ ኣብቲ መጽሓፍ ቅዱስ ከምኡ ዝበሃል የለን ማለት እዩ ንኩሉ ብሓንሳብ ወይ ክትቀበሎ ኣለካ ወይ ንኩሉ ክትገድፎ ኣለካ እንተዘይኮይኑ ግን ከምዚ ናይ ብሓንቲ እግርኻ ክትከይድ ምፍታን ማለት እዩ ዘይከውን ነገር እዩ ማለት እዩ እቲ ምድሃን
ካብ ሓጢኣት ዝፈወሰልና ኣምላኽ ጎይታ መንገዲ እቲ ምድሃን ዝበሃል ካብ ሓጢኣት ዝፈወሰልና ሓድሽ ተፈጥሮ ሒዝና ንትሰኣሉ ንጎይታ ብምምሳል ድማ ናብ ዘላለም መንግስቲ ንወርሰሉ መንገዲ እቲ ምድሃን ማለት እዩ እቲ ምድሃን ብፀጋ ተዋሂቡና ኣሎ ፀጋ ድማ ብዘይ ዋጋ ዝውሃብ ናፃ ሕያብ እዩ ግን እታ መሰረታዊ ሕቶ እጂ ኣብዚያ ምፅእ ኢልናሲ ነዚ ፀጋ እንቀበለሉ መንገድስ እንታይ እዩ ያታ ወሳነት ሕቶ ከመይና ቃል ኣምላኽ ከመይ ይነግረና ኣሎ ነዚ ፀጋ ክንቀበለሉ ንኽእል መንገድስ እንታይ ኢሉስ እቲ ቃል ኣምላኽ እንታይ ይብለና ኣሎ እዩ ቃል ኣምላኽ ብግሉፅ ይነግረና እዩ ነቲ ቤዛ ዝኾነልና ጎይታ ኢየሱስ ክርስቶስ ንኣምነሉ እምነት ኣለና ምስ ኣመና ግን ክንገብሮ ዝግባአና ናይ ግድን መድሃኒና ዝኾነ ነገራት ኣሎ አንቶ ያ መማሃርና ብጽቡቅ ጌርኩም ጠቅስኩም ኣለኩም ጥምቀት ሓደ ካብኡ እዩ ማለት እዩ ኣብ መጽሓፍ ቅዱስ ናይቲ ሓደ ገዲፍካ ነቲ ሓደ ክትገብር ትኽእል ኢኻ ኣይትኽእልን ኢኻ ምክንያቱ ኣብ ኤፌሶን 2:8 እንታይ ይብል ብእምነት ብፀጋ ኢኹም ዝድሃንኩም ይብለና ፅንሒሉ ድማ ኣብ ዮሃንስ 3:5 መፂኡ ካብ ማይን ካብ መንፈስ ቅዱስ እንተዘይተወለደ ይብለና ኣብ ዮሃንስ 6:58 ከይዱ ድማ ስጋይ ዝበልዐ ደመይ ዝሰጠ ናይ ዘላለም ህይወት ኣሎ ይብለና ኣብ ያዕቆብ 2:17 መፂኡ ድማ እምነት ብዘይ ግብሪ ከንቱ እያ ይብለና ሕጂ እንታይ ኢና ሞ መሪፅና ስፒከርናስ ነቲ ሓንቲ ጥራይ ክንወስድ ኣይንኽእልና ነዚ ብሙሉኡ ሓሳብ ናይ ኣምላኽ ከነሰማምኦ ኣለና ማለት ኣብቲ ናይ ድህነትና ማለት እዩ ንሓደ ገዲፍና ንሓደ ንኸደሉ መንገዲ የለን ሕጂ ዛስዋይ ጥምቀት ወሳኒ ዝኾነ ማለት እዩ እታ ፎከስ ናይ ሎሚ ኣብያ ነይራ ኣብ ጥምቀት እያ ነይራ ሃዋርያት ብጥምቀት ዘይኮነ ክርስቲያን ዝኾኑ እቶም ደቀ መዛሙርቲ ክርስቲያን ዝኾኑሉ መንገድስ ብጥምቀት እዩ ኣብቲ መጽሓፍ ቅዱስ ብግሉጽ ሃዋርያ ክብሪ ሃዋርያት ምዕራፍ 11 ቁጥሪ 26 ተሪእናዮ ደቀ መዛሙርቲ ከመይ ገይሮም ብጥምቀት ከምዚ ደቀ መዛሙር ከም ዝኾኑ ይነግረና ማለት ግብረ ሃዋርያት 11:26 ከውፅኦሞ እንታይ ይብለና ኮነ ከዓ ኣብታ ማህበር ዓመት ሙሉእ ብህብረት ነበሩ ንብዙሕ ህዝቢ እውን መሃሩ እቶም ደቀ መዛሙርቲ ከዓ ቅድም ኣብ አንጾኪያ ክርስቲያን ተሰሚዩ ብለና ሕጂ እቶም ደቀ መዛሙርቲ ናይ ጎይታ ደቀ መዛሙርቲ ንኽትከውን ክትጥመቕ ኣለካ ምክንያቱ ኣብ ማቴዎስ 28:19 እንዳጥመቅኩም ደቀ መዛሙርቲ ይግበርዎም ኢሉ ኣሎ ጎይታ ስለዚ ናይ ጎይታ ደቀ መዛሙርቲ እትኾነሉ መንገዲ ከማንሲ መጀመርያ ክትጥመቕ ኣለካ ማለት እዩ ክንጥመቕ ኣለና ማለት እዩ ምክንያቱ ጎይታ ዝኣዘዞ ትእዛዝ እዩ እንዳጥመቅኩም ደቀ መዛሙርቲ ይግበርዎም ስለዚ ደቀ መዛሙርቲ ብምንታይ ኢኻ ትኸውን ደቀ መዝሙር ትኸውን ብጥምቀት እዩ ማለት ደቀ መዝሙር ምስ ኮንካ ናይ ጎይታ ኢኻ ድማ ክርስቲያን ትበሃል ኣብ ግብረ ሃዋርያት 11:26 እንታይ ይብለና እቶም ደቀ መዛሙርቲ ከዓ ቅድም ኣብ አንጾኪያ ክርስቲያን ተሰሚዩ ይብለና ሓደ ሰብሲ ናይ ጎይታ ደቀ መዝሙር ከይኮነ ክርስቲያን ከይኮነ ወይ ከዓ ናይ ጎይታ ከይኮነ ከሎ ከመይ ገይሩ ክድህን ይኽእል ታሕቶ ኣብዚያ ዘላ ማለት እዩ ሓደ ሰብ ንኽድህን መጀመርያ ናይ ጎይታ ክኸውን ኣለዎ ናይ ዓለም ነይሩ ምሽ ናይ ዓለም ተኮይኑስ ናይ ጎይታ ክኸውን ኣለዎ ጎይታ ኣዲጉና ብደሙ ምሽ ብደሙ ዝዓደገካ ጎይታ ናቱ ክትከውን መንገድኻ እንታይ እዩ እታ ቃል ኣምላኽ ዝነግረና ጥምቀት እያ ኣሜንካስ ክትጥመቕ ኣለካ ዝኣመነ ዝተጠምቀን እዩ ዝብል እታ ናይ ጎይታ ደቀ መዝሙር ከይኮንካ ክርስቲያን ከይኮንካ ወይ ከዓ ናይ ጎይታ ከይኮንካ ማለት እዩ ምድሓን ተዘየለ እታ ምድሓን ድማ ንረኽበላ መንገድስ ጥምቀት ምዃና ብመጽሓፍ ቅዱስ ብግሉጽ እንዳነገረና ማለት እዩ ነዚ ንክንክሕዶሲ ኣይንኽእልን ኢና ማለት እዩ ዛስ ዋይ ቤተክርስትያንና ኣብቲ ሓሳባት ወኪራ ትዛረብ ኣብቲ መጽሓፍ ቅዱስ ሓሳብ ኣብ ክንዲ ጥቕስታት ማለት እዩ ሰብ ናይ ጎይታ ክኸውን ኣለዎ ክንብል ከለና ንክድሕን ስለ ዘይክእል ማለት እዩ ናይ ጎይታ ከይኮነሲ ክድሕን ስለ ዘይክእል ማለት እዩ ኣብ ወንጌል ድማ ጥምቀት ኣሎ ሕጂ ወንጌል ተሰቢኹ ወንጌል ብዛዕባ ክርስቶስ እዩ ወንጌል ብዛዕባ እምነት ጥራዩ ዝብሉና ኣለዉ ኣብ ወንጌል ግን ንኣብነት ግብረ ሃዋርያት 8:31 እንተሪእናዮ ብዛዕባ ፊልጶስ ዝመሃሮ ይነግረና ማለት እዩ እቲ ፊልጶስ ዘጥመቆ ኢትዮጵያዊ ኣብኡሲ ኣብኡ ኣንቢብና ክንርዳእ ንኽእል ማለት እዩ ንስኻ ሓደ እኳ ከይመሃረኒ ከመይሉ ክኾነለ ይበለ ፊልጶስ ከዓ ደይቡ ምስ ክቕመጥ ለመኖ ይብል እቲ ዘንብቦ ዝነበረ ክፍሊ ፅሑፍ ከዓ እዚ እዩ ከም በጊእ ናብ ማሕረዲ ተሳሓበ ኣብ ኢድ ቆራፂኡ ስቕ ከም ዝብል ገንሸል ከዓ ከምኡ ኣፉ ኣይከፈተን ከምኡ እንዳበለ ይኸይድ ከይዱ ሓልኩም ኣሕዋት ከምኡ እንዳበለ ከይዱ እዚ ሕጂ ፊልጶስ ኣትዩ ኣፉ ከፈተ ይብል ፊልጶስ ከዓ ኣብ ቁጥሪ 35 ኣፉ ከፈተ ካብዛ ፅሕፈት እዚኣ ጀሚሩ ድማ ብዛዕባ ኢየሱስ ወንጌል ሰበኸሉ ይብለና ፊልጶስ ኣብዚኣ ከነተኩራ ዘለና ብዛዕባ
ወንጌል ኢየሱስ ይሰብይኹሉ ነዚ ኢትዮጵያዊ ወንጌል ሰብይኹሉ ኢልና ከለና ድማ ግን ኣብ መንገዲ ክኸዱ ከለዉ ድማ ናብ ማይ በፅሑ ይብለና እቲ ስሉብ ከዓ እንሆ ማይ ከይጥመቅ እንታይ ይኽልክለኒ በለ ፊልጶስ ከዓ ብኩሉ ልብኻ እንተ ኣሚንካስ ይኾነልካ ይበሎ ይብል ሕጂ ኣጥሚቆ ሕጂ ሉክ ብዛዕባ ወንጌል ክነግሮ ከሎ እዚ ኢትዮጵያዊ ብዛዕባ ጥምቀት ዝፈልጦ ነገር የብሉን ይትረፍ ብዛዕባ ጥምቀት ክፈልጥ ብዛዕባ እቲ ናይ ትንቢተ ኢሳያስ ዘለዎ እኳ ኣንቢቡ ክርድኦ ዘይከኣለ ሰብ ሕጂ ግን ወንጌል ምስ ነገሮ ግን ብዛዕባ ጥምቀት ከም ዝነገሩ እዩ ዘርእየካ ከይተጠመቀ ክድህን ከም ዘይክእልስ ከም ዝነገሩ እዩ ዝርዳእካ ብለ ዛትስ ዋይ እታ ድህነት ከይተሃልፎ ክብል ኣብ ማይ ምስ ኣብ ዝረኸብሉ ግን ክጥመቕ ሓቲቱ ማለት እዩ ፊልጶስ ድማ ብሙሉእ ልቢ እንተ ኣሚንካ ኢለዎ ምክንያቱ እምነት ዘድሊ ስለ ዝኾነ ማለት እዩ ብዘይ እምነት ወላ ሓንቲ ክንገብር ስለ ዘይንኽእል እንተ ኣሚንካ ዳ ክትጥመቕ ትኽእል ኢኻ ኢለዎ ምክንያቱ ዘይኣመነ ወላ ቤተክርስትያን ናኸመ እያ ትብል እኮ ዘይኣመነ ዶ ኣምፃ ኣቢላ ካብ መንገዲ ካብ ፅርግያ ኣምፅኣ ትጥምቕ እያ ከምኡ ዝብል ትምህርቲ ኣለና ድዮ ከምኡ የብልናን ከምኡ ስለ ዝኾነ እቲ እምነት ጥምቀት ወንጌል እዩ ማለት እዩ ወንጌል እዩ እምበር ካብ ካልእ ዝመፀ ሓድሽ ትምህርቲ ይኮነን ሓድሽ ወንጌል ሓድሽ ክርስቶስ ሰብኩ ዘለዉ እዞም ኣሕዋትና እዮም ሕጂ ነቲ ሓደ ጥቅሲ ክልተ ጥቅሲ ወሲዶም ነቲ ካልእ ይድርብይዎ ኣለዉ እዚ ድማ እንታይ እዩ ክሕደት ይበሃል ንመፅሓፍ ቅዱስ ንቃል ኣምላኽ ትክሕዱ ኣለኻ ማለት እዩ ግብራውያት 22:16 ብዛዕባ ናይ ሐዋርያ ጳውሎስ ኣሎ ሐዋርያ ጳውሎስ ንጎይታ ዝረኸቦ በኣካል ተገሊጹሉ ጎይታ ተገሊጹሉ ከሎ ድሕንካ ኢኻ ወዲኻ ኢኻ ሐዋርያ ጳውሎስ ኪድ ኣይበሎን ከምኡ ኣይረኣናን ኣብቲ መጽሓፍ ቅዱስ እንታይ ኢልዎ እቲ ክትገብሮ ዝግባኣካ ክነግሩሃዮም እሞ ኪድ ኢልዎ ጎይታሲ ናብ ሐዋርያት ይሰዲድዎ ሐዋርያ ጳውሎስ ኣውኮ በኣኻል ረኺብዎ ኣሎ እንታይ ኣድከሞ ኪድ ዝብሎ ሕጂ ግን እንታይ እዩ ሐዋርያ ጳውሎስ ግን ክገብሮ ዝግባእ ሐዋርያት እዮም ዝፈልጦ ምሽ ሐዋርያት ድማ እንታይ እዮም ኢሎሞ ምስ መፀ ሕጂ ንምንታይ ትድንጉ ተንሲኻ ተጠመቕ እዮም ኢሎሞ ተጠመቕ ስም ጎይታ ፀዊኻ ካብ ሃጥያትካ ተሓፀብ በሉኒ ይብል ሕጂ እንታይ ሐዋርያ ጳውሎስ ኣሚኑ እዩ ምሽ ብጎይታ ረኺብዎ ኣሚኑ እሞ እንታይ ክግበር ኢሉ ምሽ ኦልሬዲ ኣሚኑ ወዲዩ እንታይ ራ ዘይደሓነ ሸዓ ንምንታይ ዳ ኣድልይዎ ክጥመቕ ማለት እዩ እዚ ኣባስ ፎከስ ጌርና ክንሪኦ ኣለና ከነስተብሕለሉ ኣለና ሐዋርያ ጳውሎስ በዓሉ ካብ ሓጢኣቱ ዝተሓፅበ ምስተጠመቀ ምዃኑ እቲ ምእማን ሎንግ ታይም ኣሚኑ ንጎይታ ኣብ መንገዲ ኣሚኑ መፅኡ ከሎ ግን ዘየድሊ ነገር ተዝኸውን እዚ ተራ ነገር ተዝኸውን እቲ ጥምቀት ሐዋርያ ጳውሎስ ዝገብሮ ዝግባኣካ ክነግሩሃዮም ኣይምበሎም ጎይታ እሱ ንመፅኡ ከምኡ ኣይምገበረን እቶም ሐዋርያቱን ብከምኡ ኣይመጥመቕዎን ነይሮም ዘየድሊ ነገር ተዝኸውን ከምኡ ስለ ዝኾነ ኣሕዋተይ እቲ ጥምቀት ወላ ሓንቲ ናብቲ ክንድርብዮ ንኽእል ነገር ኣይኮነን ናይ ጎይታ ትእዛዝ እዩ ናይ ግድን ንጎይታ ክንመስል ንጎይታ ክንለብስ ኣለና ሐዋርያት እመኑ ወላ እንተበሉ እቲ ጥምቀት ግን ኣብ ውሽጢ እቲ እምነት ስለ ዘሎ የጥምቁ ከም ዝነበሩን ንሰብ ድማ ከይተጠምቀ ክድህን ከም ዘይክእል ኣብቲ መጽሓፍ ቅዱስ ብዙሕ ኣሎ ግብረ ሐዋርያት 2:37 ኣሎ ቀዳማይ ጴጥሮስ ኣሎ ኣብ ኩሉ መጽሓፍ ቅዱስ ሓሳብ ስለ ዝኾነ ብሓሳብ ነቲ መጽሓፍ ቅዱስ ክንርዳእ ይሓይሽ ይብል ኣሕዋት ቴንኪዩ ሶሪ ኣነ ውሄያ መስለኒ ቆረብ ተባረኹ قال ايوه تسمع لنا فايد حونا يعني محكان تبغى يا قال ساعه تبغى قالت كا لدو مايكي خفيت كلها هي زاره ودا داخل مثلا يسمع له خدي يا ريتا مايكي خفيت كيتنا كي بشوفكم صريح صريحين حطوا لني حتاتي تقريبا طب ستوب كوز عندي باي ذا واي ميرنا انا بكيرو ميري أبي ترى كونكشن تكون اوكي ابراهام سينا اقر حفتيا مش امين ساره حفتيا يلوا بوبو حجس بخميك نراقص نخيل حفتته خوينا اها نخسره ناقر نسارة مالت كده يا نسارة عمرنا ناقر يكونن اوكي نسارة خبيلة يا ريت الدياقونات نواخمي زينا جبريل ويميرا تماكم تخين قلن كبارس
لدو أبيت መረጋገጽ ዲክ ደለ ክተ ዘይተጋገ هو قدامي حنتي مرقاقت إيت ساران من شو محافتو مخانا نبرهم كلاي كأني آدم من هيوان نسي نحنا نأمن أحوات نحواتي واسو نيروم ديمين إلا دينا نأمن مالسي دك آدم زولو دخل صحف حقلوس كوميدي دي أسفح في حقوة تخينو أبينا نروخبو تملسو لنا كلاي نجر كأني آدم إذا بير أملاق أوف قبل له خلون آدم زجابهر انتي أوفيلو أوف زباللوسي هيوتي أوفيلو إنا بالمثل أنت زي تجاجي أوف زباللوس مثل أملاخ بمثلنا نفتقر بالكلس مثل أملاخ دبهالسي نعودي أوفيلو بتمثالنا نفتقر دبالوسي أسوس انتي تتمثالوس انتي قال أيكا نحنا حقس بموسى تواهيبو إنا نبل حق نموسى نحر تواهيبو سي نعدم من هوانك كابزي أكيد بولعلو بلوم سي دخل كلام حق دينير السخة هو تخينس حق نيرو دي الشعوخة زين اسمه اللسلة شقاتلو زينا جبريل عتاد كلمة زي محاضرة يدفر كيلو ولا شاع طاولة قلنا إذا حتى بزيحين عندي أنا كمان قلت له هانتي أبراهام ساراس انت ينيرو دي حكي قاعدة مجي أوكي أبراهام مش سارة حفتي بوبو حفتي أيلو أمنتهم قلت أوين حجي أبيك نروحوا نقول ولدنا يكلتيهم ولدنا أبراهام أبي علو أو عم مصحف كله سكوا بقطاتي ولدو أي تروحون الجها قلنا انت أنا إهداء المصحف تلو كم زينا أبراهام The Testament of أبراهام قال المصحف علو أجمع بزحت وان عاوي خات رخوتي بحفشة تاريخنا أبراهام شي عاو ترخوتي خليها I think يوسف ولا كورينو تعرفوا مثلني أون كركب خيل مثلني من الكازينو حوي يوسف ولا كورينو زحافة مثلني كنا عفتنا Testament of أبراهام ده قلت المتحف لا إينا زيادة بزعبة هاي إذن الرزلنا كن روحوا نخيل معليتي تاني أبراهام مالتي تاني آدم أب أوريت زفترة هاي عن روح بونين هاتي من كم تواصلوا مالتي نعمت أبراهام آدم هوان نيروم وليدهم كا أبيلن كايلن وليدهم كايلن أبيل كتيلو بحوسيت مالتي مالتي جي بهميتي ولدو خستكتلو من يتمرع قال أبو رجال تراتين رخونا بزحتو زي أبو مزحف كفالين رخوا مالتي زي مزحف كفالة خير كمان بابي مالتي قال أنت أنيرة እግዚአብሔርና አዳም ዚ እንታይ እዩ ኡፍ ኢሉሉ እንዳትብል ኡፍ ክብለሉ ከሎስ እንታይ እዩ ኡፍ በለሉ ይብልታ ነፍሲ እያ ተስተቀበላ ነፍሲ ንሳያታ ካብ ትንፋስ እግዚአብሔር ተቀበላ ማለት እዩ ሕጂ እቲ መልክዕን ምስልን ክበሃል ከሎ አቦታት ቤተ ክርስቲያን ብመንፈሳዊ ትርጉም እዮም ዝገልጽዎ ማለት እዩ ናይ መልክዕ ምስሊ ይፈላለዩ እዮም ኣብ ገለገለ ዝተፈላለዩ ርእይቶ እንተለዉ ግን መብዛሕትኦም ዝሰምዑሉ ብፍላይ ከዓ ቅዱስ ባስልዮስ on the human condition ትብል መፅሓፍ ኣላቶ ኣብኣ ፅቡቅ ገይሩ ገሊፆ ከም ዘሎ እንታይ እዩ ዝብል እቲ መልክዕ እቲ ውዱ እዩ እቲ ነፍስና ዝተዋሃበትና ማለት እዩ ካብ እግዚአብሔር እታ መልክዕ እቲ ምስሊ ግን በቲ ዝተዋሃበና መልክዕ ንእግዚአብሔር ንክንመስል እዩ በቲ መልክዕ ጌርናስ ነቲ ምስሊ ንሓንፆ እዩ ዝብል ማለት እዩ ሕጂ እቲ ኣዳም ምስ በደለ እቲ መልክዑ ተበላሽዩ ማለት ሕጂ ምስ ተበላሸ እቲ መልክዑ ናብ ምስሊ ወዲ ኣምላኽ ንክዓቢ ኣይከኣለን ማለት እዩ ድሓር ክርስቶስ ምስ መፀ ግና ኣብ መስቀል ምስ መተ
نحنا خا ولد عملها نكون مسل مساعنا ማለት ተመልከና በምራአተ መልሳ ማለት ተመልከ ተባላሻን ያኔራ የሐር ክርስቶስ መጽዩ ለተመልከና እዩ መልስና ማለት እጂ መልከና ምስ መለሰና ها ክርስቲያን በመሆን ካ ምስለ ወድ አምላክ ናነት ማለት ከም ተዓራ ጳውሎስ ወሎ ማለት ከምት ክርስቶስ መስሎ ዘሎ ዝብሎ ብዙሕ ተስተታብ በሐድሽ ኪዳን ተገለጽሎ ክርስቶስ መታን አብኹም ክሳአለ ዝጽረልኩም ዘለኹም ዲሃራ ጳውሎስ እጂ ንሕናት መልከ እግዚአብሔር ናንሃን ዘላ ቅዱስ ባስልዮስ እንታይ ዝብል መልከ እግዚአብሔር ነውንን በተፈጥሮ ቢልናይና ምስለ ወድ አምላክ ነውንን ግን ንሃነት ግን ክርስቲያን በመዃን እዩ ኢሉ አብኩነት ወድ ሰብ ዲናኖላ on the human condition ትብል መጽሐፉ ገልጿል ማለት እዚ ታ ካብ ተፋሰ ከአፍንጭ ውስጥ ተቀበላት ነፍስያ ማለት ካለንተ ያኔ አታ ተወሳይ I think ሰኔን ነር መስለን እንደ ተጋገ ሰኔን መስለን ነር او ሰለስተደን ቃላን ሰፈረ ሲዕከ ያለጁ አንተ ተሪፋት ከላ እንደ ያኔ ረብ በዚህ ሕነን هذا أدم سي كابسا سجنة تبلع تباهلون باللاموني ساس حق نيرا كده موسي حق نيرا دي هو تزاز النيات حقق بعل كل شيء جبر عيتقولي عجمر بهمنا نردو على كال جلس عجلة كلون تحاله جن عيتقول تبيلها تا حقتهم زلا ወይ እዚኣ ግበር ክትበሃል ከለኻ ወይ ኣይትግበር ክትበሃል ከለኻ ትእዝዝ ከለኻ ንስይ ሕጊ ትኾነካ ጅነታ ዝተባሃለትካ እንድሕር ክትጥሕሳ ጀሚርካ ሕጊ ጥሒሳ ኣለኻ ንብል ማለት ሕጂ እቲ ናይ ኦሪት ሕጊ የደቂ እስራኤል ብሙሴ ቢሎም ከም ዝተቐበሉ ኣብ ኦሪት ዘፀአት ብሰፊሕ ተገሊጹ ኣሎ ማለት እዩ ኣብ ኦሪት ዘዳግም ኣሎ ኣብ ሌዋውያን ኣሎ ሕጂ እቲ ሕግታት ብምሉኡ ብሙሴ ቢሎም ዝተቐበሉ ማለት ግን ቅድሙ ኻት ክንብሎ ፀናሕናኻ ኣይትብላዕ ዝብል ትእዛዝ ከዓ ነይሩ ማለት እጂ ኣቦታት ቤተ ክርስቲያን እንታይ ዝብሉ ብፍላይ ፖርሽኖዳ ኣብ ሓንቲ መፅሓፎም ጠቂሶም ከም ዘለዉ እንታይ እታ ናይ መጀመርታ እግዚአብሔር ንደቂ ሰባት ዝሃባ ትእዛዝ ጾም እያ ይብሉ ምክንያቱ ኣይትብላዕ ስለ ዝነበረት ማለት እዩ እጂ አዳም ሰዓዝዛ ትእዛዝ ጾም ያ ነይራ እታ ናይ መጀመርያ ትእዛዝ እዮም ዝብሉ ማለት እንጂ ኣይትብላዕ ተባሂሉ በሊዑ ስለዝበልዐ ከዓ ትእዛዝ እግዚአብሔር ስለተዓሰ ሞይቱ ማለት እዩ ስለዚ አዳም ተቆተለቶ ታ እፀበለስ ኣይኮነትን ነይራ እታ ዘይተኣዛዝነት እያ ቀቲላቶ እታ እፀበለስ ከም ተራ ፍረታት ያ ነይራ ዝተፈለየ ነገር ባርያታት ዝተፈለየ ነገር ኣይነበሩ ግን እታ ኣይትብላዕ እትብል ምጥሓሱ እታ ትእዛዝ ዘይምእዛዙ ንስያ እታ ትዕቢት እታ ዘይተኣዛዝነት ካብ ድሌትን ፍቅርን እግዚአብሔር ምውፃእን ንስያ ቀቲላቶ ማለት ስለዚ ብኣቢሉ ሜይቱ ማለት ስለዚ ወታ ቀዳሚት ዝተኣዘዛ ትእዛዝ ንስያ ነይራ ሕጊ ግን ንሙሴ ተዋሂቡ ኢና ንብል ምሽ እወን ናይ ሕጊ ኢና ሕጂ ንሱ ጥራይ ቃል ብቃሉ ጥራይ ወሲድና ሲ ሕግስ ንሙሴ ጥራይ ተዋሂቡ ኣይኮነን ክሳን እቲ ናይ ኦሪት ሕጊሲ ብሙሴ ቢሉ ተዋሂቡ ሓቀ አዎ ግን አዳምካ ሕጊ ተዋሂቡ ነይሩ ታይ ትብላዕ ትብል ሕጊ ማለት ስለዚ ንሳ ጥይሱ ማለት ሕጂ ኣይትብላዕ ጥራይ ተዋሂሉ እምበር ካልእ ሕጊ ተዋሂቡ ነይሩ ካልእ ሕጊ ተዋሂቡ ዝብል ኣይተፃሕፈልና ናቱ መፅሓፍ ቅዱስ ኣይተነገረና ኦኬ እቲ ተቀዳሚ ተስተዋወተ ትእዛዝ ግን ኣይትብላዕ ትብል እያ ነይራ ኦኬ ኣብ መፅሓፍ ቅዱስ ክንደይ ኣንስትኩም ረዓውኹም ዘለዎም እዮም ተፃሒፉ ደሎ ማለት ሕጂ ኣብ ኦሪት ናይ ሙሴ ሕጊ ሕጂስ ክንደይ ኣንስትኩም ረዓውኹም ዘለዎም ቁፅሪ ተገይሩሎ ነተን ኣንስቲ እግዚአብሔር ሓደ ኣዳም ሓደ ሔዋን ፈጢሩ ሓቀ ንሓደ ሰባት ሓደ ሰብኣይ ፈጢሩ ደቂ ሰባት ብዙሓት ኣንስቲ ክእትዉ ዝጀመሩ ድሕሪ ውድቀት እዩ ስለዝወደቁ ካብ ትእዛዝ እግዚአብሔር ስለዝወፁ ብናቶም ኣእምሮኦም ሰናይ ኮይኑ ዝተረኣዮም ነገራት እዮም ዝገብሩ ነይሮም ስለዚ ኣበይ እዚ ሕጂ
عبوريت مالتي معناته اوكي عدام مس بدله مويتي حكمش اه جيتا موت كانت اجيراتو نحاتيات قالعاتو يا معناته حاتيات بموت ابيلي موت بحاتيات ابيلي زنير مالتي عب رومي شو ما تسمع حدا زلو عكا ولا حجي تي مس موته انت يخوين مسلكم تي تبهرياتو دخون كوينو حجي بتدخامو كا قدمو زي نبر عبتناتو زي نبرتي حاتيات تجلس كمزي عبولتي انت زبحال حدا زغلص حيل خوينو مالتي تي حاتيات تزاز እግዚአብሔር متحاشي ስለዚህ ቅድሙ ንቅድስና ዝተፈጠረ አዳም ብሞት አቢሉ ግን ኃጢአት ይገዝኦ ነይሩ ማለት እዩ ስለዚ እዚ ብሞት አቢሉ ዝኣተወ ኃጢአት ደቂ ሰባት ብፍቃዶምን ድሌቶም ንኸዱ ገይሮም ማለት እዩ ኣብ መወዳእታ እግዚአብሔር ንሕራሪናዮ ኣብቲ ምዕራፍ 6 ዘፍጥረት እዚ ሰብ ብምፍጣር ተጣዕሰ ዝብል ኣሎ ሓቀ ምክንያቱ እግዚአብሔር ንቅድስና ይፈጢሮም ነይሩ ደቂ ሰባት ግን ብናቶም ሕልናን ብናቶም ፍቃድን ካብ ፍቃድ እግዚአብሔር ስለ ዝወፁ ማለት እዩ ስለዚህ እዚ ኣብ ውድቀት ስለ ዝነበሩ ወይ ከዓ ኣብ ፀልማት ስለ ዝነበሩ ደቂ ሰባት በቲ ናቶም ሰናይ ኮይኑ ሰራዮም ነገራት ይገብሩ ነይሮም ማለት እዩ ክርስቶስ ምስ መፀ ግን ናብቲ ቀዳማይ ደረጃና ወይ ከዓ ናብቲ ናይ ቅድስና ቦታና ስለ ዝመለሰና ንሓደ ሰብኣይ ሓንሰበይትን ሓንሰበይት ሓደ ሰብኣይ ናብ ዝብል ናይ ቅድስና ኩነት መሊሱና ማለት እዩ اوكي قال هو تسمعنا افتا ادم امين ابنا يزفطرت كاسي اتوم دق سباسي مس دق املاخ كم تواصبوا موني مريت كاتبالاش وتبل من يوم توم دق املاخ تبايلهم دلو من يوم كتوم سبات تبايلهم دلو لك عزي اسمسناي مصحف هنوك كتماساسل كوينا تسمعاتني كمان هو زوم نقعات توديدون ገለገለ ዝብሎም አሉ እንዴ ኣብቲ ኦሪት ዘፍጥረት هو لقعات انت مالتي ንጉዓት ማለት ገጅፍቲ ማለት እዩ موزي امسناي مصحف هنوك تماساسل دو زي ነገሩ ኢልሓወይ መጽሓፍ ሄኖክ ክሳይ ዘድልዩ እንዲ ትርጓሜ ዘድልዩ መጽሓፍ እዩ ቃሉ ቃል ይኮና ንኸዶ መጽሓፍ ሄኖክ ሕጂ መጽሓፍ ሄኖክ ከዓ ሓንቲ መጽሓፍ ታይሁን ኣይኮነትን ኣብ ዝተፈላለዩ እዋን ተፃሕፈት ፅሑፋት እዩ ሕጂ ንሱ ናቱ ትርጓሜ ዘለዎ እዩ ሕጂ ኣቦታት ቤተክርስትያን ግን ብዙሓት ኣብኡ ዝተፈላለየ ገለ ርእቶ ዘለዎም ኣለው ገሊኦም እቶም ንጉዓት ዝበሃሉ እቶም ዝወደቑ መላእክቲ ምስ ደቂ ሰባት እዮም ገለ ዝብሉ ኣለው ኣቦታት እኳ ክንብሎም ኣይንኽእልና ኣብዚ ዘበንና ዘለዉ ቴዎሎጂያንስ ማለት እዩ ከም በዓል ስቴፈን ዲ ጆንስ ገለ ዝበሃል ኣሎ ሕጂ ኣብ ሓንቲ መፅሓፉ ከምኡ ክብል ኣንቢበ ኣለኹ ማለት እዩ እቶም ንጉዓት ዝነበሩ እቶም ዝወደቑ መላእክቲ ምስ ደቂ ሰባት ንጉዓት ሰባት ተፈጢሮም ይብሎም ማለት እዩ ኣብ ዝተፈላለዩ እዋን ከዓ ደቂ እስራኤል ኣብታ ምድሪ ተስፋ ክኣትዉ ከለዉ ክዋግኡ ከለዉ ኣጥፍዎም ዝብሎም እግዚኣብሔር ዝነበረ ህዝብታት ነይሩ ሓካዮምስ ኣብነት ሰብኣዮም ሰበይቶም ቆልዓ ከይተረፍካ ኩሉ ኣጥፋእዮ ዋላ እንስስኦም ከይተረፈ ዝብሎም ነበሩ እጅሶም እቶም ዓሌት ናይቶም ንጉዓት እዮም ገለ ዝሓፉ ኣሎ ናቱ ርእቶይ ምናልባሽ ካበይ ኣምፂዎ ገለ መለ ብዙሕ ኣነ ኣይፈልጥን ግን እቶም መብዛሕትኦም ኣብ ሃገርና ዋላ ኣብቲ ኣንድምታ ዝትርጎም ወይ ከዓ ኣብ መብዛሕትኦም ክገልፁ ዋላ በዓል ፖርሽን ዝኾኑ ገለ ዝገልፅዎ ትሰምዖም ግን እቶም ዝወደቑ ወይ ከዓ እቶም መላእኽቲ እቶም ደቂ እግዚኣብሔር ዝብሎም ዘሎሲ እቶም ደቂ ሴት ዝነበሩ እዮም ሕጂ ምስቶም ደቂ ቃኤል ስለ ዝተዋሰቡ እዮም እዩ ዝብሎም ምክንያቱ ቃኤል ንኣቤል ምስ ቀተሎሲ ክሳይ ኮይኑ ፈራሕ ኮይኑ መቕባሕብሓ ኮይኑ ነታ ዝረኸበና ከይቃትለኒ ገለገለ ኢሉ እግዚኣብሔር ክሳይ ገይሩ ድሓር ንቃኤል ዝቐተለ ኣብ ዓለክ ፍደየ ገለ ዝብል ኣሎ ሓቀይ ምናልባሽ ቃሉ ኣብ ኦሪት ዘፍጥረት ክንረኽቦ ንኽእል ኢና ኣይ ቲንክ ብኣርባዕተ ገለ ከባቢ ይመስለኒ 3-4 ኣሎ ሕጂ እቶም ደቂ ቃኤልን እቶም ደቂ ሴትን እዮም ማለት ሕጂ እቶም ደቂ ሴት ዝነበሩ እዮም ወሪዶም ንሶም ደቂ ቃኤል ዝነበሩ ምስ ተዋሰቡ እዮም እቶም ንጉዓት ተፈጢሮም ማለት እዩ ሕጂ ንዖም እቶም
እቶም ኣብ ደብረ ቅዱስ ዝበሃል ዝነበሩ ገለገለ ተባሂሉ ኣብኣና ብትውፊ ዝግለጽ ማለት እዩ ምናልባሽ ገለገለ ኣሕዋት እንተለኹም ጽቡቅ ኢልኩም ክትገልጹላ ትኽእሉ ኢኹም ኣፍልጦ ሳይ ዘለኩም ማለት እዩ ግን እቶም ሰባት ምዃኖም እዩ ዝግለጽ ኣብኣና ማለት እዩ እቲ ባህርያት ናይ ደቂ ሰብ ሕጂ ደቂ ኣምላኽ ገለል ብሎም ደሎ እወ ንዑ ብወይ ዝገልጾ ዘሎ ማለት ኦኬ እሺ ቃል ህይወት የስማዕና ስለዚ እታ ናይ አብርሃም ሲ ወለዶ ናይ አብርሃም ኣሎ ዶ ብዘፍጥረት ኣብ መጽሓፍ ቅዱስ እወ ኣሎ ዋላውን ንባዕሉን ኣብ ወንጌል ማቴዎስ ምዕራፍ 1 እውን ኮለና ኣብ ወንጌል ሉቃስ ምዕራፍ 3 እውን ኣለና ካብ ክርስቶስ ስጋ ዓዳም ቆጽር እዩ ኣብ ወንጌል ማቴዎስ ከዓ ካብ አብርሃም ስጋ ክርስቶስ ይቆጽር እዩ ኦኬ እንድሕር ናይ አብርሃም ወለዶ ቆጽር ኮይኑ ብዝስ ንሳራ ይእትዋ ዶ መብዛሕትኡ ብባህሊ ናይ ደቂ እስራኤል ብሰብኣ እዮም ዝቆጽሩ እምበር ብሰበይቲ ይቆጽሩ እዮም ኦኬ እዚ ሳራ ሳይ ገበረት ማሲ ኣሕዋት ከም ምዃኖም ትሕውነቶም ምናልባሽ ገለገለ ሰባት እንታይ እዮም ዝብሉ በቦድዮም በደም ኣሕዋት ነይሮም ዝብሎም ብለው ገሊኦም ከዓ ጓል ሓዊ ኣኔራውን ዝብሉ ኣለው ሳራይ ማለት ግን እሱ ቦቦ ሓፍተይ ኢልዎ እወ ሕጂ እንታይ ሓፍተይ ምባሉ ኣብ ማሲ ኣብ መጽሓፍ ቅዱስ ብዙሓት ግዜ ቀረባ ዝማድ ተኾንካ እውን ኣሕዋትን ኢኻ ትግለጽ መብዛሕትኡ ሰብ ዋላቶም ሊቃውንቲ ዝሰማምዕሉ ንሱ እንተበድእ በቦ ይመስለኒ በቦ ኣሕዋት ከም ዝነበሩ ዓዲታቶም ግን ዝተፈላለዩ ነበራ እዮም ኣነ ዘበብኩ ማለት እዩ ገለገለ ከዓ ጓል ሓዊ ነይራ ዝብሉና ሓንቲ ዘርተን ቢወለኹም ምናልባት ባል ሰሙን ወይ ፌዝ ዛዕባ እዚኣ ፍልጠት ዘልይኩም ክትሕግዙም ትኽእሉ ኢኹም ማለት ዘንበብኩም መግለጽ ዘሊ ኣራይ ጽቡቅ ጌርካ ንሓገጽካ ዜና ሓወይ ምስ ኣሕዋቶም ግን ተዋሲቦም እዮም በዓል ቃይልን ኣቤልን እሳ ረስዒካለይ ምስ ኣሕዋቶም ከም ተዋሰቡ ተዋሲቦም ምክንያቱ ሲ ምስ መን ዳኣ ምኳሰቡ ኣዳምን ሄዋንን እንተኢልና ሲ ክልቲኦም እዮም ዘለዉ እቶም ዝወለድዎም እዮም ካነ ንሕዶም ክዋሰቡ እምበር ዘርኢ ክቕፅል ተኮይኑ ሲ ካካል ክመፁ ይክእሉን እዮም ካልእ ሰብሲ የለን ብዘይካ ንሶም ማለት እዩ ስለዚ ዘርኢ ንክቕፅል ተኮይኑ ሲ ግድን እዮም ክሳይ ይገብሩ ኣብ መጽሓፍ ክፋል ሕጂ እንታይ ኢሉ ይገልጾ ናቶም ታምስ ኣቤል ተወልደት ሚካኤል ታምስ ሚካኤል ተወልደት ካና ኣቤል ከም ምዃና ኣብ ናይ ክሳዩን ይገልጾ ይመስለኒ እዚ ሄክሳሜሮን ናይ ኤጲፋኒዮስን ይገልጾ ይመስለኒ ተዚ ተጋገ ኣክሲማሮስ መጽሓፍ ኣክሲማሮስ ዝበሃል ኣሎ ኣክቹዋሊ ንሱ ካብ ብዙሕ ክሳይ ኣይኮነን ብዙሕ ኣካታዒ እቲ መጽሓፍ ኤንወይ ግን ኣውን ዘሎ ይመስለኒ ግን ታናይ ስለዚ እቲን ማንታሲ እታ ምስ ኣቤል ተወልደት ተማንታ ናይ ኣቤል ንቃኤል እታ ማንታ ናይ ቃኤል ካ ንኣቤል ማለት እዩ እወ ዝብል ትውፊት ኣሎ ዋላ እውን ኣገለገለ ጽሑፋት ክረኽቦ ንኽእል ኢና ማለት እዩ ኣብ መጽሓፍ ክፋለ እውን ክረኽቦ ንኽእል ኢና ኣብ መጽሓፍ ክፋለ እያ ከምዚኣ እታ ናይ ማንታ ናይ ቃኤል ንኣቤል እታ ናይ ኣቤል ወይ ኣብ ክፋለ ወይ ኣክሲማሮስ ምናልባሽ ኣብ ሓዲአን ክህልዋ ክእለ እየን ኣብ 73 ሲኢነ እያ እንዳይ ኣይ ኣቡሳይ ኣይትረኽበን ምናልባሽ ኣብ ናይ ኣክሲማሮስ ወይ ኣብ ክፋለ እንተተረኽበት ምናልባት ያኔ ዜና ሓወይ እርመንጠና ናሃብካ ኣልዮ ተስማ ጽሉሓት ምናልባሽ ተጋገና ያገለ እንተልዮ ተሩምና ተወለ ካብ ሓሳብ ስለባን ስለንዛረብ ዘለናስ ይጋም ክትዛረብ ኸለ ቃል ህይወት يسمعنا كله قنوع يزلا مهران كلهم عندك نوسخينا بالعلو ምናልባት ኣብታ ናይ ሕጊ ትብል ምናልባት ሕጊ ንሙሴ ተዋህበ ተባህለ ብዙሕ ክስባኽ ስለሰማዕና ወይ ተጻሒፉ ስለንረክብ ጥራይ ሕጊ ሙሴ ጀሚሩ ይነበለና ማለት ተሕጊ ጽሑፍ ወይ ከዓ ናይ ኦሪት ኢና ንብል እምበር ንሙሴ ተዋህበ ተሕጊ ኣቀዲሙ ዝነበረ እዩ ማለት እዩ እቲ ሕጊ ኣቀዲሙ ነበረ ክንብል ከለና ሕጊ መቸም
ንምንታይ ተዋሂቡ እንድሕር ዳይልና ኣብቲ ናይ ኣዳም እንድሕር ኢና ሕጂ ኣዳም ናፃ ዕድል ከም ዘለዎ ፈትዩ ክእዘዞ ከም ዘለዎ ንእግዚኣብሔር ኣምላኽ ኣፍቂሩ ከም ዝእዘዞን ምስኡ ከም ዝነብርን ብምርጭኡ ክኸውን ተኣምልኽኡ ስለ ዘለዎ ዝተዋህበ ዳ እምበር ንመቕፃዕቲ ወይ ንፈተና ተባሂሉ ዝወሃብ ኣይኮነን ሕጊ ማለት እዩ። እንታይ መግለፂ ፍቅሪ ማለት እቲ ካብዚ ኣይትብልዕ ዝብል ክመፅእ እንከሎ ስለዚ ሕግን ኣዳም ተዋሂቡ ወይ ሕጊ ልቦና ይበሃል። ሕጊ ልቦና ዘበሎ እንታይ እንድሕር ኢልና ኣብ ልቢ ዝተፃሕፈ ንምባል ኣብ ልቢ ማለት እግዚኣብሔር ኣምላኽ ክተቕስዎ ፀኒሕኩም ብምስልና ባርያናን ብምስልና ንፍጠር ኢሉ ንኣዳም ከም ዝፈጠሮ ክንብል እንከለና ተሓስብ ዘለኣለማዊት ህያዊት ነፍሲ ሂቡ ስለ ዝፈጠሮ እንታይ ሂብዎ ዘክትብለ ፀናዕክ ጠቂስኩም ኣፀኒዕኩም ስለዚ ባዕሉ ኣመዛዚኑ ወሲኑ ብምርጭዎ ከምልኾ ስለ ዘለዎ ዝተዋህበ ዳ እምበር ካልእ ኣይኮነን ማለት እዩ። ድሓር ግን ነዚ ሕጊ እዚ ጥሒሱ ነታ ኣይትብላዕ ትብል ጥሒሱ ኣብ ዝወደቐሉ ሰባት እንደገና ግብሮም እንዳኸፍአ ኣብ ዝኸደሉ ግዜ እቲ ኣብ ልቦንኦም ዝነበረ ሕጊ እቲ ኣብ ሕልንኦም ዝነበረ ንእግዚኣብሔር ፈትዮም ክኸልዎ ዝግባእ እናጠፈ እንዳረሓቐን ምስ ከደ እግዚኣብሔር ከም ብሓድሽ ናይ ፅሑፍ ሕጊ 10 ትእዛዛት ኢሉ ብኢድ ሙሴ ሂቡ ነዚ እቲ ሕጊ ንሙሴ ተዋህበ ዝተባህለ ማለት እዩ። ናይ ፅሑፍ ሕጊ ወይ ከዓ ብኢድ እግዚኣብሔር ኣብ ፅላት ዝተፃሕፈ ሕጊ ዝተዋህቦ ማለት እዩ። ቀፂሉ ሽዑ ወንጌል ዝመፀ ከዓ ንዕኡ ነቲ ዝነበረ ሕጊ ዝያዳ ዘፅንዐ ወይ ከዓ ብፍቅሪ ዝኣሰረ ፍቅሪ እግዚኣብሔርን ፍቅሪ ብፃይን ዝብል ወይ ከዓ ሕጊ ወንጌል ከዓ ዝመፀ ድሒሩ ዝመፀ ናይ ፍቅሪ ሕጊ ከዓ ሕጊ ወንጌል ወይ ከዓ ብስራት ወንጌል ከዓ ንብሎ ማለት እዩ። ስለዚ እታ ሕጊ ነይሩ ወዲና ኣዳም ትብል እንታይ ደኣ ማለት በሙሴ ተጀሚሩ እንድሕር ዳይልናስ ብሙሴ ይኮነ እንተ ሕጊ ተጀሚሩ እንታይ ደኣ ዝተፃሕፈ ሕጊ እዩ ወይ ከዓ ሕጊ ትብል ቃልሲ ኣብ ክልቲኡ እስከ መያ ንዝብል ብከምዚ ክንሕዛ ፅብቕቲ እያ ክብለክ ስለደሎ ክእል ኢሉ ካልእ ሓውና ዜና ገብርኤል ፅቡቅ ገይሮ ክስታይ ስለ ዝገበሮ ብዙሕ ዝውስኸሉ ወይ ተወሳኺ ሓሳብ የብለይኒ ፌዝ ሓውና እንተለካ ቀፅል ወይ ኣቢ ፅቡቅ ገሊፅኩም እምበር ቴንክ ዩ ኖ ፅቡቅ ተገሊፁ ኣሎ ቃልዮት ይስማዓልና መምህራን ኩልኩም ሰብ ንኹን ዜና ገብርኤል ብጣዕሚ ፅቡቅ ገሊፅኩምላ ንሊዱ ሃፍትና እውን ተባረኹ። እሺ ሕረ ካልእ ሕቶት ኣሎ ወይ ዝኾነ ነገር ተሎ ክንዘራረበሉ ተደልዮ ነገር ተሎ ይሕዋት بحوي درجة تداخي ما أسب تمثل زلاهم زريا زلا كومينا خنقبر ودحان صباح ونكفت مدينة صباح خنراها ولا الله خليكم ما ينبغى ፅቡቅ ሓሳብ እዩ ናይ ብሓቂ ብዙሕ ተማሂርና ብዙሕ ዝጠቅምኒ ሂወት ዝኸውን ተማሂርና ኢና ቴንኪዩ ኣቢ ቴንኪዩ ሶ ማች ጠቀሜላ ነው መምህራን ክርከቡ ከለኹም ሕጂ እኮ ፅቡቅ እንዲ ደስ ዝብለካ እቲ ነገር ቃንቻ ዌልካም ኣታለኻ ዲኻ ጠፊእካ እምበር ሰብ እቲ ውፅእ እንዳበልካ መቸም ኣይትርከብን ኢኻ ኣብ ስራሕ ዲ ዘለኻና سلام عبد السلام لي وخمي كأنيهم دحان ليهم ሰላም እግዚአብሔር ይመስገን ከመይ
مسجن أملا دحانينا كمي تعرفين أنا ويح خوينو قريفهم ما أساسكم كازلاين نحن تزي خافت ناس سخالي دوانكم زي تخفتوا ليدو كوت خفت كأني أقوي راح عنده أصلا ترى عندها تدخلون أو كذا يا تخكني نونا يتعاملنا عندهم هني نقدم بورها بروح زي أكون زينا قبل إلا نبي كيلو ما حسسني إني دياكون سي أركمنا مشكلة صباحون سرح يزهون ليتي يخلنا نوع خفيتك ولا حالف النديو بصراحة خوينو هي متعامة بين خير إيكم يدسيك إن متعامة ساعة شو منطقة جمرينا تمرتنا ولا نخلات ما أخلهم ده ولا تصبح ساعة شو منطقة جمرينا صبغت تمرت جميرة مالو تاني أبوس لكل ساك شيكس انت بالتمرتي نقرأ تمكر نقرأ دحنات نقرأ قربان لأن كلنا دا بلنا يمكن كينا شعودنا هفتاني متحف كل سنة احنا حلف مسناني مالتي كم تا حدا جزاقرني هزنا بنا لا صبو حسابيو شير قبرونا لما نسبب تزيرنا يومنا الواسي شير ايش اجوها قبل الكايوه أنا هاوي كمل لها أو خلاها سلام كذا لك ليدون سلام على العيب لنا في حاونا كافتم دور نقم سبات إخا بتعمي لا سلام تطريق كمل لها لا كمل ما عندي هذا كما هم تزوج إحنا تقولينه عايز تفتني ها جزا قريف كيو ده عندي ده عنا زابير مسجن سلام ده بدعم ده أبيني دعم أبي نفري يا توبي خان يتكبروا عقل لك أو حكي فايت وأصلا ما قادلتي جوز ما قادلتي سلام يا حوات واي الله قنينو سلام ديو أبا حاوي ليدو فيث هوب جوز حاوي هم يتعنا لنا كان حاوي دينكي كبرس فح يا قدم حراي قاعد صبها لكم أبتناي كسنتين أبتناي راكي حاجة حنت محزت زاربني راسي كبدأ لي عطن بلك أبغاندا قال خلواسي كم زي صولت قال قبر لان I don't know كم زي بنت أخوينا قال إلى محاسبهم سي حجي كوتشو لا مثلا هم كم قاعدين نزلوا غير مسقبر وانيرو ومن عند حنت محزال لا امشي مثلا ثم عنده يقول انا سين حتى تكلمني ابي قلت انا مدحنا يسوع كريستوس المسال اوانتي بيت عالم كندي نيرو اجل ساعه شمونت بليون لنا شعو كندي نيرو ابو زياس اللي اسفلت زياس من بس اون زي اللي اسفلت قال فلو طيب لكم اي زياس انا ساي اجمتاكو كان حاوي أنا ياك قمت هذا حاسس يا جدا أو تروك زيتو كوبا رسائل تاريخ لنا جدا كتقول لي يا جد حتى ما كانت بغي مالت هو بدي حري خاص انتي انا في الدل اندحر بس حسابكم تنيروسي حجي ابقل قال نغراسي كتعيل علو يوم بوديزم ديوم قال مسيوم كريستيان مو كتعيل علو زي ترينيتي زبال ወይ ካዝ ስላሴ ዝባል ዝሃባና ይኹን ቀሪሕሞ ከምዚና ነይሩና hana ገሌሎም ሲ ከምዚ ምሻለካ ቀደም ዝገብሮ ነበሩ ናይ እምነት ጽምብላት ገለ ኤቪደንስ ከም ኤቪደንስ እንዳቅረቡ ገለ መለሲ እዚ ሰለሰ ስላሴ ባአና ይጀምሩ ዝብል ዓይነት ከተዕልዕሉ ምስዮም ክርስቲያናት ማለት ሕጂ ኣነ ሰብ ነይሩ ሽዑ ክንደይ ብዝሕሰብ ነይሩ እምነታት ከክንድምታይ ዝሆን እምነታት ወላ ተሳቶም ዲም ድሒሮም መጽኦም ድሕሪ ክርስትና ገለ መልኩም ይታስ ኣነስ ዚታት ክፈልጥ ደላ ኣነ ንድሕነት አይጠቅም እንዲ ግን ታሪክካ ጽቡቅ ወይ ዝሆነ ነገርካ ከም ተፍልጦ መጠን ግን ጽቡቅ ነው ትፈልጥ ማለት ካይ
هو እዞም ማስላም ሰሓቆም እዮም ካብ ቡዲዝም ሁዲዝም እዮም ኣምፂኦም መስላሰ ክብሉና እናተወልቃ ገደል هيا موليد أنت همي الله حني جناب زياسي سلام نبلا لنا لدو سلام بالي لدو سلام بالي نحونا أنا عيني كيف نحكم كا مزجان أملا تمام سلام حج انت لهم سلكا كنا حوي اتوم ايون ترى كميلهم انترا كم زبلو خينوم اتوم ايود حقهم يوم حقهم كاي يكونون حج انت لهم سلكا اتي نحكي ايراونت كرسناي تردي خاني تتحققنا ملات ناي ايراونت كرسناي بزي كرسنا ايراونت غولولاي تردي خاني حج كمتي قرص باولو زبلو كله تاب اوريجنا بره نسو صلالوتي اتا اكل غنا بعل كريستوسي كم زبله ايراوان كتم تحجابو زنبر زلو يكسحج اب صلالتهم زنبر زلو مالتي حاجتي نسم زتكمل صحفاتنا اتي نحن نتكمل صحفاتهم سلازي كرسنا كابايرونو دارغا بزح ايتفلينيخا ግን እቲ ፍልሊ እንታይ እዩ ክርስትና እቲ ግልፀት ናይ ኣይሁዳውነት እዩ ከምቲ ቅዱስ ኣግናጢዮስ ዝበሎ ብሉይ ኪዳን ክባል ከሎ ይብል እተሓብአ ወይ እተሰወረ ሓድሽ ኪዳን እዩ ሓድሽ ኪዳን ክባል ከሎ ከዓ እተገልፀ ኦሪት እዩ ይብሎ ማለት እዩ ስለዚ ኣይሁዳውያን ተራ ከሚሎም ኮይኖም شكر زلوا يكونن غريخاوያን ድማ እንተራ ኮሚሎም غريخاوያን እቲ ናይ ቤተክርስቲያን ቋንቋ ግሪክ ነይሩ ኣብቲ ቀዳማይ ክፍለ ዘመን ክሳብ ሻርሻሻብዓይ ማለት እዩ ስበቃ ግሪክ ነይሩ ቋንቋ ግሪክን ላቲንን ስለዚ ኣብቲ ግዜ እቲ ከዓ እቲ ፍሉጥ ፍልስፍና ዝነበረ ኣብቲ ግዜ እቲ نيوبلاتونيزم زبال ناي بلاتو فلسفنا يكمخا هيلينيزم زبال ناي ارسطوطل فلسفنا خا مالتي سلازي بزو قالات الله بعل بلاتو زتكملو زنبرو اتوم كريستيانات كاني نوعو اصنيعهم نبزحات دارغان غريخنا برسنا كتمص غيروم مايم أجنتي أمس قبرو بتوعن قوم مالت بتنعم تردهم قومك بتنعم تردهم فلسفنا بابيلهم ونجيل سبكلهم نيرهم كم زي أخا من جيروا لهم سيلكا قرص باولوس كما جيروا له أبتنا غريخاوያን مغرس آتيو نزارو خلصي حدا خبتهم مزاحات أمانة وزنابرة unknown God زي تفلت عنها زبل مسرعي قدس باولوس انتهي لهم اموس بزعبا ازي زي تفلتوا املاخ بزعبا كنروكم يليو وانجل سابق خلهم تردي خان سلازي اتوم ايران ترى كميلهم حكمهم درجة كرسنا ملعات ناي ايران سلازي خوانا درجة حكمهم تفلت خليخة بوديزم وكايلكا جوس حوي بوديزم وبوديزم ده ما انت بتراخي بوديزم ده بوديزم وكايد بلا كارلو هنديزم وكان همارا زوم ابين زلو بعل برا بعل كريشنا راما قلمر زبالو يس يوجد تعاوي ومسوم ده متراخيبنا بخميم مسوم ده هي قوم زبر لا كتعوي تعمل لو مخا جوسي هاي مسوم شي ورحد إذا عملوا بعلم زقرط ثلاث سمات غيروا بعلم زقرط وين دام هاي نعم حضرك جوزي سلام ولدي حاول حقي يغني سلام ولدي يسحوي حتى راح ندخون قليدو سلام ترى شي اخي اكو قال زحت بس سلام داو على القريغي
او ولي صحاوي تا كومنت حجي على تا كومنت اترداتنا تا انت اسكي ايوا حد سألك واي مساسيلو نايتون بوديزم هندزم قال زبرو زلو سأل مساسيلو حد اسلامي يمسي زس نسألنا ثلاثة مسألة سوم ثلاثة سبعة يخم تسألوا ويخاني يركا نسون قالوا حد بوستي لو عري يعني واحد اسلامي إذا سنة حسب سخاواتهم يخم وسيركم ما يعتبر حج منيو تي اسلامي إذا بنتاي زيف لك كريستوس سلام كم سايكون كنت مساخو إيلو يبلكا كند عالم ملو تسغيلو إلا ندامنا أو حنت تقصوا سيدو ناينغا سيفكم العلو ندي زبل سيفكم كلتا سيف علنا وسولو ياخلكم ندي زبل እንዳበሉ ሲ ናይ ንጉስ ናይ ሰላም ኣይኮነን እንዳበሉ ካብ መጽሓፍ ቅዱስ ተቀይሶም እንዲም ንጸጋም ዘብሉኻ እጂ ናቶም ዘረባ ፈጺሙ هراي اسكي بيناي تاريخ هراي اب هندي تجميرو دي كريستنا خوينو بديزم هنديزم هراي اب هندي وياب ابتي زركبو بوتان ات كريستنا تجمرون بوتان بهيستوري اسكي راغبلنا صبو هراي اسكي خابو وسيدكم يبلنا ما بيناي تاريخ ويك من اركيبو كومي لمازي اسكي يردونا ريها يلا نور حنت زرخب من البعض ازم هنداويان باتيم يغلطا زيم اسرائيلاويان ويكا ايهود كم زنت زبلنا خمس خلو صنح جوسغن من البعض كابو مستوسته انت تبل كستاك خاون خيل كمثل خيلي معناته بزوح كابتناتهم زمته تب صلالو تابوم زنبره بأكل أبزي أنتو نا يوحنا سافرك أنا بمنيران تاريخ ما مكراب كم زجبرت بيت كريستيان جن كم زيارته مالت أنتي مكراب زسافيته وإذا علمتوس بيت كريستيان تخدنته ده بلغنا يقرأ الناس أنيحو سلزي نبركم دا أشتاك يكونوكم به زعبا جزرة بزعباتهم كاتن ويكاب زعبا بولي كدان حدش كدان كنجر كله እጅንታ ይخبلካተለ ንሱ እቲ ታሪኾም ኣብቲ ብሉይ ኪዳን ስለ ዘሎ ተም ኣይሁድ ሕጂ ሓድሽ ኪዳን ንዘሎ ስለ ዘይቅበሎ ምስ ታሪኾም ኣተሓሒዞም ንሳቶም ከወቕሱኻ ቁሩብ ክመስል ይኽእል ኣስላማይ ግን ድሕሪ ሻርሻይ ክፍለ ዘበን ዝተበገሰ ትምህርትታቱን መፅሓፍታቱን በናይ መለክዒ እሞ نكرستنا كمازن زين أجلس زي كوني أنا بحركة بزيا قرقص خلصني حجي بعال بودهيزم قال ما أمالختي خملو خلو ناي فتر أملاخ حرن بينيو ناي قطع أملاخ حرن بينيو ناي وقع أملاخ هذا 10-4 on route ناي قطع أملاخ حرن بيني قال ما دي حجي قنا أبانا قنا سلاسي خنبل كلنا سلاسيهم معرض يكونوا سلاسيهم حاريهم حجي أبن والدنسي بك خلته معرض غنمو حنصل زيك ساقر رسول كم زي معرض غنمو شعب حارة تراخيبهم سي بحارة كعايو كم تسمع معه نسخات زقبر نسخات تقبر قال يكون المالدي أوانا سلاسيهم حاريهم حدا ولد كباب ولد منفس قدس كان كباب سرت بقى سلازي منم زرخ نحن سلاسي خلنا نتكلمنا اليوم بزعات كل خلون حدا يكون قبلي ليه اليوم انت مو قبلي امو درجه كل هو زلو زبل هول ساملاخي نوعهم مالتي كل هو زلو زبل هول ساملاخي حدا معلتا بتعليم كله اب ميليتارسي حدا ود فيتنام يا حدا عركي حجي صارت بتعمل يفرح
حجي دقي سخلو صاريت اب كسادو قال لما ميلوسي اويلو حجي انا خا انت كونك صاريت زين قال لنس حجنا انت قتل كواسي بقى تقطع بتام تقطع بقى نسا جهنم كتب لي خا قال ما بقى نسخه اي وش بقى نسا جهنم كثير عليك قال لني حجنا اي تردى ان تي تحرقانو دحرجن نجرنا انا سوري لي مالت سيتي صح كندو زوت اكواسي يتحزل لي اليوم حج نعوس كما املاح بقى كما املاح زو قتلك نو حج بقى حج كمل كي لازم مسكرسنا تحزو ها زرخ زبالي يبلون مالتي يا بزخونه سي يا خم زبل ندي رئيس حجي سي كتع قال نيروهم بزخونه انا خاص ندحر شبوط كاني قال يا سلام دي يا كون كمي كاني سنه تتافينا كو زاناي غودلياس نا بنغدا مصطفى اباكا تافينا وغيرها انتي دي خلك ادلي ابزي غتولو صنح حاسي حجي انتي موت متحازن حزبي عالم اب ناي غويتا لدت زنبره بزحن زتولو زلخن كمي خا تتحازن تحت مسينا لك مالتي يا تا خسين دحجر انس كوما عينت قدم حج قدمي ناي غويتا مصوص كوما عينت سنه حساب تنيروسي منالبات قليلا دي انا خسي غيره كم حتى مسيني حجي قدمي تنيروسي نحنا بحافشان نتمسن مركاب ندي قندي ويكا زخونه نيش يفلط ان مركاب ندي بر عبا قداسنت كيكون انزي نقوم إليه بحث انت حبشو انت انتي زبلا بزي قداماي قرنطوس عرف هذا ولا كساب عرف كل تزلو اتي اب كريستنا زلو امنت اندحرينا حدا ولا بسلاسي حدا اندابلكا سلسته اندابلكا حدا كما يزي إلو حدا سب بمدراو تحساسو كردو بطعم كبيدي كنفلط زلنا ቤተ ክርስቲያን ሀነ ከተጠቅሶ ከላ እንታይ ኢላ ተጠቂሳቶስ ምስጢረ ስላሴ ምስጢር ተብሎ ዘላ ንምንታይ እዩ እንድሕር ኢላ ምስጢር ንኣመንቲ ዝተገልፀ ንዘይኣመንቲ ግን ዝኸብዶም ማለት እዩ ብእምነት ዝርአ ብእምነት ዝብፅሕ ምክንያቱ ሓደ ሰለስተ ኮይኑ ይፈልጥኒ ሰለስተ ሓደ ኮይኑ ይፈልጥኒ ኣብ ስላሴ ግን ንሕና ክቡን እዩ እሙን እዩ ኢልና ብእምነት ንቕበሎ ብእምነት ንሪኦ ብእምነት ንርድኦ ንዘይኣመን ግን ብሎጂክ ኢልካ ብገለልካ ከተረድኦ በቃ ክኸብዶስ ሓቂ እዩ ሓደ ሰብ ሰሚዕ ጥራሕ ኣሚኑ እንተዘይተቐቢሎ ክኸብዶ ግድን እዩ ስለዚ እንታይ ዝብል ቃል መስቀል ነቶም እንኣምን መድሓኒት ወይ ከዓ ድሕነት እዩ ነቶም ዘይቅበልዎ ግና ወይ ከዓ ነቶም ዘይኣምኑ ግና እንታይ ዝብሎ ዕሽነት ይብሎ ሕጂ በቃ ፍቅሪ እግዚኣብሔር ፍቅሪ ክርስቶስ ፍቅሪ ኣብን ወልድን መንፈስ ቅዱስን ኢና ንርኢ ኣብ ትምህርቲ ወንጌል ኣብ ትምህርቲ ክርስትና ኣብ ትምህርቲ ናይ ጎይታ ወይ ኣብ ትምህርቲ ናይ ድሕነትና ማለት እዩ ሕጂ ሓደ ሰለስተ ኮይና ርኢና ይንፈልጥና ኣብዚ ናይ ቅድስት ስላሴ ዝብል እንድሕር ርኢና ሕጂ ኣብቲ ስእሊ ቅድስት ስላሴ ኢና ንብል ወይ ከዓ ኪዳን ክነብፅሕ ከለና ቅዱስ እግዚኣብሔር ቅዱስ ሃያል ቅዱስ ሕያው ዘይመውት እንዳበልና ኢና ነብፅሕ ኣብ ቤተ ክርስቲያንና ክንፀሎ ከለና በቃ እግዚኣብሔር ፍሉይ እግዚኣብሔር
ሓያል እግዚኣብሔር ዘይመውት ንብል ግን ከዓ እንታይ ንብል ሽዑ ዘተወልደ ማርያም ድንግል ከዓ ንብል እቲ ዘይመውት ተወልደ እንደገና ተጠምቀ መይቱ ካብ ሳልሳይ መዓልቲ ካብ ሙታን ተንሥኡ ዘይመውት እንዳበልካስ መይቱ ዝተንስእኻ ትብል ምስጢረ ስጋዊ ኻነ እዩ ክብደቱ ምስጢረ ትንሣኤ ሙታን ኣብኡ ኣሎ ምስጢረ ጥምቀት ኣብኡ ኣሎ ሕጂ እዚኦም ኩሎም እቶም ኣእማደ ምስጢር ዝበሃሉ ሓደ ሰብ ግልጽ ግልጽ ኣቢልና ብቃል ዝረፍ ዝረብ ኣቢልና ብሎጂክ በዚያ እንተኸድካ ከምዚ ኢልካ ወዲእካ ከምዚ 1+1=2 ኢልካ ከተረድኦ ትኽእል ኣይኮነን ብዓይኒ እምነት ብመንፈሳውነት ትሕት ኢልካ ምጸሎት ሓዊስካ ከተረድኦም እንደዘይክኢልካ ምስ ሎጂክ ዝሰማማዕ ኣይኮነን ወይ ከዓ ብሎጂክ ጥራሕ ሰብ ክበፅሖም ዝኽእል ኣይኮነን ክብለካ ደልየ ስለዚ ብዙሓት ሰባት ንሕና ኣብን ወልድን መንፈስ ቅዱስን ሓደ ኣምላኽ ኢና ንኣምን ወላታ ጸሎትና ክንጅምር ከለና ብስም ኣብን ወልድን መንፈስ ቅዱስን ሓደ ኣምላኽ ንብል ሰለስተ ፀዊዕካ ከመይ ጌርካ ሓደ ትብል በቃ ዕሽነት እዩ ዝመስል ንኻልእ ንዘይኣምን በቃ ቶታል ዕሽነት ቀፂልካ ሽዑራዮ ከማኻ ዝበልዕ ዝሰቲ ዝድቅስ ዝትንስእ ዝንቀሳቐስ ዝደክም ዝጸምእ ጎይታ መድኃኒዓለም ክርስቶስ ነዝኻ ኣምላኸይ ክትብሎ ከማኻ ዝበልዕ ዝሰቲ ከመይ ጌርካ ከም ኣምላኽ ተቕበሎ ፍጽም ክኾን ኣይክእል ነቢይ ኢና ክንብሎ ዘለና ክብሉ እንከለዉ ብእምነት ይኽብጻሕ ዝኽእል እቲ ሓቂ ክትርድኦ ትኽእል እምበር ዝተጻሕፈ እንተተጻሕፈ ዝተነገረካ እንተዘይተነገረካ በቃ ክብድ ይብል እዩ ንኸም ኢኻ እቲ ምስጢር ዝተባህለ ማለት እዩ ብሓፈሻ ሕጂ እንታይ ክብለካ ደለ ጠቕለል ዝበለት ሓሳበይ ክበካ እንተለኹ ንዘይኣማኒ ኩሉ ንገብሮ ኣካይዳ ዕሽነት ይበቃ ነቶም ንኣምን ድሕነትና እዩ ነቶም ዘይኣምኑ ግን በቃ ዕሽነት እቲ ንኸዶ ኣካይዳ ማለት እዩ ቅዱስ ጳውሎስ ከዓ ቀዳማይ ቆሮንቶስ ነዚ ጠቂሶ ዘሎ ምዕራፍ 1 እንተንቢብናዮ ቀጽሎ ቃልዮት ይስማልና መምህር ቃና ቁሩብ ሓደ ክልተ እንታይ መስለካ ኣብታ ናይ ይስማ ኣለኹምሽ ኣለኻ ብሩኽ እታ ናይ ትሪኒቲ ናይ ስላሴ ሲ ካብ ይሁድ ካብ ቡድሃ መፂኣ ካብ ክርስቲያን መፂኣ ሃገሮ ካብ ሂንዱይዝም ገለ ሕጂ ተሓቶ ክትከውን ዘለዋ ግን ናይ ስላሴ ትምህርትስ መዓስ እዩ ነይሩ ናይ ቡድሃ ኸ መዓስ ነይሩ ሕጂ መን ካብ መን መፂኡ ዝብሉን ክርከብ ይኽእል እዩ ማለት እዩ ሕጂ እንታይ እዩ ብመሰረቱ እቲ ሚስጥረ ስላሴ ክንብል ከለና ንሕናሲ ወላ ሓድሽ ክዳን ይገሃድሲ ኣብቲ ብሉይ ክዳን ግን ከም ዝነበረ ኢና ንኣምን ካብ ዘፍጥረት ጀሚርካ ማለት እዩ እግዚኣብሔር ሲ ክፈጥር ከሎሲ ደቂ ሰባት ሲ ንኣዳም ክፈጥር ከሎሲ ንኡ ንፍጠር እዩ ምሽ ኢሉ ሕጂ ኣብኣስ እታ ሚስጥረ ስላሴ ኣላ ምሽ ሓቀይ እግዚኣብሔር በለ ኢሉ እታ መጽሓፍ ቅዱስ ኣብ ኢደ ስለ ዘየላ ሕጂ እግዚኣብሔር በለ ኢሉ ንእግዚኣብሔር ሓደ ምዃኑ ንፍጠር ኢሉ ድማ ሰለስተ ምዃኑ ናይ ስላሴ ናይ ብዙሓት ምዃኑ ማለት እዩ ዘርኢ ከም ዘሎን ናይ ሚስጥረ ስላሴ ኣብ ብሉይ ኪዳንሲ ኣብ ብዙሕ ቦታ ከም ዘሎን ከምቲ ቤተክርስትያና ትብሎና ኣብርሃም ዝተገለጹሉ ቅድሚኡን ከምኡ ብዙሕ ጥቅስታት ኣሎ እሞ ሕጂ በቲ ናይ ቤተክርስትያን ትምህርቲ መሰረት እንተ ደኣ ሚስጥረ ስላሴ ሲ ኣብ ብሉይ ኪዳን ከይተረፈ ከም ዝነበረ እቲ ሚስጥረ ስላሴ እንተንኣምን ተኾናስ ቡድሃስ መዓስ እዩ መፅኡ ቡድሃስ ሜቢ ክርስቶስ ቅድሚ ምፅኡ 500 ዓመት ገለ ማለት እዩ መፅኡ ቡድሃ ዝነበረሉ ማለት እዩ ቡድሂዝም ሕጂ እሱ መፅኡስ ናይ ስላሴ ነገር ወላ ናይ ስላሴ ዝመስል ማለት እዩ ናይ ስላሴ ዝመስል ትምህርቲ ከማን እንተዝህልዎ ካብቲ ብሉይ ዝወሰዶ ካብቲ ናይ ኣይሁዳውያን ትምህርቲ ዝወሰዶ ይኸውን ዝኽእል እምበር ካብቲ ናቱ ዝፈጠሮ ይኮነን ማለት እዩ ስለዚ ክርስትና ካብ ቡድሃ ወሲድዎ ክበሃል ኣይክእልን እዩ ኣብ ቡድሃ ከምኡ ስለ ዘሎ ማለት እዩ ወላ ዝኾነ ነገር ኣብ ሓደ ስለ ዘሎስ ኣብ ሓደ ንኣብነት ጾም ይጾሙ ነይሮም ጾም ኣለዎም ኣስላም ሕጂ ጾም ስለ ዘለዎም ጾም ካብ ምስልምና ኢና ወሲድናዮ ክንብል ዲና
ويدما بودها هجين تاشمولهم زي هندو قال زي ناي منقصنا قال منقصنا بتعمي ستريكت يوم جو منقصنا كابو مسيو كنبلدينا هجي زغونه براكتيس اب حدا بوتا سلازلو ክርስትና ካብኡ የወሲዶ ፕራክቲስ ክበሃል አይካልኒ ግን በሐፈሹ እንታዩ እቲ መጽሐፍ ቅዱስና ግን ሚስጥረ ስላሴ ካብ ቀደም ካብ ዘፍጥረት ጀሚሮ ከም ዝነበረን ስለዚህ ክርስትና ድማ መቀጸልታ ናይቲ ናይ ብሉይ ኪዳን ስለ ዝኾነ ካብ ቀጺሉ ዝኸደ ስለ ዝኾነ ካብ ቡድሃ ዝወስደሉ ምክንያት ሲ የብሉን እሞ ግን ቡድሃ ግን ተመሳሳሊ ዝኾነ ናይ ትሪኒቲ ዝመስል ትምህርት ግን ኣለዎም كم زناي مستر سلاسي زمسل مالتي عين التمرتي بتنا أملاهم مالتي الساتهم سلسته بودي لو بسلسته يقلص يوم زبلوا تبودها مالتي تبودها زبها الأملاكم بسلسته بودي يقلص يبلو هنسا دما بسلسته عين النجار يقلص يبلو بقول تبى جسوم يوم هجيتهم مسلمنا كم يلومنا تبلو زلهم سي كابو سل أمبيبهم وين زخانهم ግን ምስትናይ ክርስትና ሚስጥር ስላሴ ሲ ወደ ሃንቲ ዝራኸብ ነገር አይኮነን ከብለካ ደለ ቴንክ ዩ ረስለሰ ይኮኑ ናይ ሂንዱይዝም ናይ ሕጂ ኣብ ሂንዱይዝም ሲ ህይወት ዘሎ ዘበለ ኩሉስ ኣምላኽ ይበቃ ደሙ ኣምላኽ አንጮ ኣምላኽ ህይወት ዘሎ ዘበለ ጻጻ ኣምላኽ ገረብ ኣምላኽ حجبنا له حجي اتنحنا حدا نبلو نسمنتا هيوت كل واخد وخون حرايد حن اتا هيوت بهال حن سلاز خونت ابتات زلا هيوت ابسب زلا هيوت حنتي خبلو خل يوم نسم دحان ابتي اتي بهال قلو دي كونان كالو قدا خون خلي جن بقى هيوت الى سلاز حسبو نزخل هيوت حري بمبالهم اوكي جن ابدا اكل كبال كل جنا نعم كل املاخ مالتي كله سلاز من متحد لو يكون فتشو نصوم بوليتيست بحالو بوليتيست بزحات زملخ مالتي نحنا مونينا نحرق نملخ حجسي اي فتشم قل كان حاويتا فيديو انت تلخلي صبغ نيرو منالو باش صبغ اي حزنا كاين نخو نمبر كان على خرو شابه جو صحوي اوكي ولا خلي أتي أنا إنتاج حدا تقرأه فيديو يا أسدد كي نوع هو زي أو خلاكم فيسي زين أبنت متحف قدس هو خمس بالكاي ونحن نردو هنا متحف قدس سلاسي يقلص مخان متحف قدس هم جمر تمتار على مالتي حجي زي بولي كده نحر زردوه تخيلوا مسس اليوم أهيو سلمتاي خم دناي مسلم عند أمنة الله مالتي تحساسوا مالتي تحدا كسيد بلا تحساسوا له خم دناي الله مالتي مالت منفس أول منفس كل سايب لنا مالتي زي إكزافي إسكا قال سيب لنا مالتي ولا سوف اليوم زي ما هي من الوقت تفوتوكم فيزاو انت كان عوي انت مسلكا كولدو بس يحكوا بحجي كولدي لهم يمزامنوا ايهود يصبي وكو يمزلو اجي تشوف اللي زمصا ابي مسلكا نزين مصيو زدحاننا ክርስቶስ مقبالن زي مقبالن እኮ በር ኦሬዲ ኮ ይፈልጦ የምፍላጥ ዳ ግን እንታይ ተሽግር بحساتهم بهجي كولدي زبلو زلو تستصبيو يكونن تستصبيو ክርስቶስ መጽዩ ካፕተን ማይህላ ካፕቶም ሮማውያን መግዛት ዘድህኖም በኃይሊ በፓወር መጽዩ ገለበቃ ከምዝናይ በዓል ሙሴ ኢያሱ ክስታይ ገይሩ ተዋጊኡ ገላለ ካምሽ ኮሙታትም ተጸበየም ነይሮም ዝመጸ ክርስቶስ ግን ፍሬዮላሃ ነፍሱ በጃ ሐሊፉ ናብ መስቀል ሄዱ ሂሚሌትድ ኮይኑ በትህትና ነፍሱ አዋሪዱ መእንታና ማለት እዩ
هجيس ريحال عبد مصحف قدوس مسحاتنا حاتياتኛ ተባባሪ መስሐጢያተኛ ይበል ጋኒና አለው ገለ ከምዝ ዜና ሽው ምሽ ነር ወላ ታወላዱ አበይ ዝውለድ በኸመይ ዝውለድ ገለ በሙሉ ሚስጥር ኮይኖም ሲ እሱዩ ምቅባል ዘይተቀበሉ ኮይኖ መንበር ጭራሽ አምኑን ማለት እኮ አይኮነን ገና ግን ሳቶም ግን ገና በህጂ ከመጽ ይመሲ ክርስቶስ በህጂ ይመጽ ለው ጽበይ ዘሎን ማለት ابزي هقرب كل سخلا كان حوي حجي اتا قال ناي ابرايست الوهيم انداتبل حجي اذا الوهيم تبزلا بزحتها تملكت مالتي حجي نحدا اتات بلومش بزحت كان اتوم تبلوم حجي اذا اتوم نناي كبرون تتكمل لايخه حج حدا كان كاتو خلو وي حدا كان انت رابانا له اتايت بلوني خا اتوم كما يوعيلهم دحن يوعيلهم كما يوعيلكم يخاطلهم حجنا زيا ترجموا خلو زوم اهر كان خمانا مسترجموا ناي ادس ماجستيك نيم ناي كبر متصوعي يمزبلوا حج كم عنده يزبلكوا اوريت اب اوريت زلو زبلو خلو بزي حدش كلان ايتردوني خا ابو نز سردو ولا حوارات نز سردو قتنا اسكروسوس بسم اب ول نفس قدوس مبالي حجي اذا بسم حجي تاسم حنتيا بسم اب ول نفس قدوس سلازي حنت سمع ግን ስለስ አካላት حجابتنا سلاسة برق سلاسة أسمات يزلوهم قل سلاسة من حدهم نمبالي حج نسوس لزلو أتي أتعبوري زلو سلاسة نتنا يا أملاح نحن خلنا نردوه مالتي نسوي من حدش كان سلادي تقبلوه مستيرة ونسلازوخنا مستير كبار كله عنتوي ولا مرام ولا يسوق اللي تواتني هو مستير كبار كله بأمره زي بتصح مالتي سلازي بتاع حدش كان زلو مستير بوئينا نتابوري زلو نردو أمبر بزي حدش كدان سلاسي يتردواني خاف لك اللي كان حاوي اتحمرتنا سلاسي اتا أبوال مسكود السلازي خونت مالتي صرت دا كان حوي تباركوا أعواتك على يوتنا باقي سمعتني حريقات أطرح تزلقوا حجي زي ولهم حجنا بزحات تويناسي أهير كاس كساي أمنيوم مالتي وخم تبلو زلها مالتي جينا عمس أن بليون برجن قال كم زلوا سامنيوم مالتي منفس قدسهم كم زلوا أمنيوم مالتي حكي لي جوسي أيفال حجيتي كم بزح كتسوع خلوسي ناي كبري يوم زبلو خم خال رديتي زلهم هو لك عم تنسخا نحركها هنعطاري تبلو أتوم تبلوم كم يوم سرقموا نسو جوسي أبزياسي أزيم مو مسلم تريكم يوم زردو هو دكا يوم سرقموا only Jesus أبزيها خمير ديتو كما أنا يعلل لك مصبزح ولا جوفاويت الناس الكا مسلمين ولا زوم جيسس بخمين مسترقموها حج حري لني حاجة سلاسي أسي أتت بلوم نيخا أتومي خاطب لهم ولا بزعم دار كل غاس أتومنا الكيخا أدرس قبرهم سلاسي زياغاس كما قريلو حار موجيتني سوس كما يعتنا تمرديت مالتي زي يوحنس وانجيل معرف حدا زول حجين كأنا استمرت سلاسي أبتبولي كده عن زنا برا حدش ريفيل كم زخون ماس بقلسي
كم استرأي نرينا مالتي معرف حدا تريناسي نجزاير إسرائيلون نجزاير منفسين وعوغ إسرائيل نجزاير إسرائيل تمزم لخوها منفس كم لخوي ولا معرف أربعة معرف حدا خان تايب كساب حجي نجزاير إسرائيل مجنا من قالوا صيب لنا شو يتحدى ودو إذا حدا ودو زبلا زلون وقيت عمل حنا يسكسوس ويكان يجابير ولد يجابير ولد سيكانا مثل بس قبل تسرين قلارة مستولد إيو تكندي تمستر سلاسي بس في تردينا قبل سنة حجوس زي خلا كسر الدلوغي مهنياتو عندنا كلتا جيزي خام ماتيوس وانجيل معرف سلسين دحرينا ختمق انكالو بدمنا قال كم زمز ماتيوس وانجيل معرف سلسين عندنا خا زاوير منفس قدوس كاب امسر رغبي كم استغلص ويكا كم استرعي زاوير ولخا باكال سغا بحر يردانوس الله نبل مالتي في سلاسي ولا حدش كيلانسي ابن ولد منفس قدوس لكو ماتيوس وانجيل معرف 20 شومان تفدا سرچات صحيح انتلو اتي እዚ ናይ ስም ጥራሕ ሰለስትነት እዩ ዘሎ ግን ከዓ ከም ሓደ እዩ ኢሎም ዝረድዋ ፍላይ ምስ ኦን ጂሰስ ኣብ ዝበዝሕ ግዜ ዛሪብና ነይራ ዝክሮ እንተኾንካ እዚ መን ይስሙኻ ርስቲ ታስም ሓንቲ ትብል ስለ ዘላሲ በቃ ሓደ ብኾን እዩ ዝነግረን ዘሎ ወላ ሓንቲ ወላሽዕ ግዜ ሰለስተ ግዜ ይጥቀስ ስም ኣስማት እንተዝ ሰለስተን በላ ኣምላኽ እንዲ ከመይ ገይሩ ስማት ክብል ምክንያቱ ሰለስተ ዝገብሮም ኣሎ ናይ ስም ሰለስትነት ንብል ከዓ ሰለስተ ስም ስለተቐሰ እዩ ገለ ተበልናዮ ፈፂሙ ክርዳእና ይከኣለን እታ ስም ዝብል ጥራሕ ሒዙ እንታይ ሽሙ ገይርዎ ማለት ነዚ ናይ ማቴዎስ ሰለስተ ዝብሎ ዘሎ ከዓ መን እዩ ብደመና ዝዛረብ ዘሎ መን ይኸቲ ብኣካለ ስጋ ዘሎ እንተበልናዮ እሞ ኣብ ዮሃንስ 14 ከዓ ኣነ ናብ ሓደ ኢና እንዲዝብ ዘሎ ስለዚ ኣነ ኣቦ ምዃኑ ንሱ ድሓር ግን ብስጋ ከም ዝተገልፀ እዚ ሓርካ ከም ዝተመልሰ ወይ ከዓ ከም ዝዓረገ ኢና ንፈልጥ ዛ ዓይነቱ ገይሩ ክስታይ ገብረካ ማለት ሕጂ ተመሳሳሊ እንዳ ሽሙኦ ናይ ደብረ ታቦር እንተሪእናዮ እውን ኣብ ማቴዎስ 17 ዘሎ እቲ ናይ ስላሴ ዝያዳ ብእግዚአብሔር ወልድ ስጋ ምስ ለበሰ ዝያዳ ዝረዳእና እምበር በቲ ናይ ኣብርሃም ንብሎ ዘለና ብምስጢር ወይ ከዓ ኣብ ዘፍጥረት ምዕራፍ 1 26 ዘሎ ዘፍጥረት 11 ዘሎ ንዑን ውረድ ቋንቋኦም ደባልቕ ዝብል ነዚ ከም ዘለዎ ክርድኦ ክብድ ክብል እዩ ነቶም ኣይሁዳውያን ማለት እዩ ክርስትና ንዝተቐበለ ሰብ ግን በዞም ክንጠቕሶም ፀንሐና ንዖም ዝመስሉ ብዙሓት ከነምፅእ ንኽእል ኣብ መዝሙረ ዳዊት 33 ኣለና ተመሳሳሊ ብዙሕ ኣሎ ብምስጢር ኣብ ኦሪት ዘፍጥረት ምዕራፍ 1 ፍቕዲ 1 ተቐፂልካ ክሳብ ፍቕዲ 3 ዘለውን ክትረኽቦ ትኽእል ኢኻ ብምስጢር ትምህርቲ ናይ ስላሴ ግን ክርስትና ወይ ከዓ ጎይታ ድሕሪ መውላዱ ድሕሪ ኩሉ ናይ ድሕነትና ፍጻሜ ምፍጻሙ እዩ ዝያዳ ርዱእ ዝኾነልካ ባዕቢኻ ሓገዝ መንፈስ ቅዱስ ወይ ከዓ ረድኤት እግዚኣብሔር ፍቓድ ኣምላኽ የድል እዩ ከምታ ቀዲምና ክንብሎ ፀናሕና ምስጢር እውን ስለ ዝኾነ ማለት እዩ ጥልቕ ዝበለ እምነት ሓትት እዩ ኤኒወይ ንዖም ግን ሓቂ ክኸብዶም ከምታ ቀዲምና ክንብሎ ፀናሕና ቀፅሉ ሰብሪ ግዜ ሒዘኩም ኣብዚ ሲ ወለስ ሓወይ ንኻም ክሓተካ ሕጂ እዞም ኦል ጂዘስ ካብ ጴንጠን እዮም ዝፍለዩ ዘለው ሕጂ ክፍለዩ ከለዉ ከዓ ነታ ጴንጠ ዘሎ ጌጋ ርድኢት ብዛዕባ ስላሴ ማለት እዩ ሕጂ ኣብ ጴንጠ ብዙሓት ክምህሩ ከለዉ ሪኢ ኣለኹ ገለ ፅቡቅ ዝምህሩ ኣለዉ ፅቡቅ ርድኢት ዘለዎ ብፍላይ ባክግራውንድ ናቶም ተደኣ ኦርቶዶክሳዊ ወይ ከንሽን ተደኣ ኮይኑ ፅቡቅ እዮም ዘብሉ ፅቡቅ እዮም ዝፈልጥዎ ግን ሓደ ኣብ ሃይማኖት ዘይነበረ ጴንጠ ምስ ኮነ ግና ዳርጋ ብዙሕ ስለ ዘይመሃሮ ዳርጋ ብዙሕ ዝሕዝቦ ኣይኮነን ሕጂ ብዙሓት ሰባት ክምህሩ ከለዉ ይስማዕ ዶ ኣሎ ኣሕዋት ማዕላ
ሕጂ እንታይ እዮም ዝብሉ ወልድ ሲ ካብ ኣቦስ ኣይውለድን እዩ ይብሉ እዮም እቲ ተወልደ ዝብል ወይ እቲ ወልድ ዝብል ስሙ ሲ ካብ ማርያም ምስተወልደ ዝወሰደ እዩ ምክንያቱ ኤንገሌም ከዓኒ ኖ ካብ መቃብር ምስተንስአ እዩ ሎሚ ወለድኩኻ ስለ ዝብሎ ንስኻ ወደይኻ ኣነ ሎሚ ወለድኩኻ ስለ ዝብሎ ይብሉ ገሌም ከዓ ኖ ሰለስቲኦም ሲ ማዕረ እዮም በቃ ማዕረ ግን ኣብቲ ስራሕም ተፈላለዩ ወልድ በዓል ብፈቃዱ ግዛርሱ ኣብ ኣቦ ስለ ዘግዝአ ሕጂ ኣነ ትምህሮ ክሪኦ ከለኹ ሲ ከምዚ ሰለስተ በቤኖም ዝኾኑ ኣማልክቲ ከም ዘምልኹ ገይሮም ዘቕርቦ ኮይኑ ስማዓኒ ከም ዘረባ ስላሴና ኣሚንና ይብሉ እዮም ግን ክገልፆ ከሎ ግና ኣማን ብኣማን ካብ ኣብ ከም ተወልደ እውን ሲ ዳርጋ ኣይቅበሉን ማለት እዩ ሕጂ ኣነስ ነቶም ኦን ጂዘስ ከምኡ ኢሎም ክዛረቡ ክሶም ከለኹ ኣነስ ኣይዶን ብሌም ደም ማለት ሲ ብዙሕ ሲ ዋዚኦም ዝሓቀም እዮም ይብል እንተዳ ከምዚ ኮይኑ በቃ ሰለስተ ኣማልክቲ እሞ በቃ ማዕረ ዝኾኑ ሲ ወሓቀም እዮም ዝገጋ ይኽብሉ ሓቀም እዮም